ክንቀዶ። ባና ክንውልዕወን ሰላምና ክንቀዶ። ትንሳኤ ኣለና ሓርነት ዝናፍቖ፣ ትንሳኤ ኣለና ወጽዓ ዝወለዶ፣ ትንሳኤ ኣለና ጉዕዞ ሰላም እንኸዶ፣ ትንሳኤ ኣለና ትንፋሳ ዝተወስዶ፣ ባና ክንውልዕ ንጸላምና ክንቀዶ። ሰላምና ክንቀዶ እስከ በለካ። ኣብዚ እዋን ምጸ ምጸ፣ ሕመረቱ በቃ ዝመጸጸ፣ መንቀኛና ምሒር እናገጸ፣ ወለዶና ክጸንት ናቕመጽመጸ፣ ትንሳኤና እዩ ፈዳይ ሕነ፣ ትንፋስ ሰዊና ትንፋሳት መድሕነ፣ ትንሳኤና እዩ መድሕን ህዝቢ። ተስእ መንእሰይ ልብኻ ይዓቢ። ትንሳኤ ኣለና፣ ትንሳኤ ኣለና ዘለዎ ዓስቢ። ጭውያ ኣለና ሃለዋት ዝተሳእኖ፣ ህዝቢ ኣለና ዓማጺ ዘማሰኖ። ሕጊ ዳባ ኣለና ዝተዓብሰ፣ ባይቶ ኣለና ብዘይ ንቡር ዝተጋህሰ። ትንሳኤ ኣለና፣ ትንሳኤ ኣለና። ባይታ ዓደ ፖሊስ ከበላታ። ትንሳኤ ኣለና ሓርነት ዝናፍቖ፣ ትንሳኤ ኣለና ወጽዓ ዝወለዶ፣ ትንሳኤ ኣለና ጉዕዞ ሰላም እንኸዶ፣ ትንሳኤ ኣለና ትንፋሳ ዝተወስዶ፣ ባና ክንውልዕ ሰላምና ክንቀዶ። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ክንጠፍእ ብዋዛ፣ ዘመነ መሳፍንቲ ኩልና ብኣልማማ፣ ዘመነ ሕሱም ዘርኢ ተሓሪምና ጋማ። ዘመነ ይሁዳ ብትዕቢት ናይ ጎልያድ፣ ደባብ ወንጭፍ ብመክሰም ወያነ፣ ጥምረት ተዋሂዱ ስኒት ምስ ሓድነት፣ በርቂ መጻ በረ ሓርነት። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ክንጠፍእ ብዋዛ፣ ዘመነ መሳፍንቲ ኩልና ብኣልማማ፣ ዘመነ ሕሱም ዘርኢ ሓሪምና ጋማ። ዘመነ ይሁዳ ብትዕቢት ናይ ጎልያድ፣ ደርባብ ወንጭፍ ብመሰል ወያነ፣ ጥምረት ተዋሂዱ ስኒት ምስ ሓድነት፣ በርቂ መጻ በረ ሓርነት። በርቂ ይመጽእ ኣሎ በረ ሓርነት፣ ግዜ ይሓልፍ ኣሎ ግዜ ባርነት፣ ነጎዳ ነጎዳ ተስፋ ሓረስታይ ሰናይ ክኸውን እዩ። ንዕንድራታይ ሰላም የምጽእ ኣሎ፣ ክትበርቕ ጸሓይ ሰላም ይመጽእ ኣሎ፣ ዝጥዕም ደሃይ በርቂ ይመጽእ ኣሎ በረ ሓርነት፣ ግዜ ይሓልፍ ኣሎ ግዜ ባርነት፣ ነጎዳ ነጎዳ ተስፋ ሓረስታይ ሰናይ ክኸውን እዩ። ንዕንድራታይ ሰላም የብቅዕ ኣሎ፣ ክትበርቕ ጸሓይ ሰላም ይመጽእ ኣሎ፣ ዝጥዕም ደሃይ። ሰየ፣ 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 ሰየ። ሰወደይ! በርቂ ይመጽእ ኣሎ። እሺ፣ ሰላም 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 ኩልኹም ተዓዘብትና። እዚ ትከታተልዎ ዘለኹም ፖለቲካዊ ምንቅስቃስ ኣውራጃ ኣከለ ጉዛይ ኮይኑ፣ ሎማዓንቲ ምስ ክልተ ኣሕዋት እዩ ዕላል ክህልወና። ምስ ሓው ጣዕመ ሃይለ ከምኡ እውን ምስ ሓውና ኣብርሃ ገብረ ማለት እዩ። እንቋዕ ደሓን መጻኹም። ሰላም። ጽቡቕ፣ እንኳዕ ደሓን ጸናሕካ ዘሮም። ሃይ ኩልኹም፣ እንኳዕ ደሓን ጸናሕኩም። ሰላም ሰላም፣ እንኳዕ ደሓን ጸናሕኩም ኩሉ። እሺ፣ ክቡራት ተኸታተልትና፣ ኣብዚ እንገብሮ ዕላል ሸር ክትተሓባበሩና ብትሕትና ንሓትት፣ ምኽንያቱ ናብ ኩሉ ሰብ ንኽባጻሕ ንትገብሩልና ምትሕብባር ኣቐዲምና ነመስግን። ሕራይ፣ ቁሩብ ንዓኹም ዘይፈልጠኩም ሰብ እኳ ብዙሕ የለን፣ ግን ነቲ ሕጊ ናይ ሜዳ ንምሕላው ሰላም ክትብሉ ንህዝቢ፣ ብድሕሪኡ ብቐጥታ ናብ ጉዳይና ክንኣቱ። ብኣኻ ክጅምር ጣዕመ። ሕራይ፣ ጽቡቕ። ሽመይ ጣዕመ ሃይለ፣ ዓደይ ኣባ ሰለማ፣ ንኡስ ወረዳ ዓረት፣ ወረዳ ኳዕቲት፣ ኣውራጃ ኣከለ ጉዛይ ማለት እዩ። ጽቡቕ፣ ሕራይ መሓወይ። ጽቡቕ። ንኺድ። ሕራይ ሕራይ። ኣነ ኸዓ ኣብርሃ ገብረ ህይወት ይበሃል። ዓደይ ከዓ ዓዲ ነብሪ ይበሃል። ንኡስ ወረዳ ቴድረር፣ ወረዳ ደቀምሓረ፣ ኣከለ ጉዛይ ማለት እዩ። እታ ኣከለ ጉዛይ ዓዲ ኣቦና ኣርባዕተ ዓበይቲ ጠራፊ ወረዳታት እዩ ዘለዋ። ወረዳ ደቀምሓረ፣ ወረዳ ሰገነይቲ፣ ወረዳ ኳዕቲት፣ ወረዳ ሰንዓፈ ኢልና ነብሎ ማለት እዩ። እቲ ንኡሳን ወረዳታት ከዓ ትሕቲኡ ይህሉ ማለት እዩ። ነቲ ኣብ ስደት ዝዓበየ ይኹን ወይ እውን ርሕቕ ኢሉ ኣብ ከም ገለ ዓድታት ትግራይ ዝቕመጥ ህዝብና፣ ህዝቢ ትግራይ እውን ብዛዕባ ኣከለ ጉዛይ ኣምር ክህልዎ፣ ኣፍልጦ ክህልዎ፣ ኣከለ ጉዛይ ክንብል ከለና ብዕምቆት እንዳፈለጦ ክኸይድ ይፈልጣ እንድዩ። ብዕምቆት ክፈልጣ ግን እንዳላለናያ ክንከይድ ይግባኣና እዩ። ስለዚ ከም ዝበልኩኻ እዩ ዘሮም። እሺ፣ ደጊመ ብጣዕሚ የቐንየለይ። ሕራይ፣ ምናልባት ቅድሚ ናብተን ዘለዋኒ ሕቶታት ምኻደይ፣ ምናልባት ከም መእተዊ ብዛዕባ እዚ ናህና ምንቅስቃስ ይኹን ብዛዕባ እዚ ኣውራጃና ትብልዎ ትደልዩ ነገር ተሃልዩ ዕድል ክህበኩም ንክልቴኹም ቅድሚ ናብ ሕቶታተይ ምኻድ። ጽቡቕ፣ ጀምር ኸዓ ተዛረብ። ሕራይ እምበኣር ደሓን ፍቓድ እንድሕር ሂብኒ፣ ከም ዝበልካዮ ገለ ክንብል እሞ ድሓር ናብኡ ከዓ ክንኣቱ። እቲ ኣቐዲመ እዛ ከፊትኩምልና ዝጸናሕኩም ደርፊ ኢልካ ትሕለፍ ኣይኮነትን። ደርፊ ጥራይ ኣይኮነን፣ ኣከለ ጉዛይ ኢና ክንሪኣ ጸኒሕና። እንታይ ይደልዩ ኣለኹም ተተባሂሉሲ፣ እቲ ንደልዮ ሳባ እያ ኮፍ ኣቢላቶ ጸኒሓ። እቲ ወግዒ፣ ባህልና፣ ስነ ስርዓትና፣ ባይቶና፣ ስልጣን ህዝብና፣ ርስትና፣ ኩሉ ነገር ኮፍ ኢላሲ ኣከለ ጉዛይ ኣብኡ ኢና ክንሪኣ ጸኒሕና። እዞም ውፉያትን ብሉጻትን ኣሕዋትና ኣከለ ጉዛይ ናይ ብሓቂ ማህፀን ስልጣኔ፣ ማህፀን ታሪኽ፣ ማህፀን ባህሊ ዘይነጽፍ፣ እቲ ማህፀኑ ከዓ ትዘርምመካ ማለት እዩ። ስጋ ኣብዚ ወለዶ እዚ ብጋህዲ ትሪኦ ዘለኻ ታሪኽ ኣይኮነን። ኣከለ ጉዛይ ህያው እዩ። ሕጂ ኣከለ ጉዛይ ከምዚ ነይሮም፣ ከምዚ ነይሮም ተባሂሉ መዓት መጽሓፍትን ዛንታን ተገይሩ እዩ። ሕጂ እውን ከምኡ ኢሉ እዩ ዝኸይድ ዘሎ። ዝተቋረጸ ነገር የለን። ኣብ ካልእ ከይከድና እዛ ሕጂ መኽፈቲ መጺኣ ዝጸንሐት እዞም ኣሕዋትና እዞም ጩራ ባንድ እዚ ኣብዚ ግዜ እዚ ዜማ ተወዲኡ ተጸንቂቑ ከምዚ ዓይነት ዜማታት ዘምጹ ታሪኽን ባህልን ሳላ ህግደፍ ዓንዩ፣ ልክዕ ህያው ገይሮም ዝመልስዎ ኣብ ስደት ዘሎ ህዝብና ዓዱ ከም ዘሎ፣ ዓዱ እውን ከፍቅር ከም ዘለዎ፣ ዓዱ ኣቦኡ ክብሪ ከም ዘለዎ ገይሮም ልዕሊ ብሓደ ፖለቲከኛ ዝህቦ መደረ ህዝቦም ዘንቁሑን ዝውድቡን ዘለዉ እዮም። እታ ኣከለ ጉዛይ ትበሃልሲ እዚኣ ኢና ክንሪኣ ጸኒሕና ብሓጺሩ ማለት እዩ። እዚ ኣከለ ጉዛይ ንብሎ ዘለና፣ ዋላ ድሓር እኳ ዕሙቕ ኢልና ክንመጾ ተኾንና፣ ናይ ብሓቂ ኣውራጃ ጥራሕ እውን ኣይኮነን ኢልና ተዛሪብና ኢና። ኣውራጃ ነይሩ እዩ፣ ኣከለ ጉዛይ ኣይነበረን፣ ከምዚ ገለመለ ዝበሃል ነገር ዘይኮነ፣ ኣውራጃ እውን ኣይኮነን። ኣውራጃ ታራ ዞባ ማለት ኣይኮነን። ኣከለ ጉዛይሲ ሃገር ኢሉ እዩ ልኡላውነት ዘይገበረ። ሃገር ምስ ኤርትራ ክጥረፍ፣ ኤርትራ ትበሃል ሃገር ክትህሉ ባዕሉ መሪሕ ሰልፍን ገድልን ገይሩ ኤርትራ ፈትዩ እምበር ኣከለ ጉዛይ ሃገር ገብረ ኢሉ እንተዝነብር ገይርዎም ኣሎ። ዝኽልክሎ ሓይሊ ምተረኸበ። ነምሓራይ ዳርጋ 70 80 ፐርሰንት በይኑ እዩ ተዋጊእዋ። ካልኦት ይድግፍዎ እዮም ነይሮም። ዋላ ሓንቲ ዝገበርሉ ነገር የብሎም። ክስዕሮ ተኮይኑ ምስዓሮ ነይሩ። ውበ ክንስዕሮ ከለና በይንና ኢና ስዕርናዮ። ሓድሽ ታሪክ ኣይኮነን። ካብ ሓደ ገዛ ኣቦታትና ሓምሻይ ርእሶም ተሰዊኦም ኣብ በለሳ እዮም ንውበ ስዒሮም። ኣምሓራይ ግዳይ ኣበይ ዘሎ ፈሽኳን። ዋላ እቲ ግጥም እውን እቲ ዕላማ እዩ ንኤርትራ ይብል ነይሩ እምበር ናብ ኣከለ ጉዛይ እንተለወጥካዮ መለሳ ይብሉ። እንተ ኣብ በረኻ ዝነበርናስ ንሕና ኢና ነርና። ሕጂ እንታይ ክብለካ ደልየ፣ ታራ ኣውራጃ ኣይኮነን፣ ባንዴራ ናይ ኣኮለ ግዛይ ጥራሕ እዩ ዘይስቐል። ሓደ ሃገር ዝበሃል ብምሉኡ ዝእኩቦ እዩ። ዞባ ኢልካ ዝግለጽ ኣይኮነን። ኣኮለ ግዛይ ዞባ ኣይኮነን። ብዛዕባ ምሕደራ እዮም ዛረቡ ዘለዉ። ብዛዕባ ምሕደራ ኣይኮንና ንዛረብ ዘለና ንሕና። ምሕደራ እሞ ትርጉም የብሉን። እዚ 1000 ግዜ ደጋጊምና ኢና። ኣኮለ ግዛይ ነይሩን ዘይነበረን ገለ ዝበሃል ሃጠው ቀጠው ጓል መገዲ ገዲፍና፣ ብመሰረቱ ኣውራጃ እውን ኣይኮንና ንዛረብ ዘለና። መጸውዒ ሲ በውራጃ ተለሚዱ ስለ ዝጸንሐ ንብሎ ዘለና። ናይ ገዛእ ርእሱ ስልጣኔ። እተን ንሕና ጥንታውያት ኢና ኢላ መሬት ኩዒቶም እዮም ሃሰሱ ዘለዉ። ኣብ በዓል እስራኤል፣ ኣብዚ በዓል ካልእ ካልእ ሃገራት ንሕና ደቀባት ኢና፣ ኣብዚ ነርና ኢና ንኽብሉ መሬት ኩዒቶም ዕንቂ ኣውፂኦም፣ ረእይዋ እዛ ዕንቂ ብናተይ ፊደል ተፃሒፋ፣ ካብ ቀደም ኣብዚ እየ ነይረ ዝብሉ ህዛብ እዮም። ናህና ተጠሊዑ ዘሎ እዩ ኣብ ርእሲ መሬትና ማለት እዩ። እቲ ዘመክሕ ስልጣን የለና ንብሎ ኣብ ከርሲ ዓደቦና ዘሎ። ባህልና ኣዝዩ ውርፁፅ፣ ታሪኽና ኣዝዩ ረዚን፣ ባይቶናን ሕግናን ኣዝዩ ፅፉፍ፣ ርስትና ንፁር እዩ። መግለፂ ስለ ዘየሎ ሃገር ከይንብል ባንዴራ ይተኸለና ኣሎ። ኣውራጃ ዝበሃል ግን መስመይ ካልእ ሽም ስለ ዝሰኣናሉ ጥራሕ ኢና ክንብሎ ዘለና እምበር ኪነው ዝሓለፈ እዩ። መንነት እዩ ንኸይንብል እውን ዝኾነ ሰብ ክፈልጦ ዘለዎ ብሄራዊ ልቦና ስለ ዘለና እዩ። ዝኾነ ሰብ ክፈልጦ ማለት ግደፎም፣ እዚ ኣውራጃ እዩ ገለገለ ኢልካ ዞባ እዩ። መንነት ከማን ከይንብሎ ነኮለ ግዛይ ሲ ብሄራዊ ልቦና ስለ ዘለና እዩ። ካብ ልቦናኻ ከፅድፉኻ ግን ሓደ ሓደ ግዜ ይደናደኑ እዮም። ምኽንያቱ ኣብ እቲ ውሽጢ ብሄር መንነታት ከይፍጠሩ እሞ ንፀላእ ዝጥዕም ከይከውን ሽግራት ከይፍጠሩ ኢልና ልቢ ዕቢና ጎሲናዮ ንኸይድ ጉዳይ እምበር ኣኮለ ግዛይ ናብ መንነት እውን ዝፀረየ ግደፎም ዞባ ገለ ክትብሎ እንታይ ስለ ዝኾነ ደምዚኦም ፍልይ ኢሎም፣ እንታይ እዮም ኮሪና ፀኒሖም እዞም ኣሕዋትና? ኣዝዩ ስልጡን ባህሊ፣ ናይ ምህዞን ክእለን ብቕዓትን ፍሉይ ነገር ሰሪና ፀኒሖም። ኣብ ካልኦት እንተኾይኑ ይኹን ዘይግበር ወይ ንሕና ሆ ኢልና ንፍትሒ ንሕልና ንገለ ኩሉ ግዜ ኣብዛ ዓለም እዚ፣ ፍልይ ኢልና ክንወፅእ ከለና ሲ ካልኦት ክንዲ ኮይኖም ከም ዘይገብሩ መፍለይ ናህናስ እንታይ? እዚ ሕጂ ከይዱ ከይዱ ናበይ ዝወስደካ? ናብ ሓደ ፍሉይ ረቋሒ ናህካ እዩ ዝወስደካ። ፍሉይነቱ እውን ዘለዎ እዩ እኮ ብጭብጢ ማለት እዩ። ግን ብክስታይ ነቐምጦ ጣይ ሕጂ ናይ ባህሪ ፍሉይነት ኣለና ንሕና። እቲ ናይ መንነት ብሄራዊ ልቦና ስለ ዘለና ኢና ዘይንዛረቦ። ባህርያትና ግን ሕጂ እውን ፍሉይ እዩ። ባህርያትና ዓመፅ ኣይቅበልን። ርህሩህ እዩ። እዚ ስለ ዝኾነ ኢና ሕጂ ኣብ ታሪኽና ስጋብ እዛ ሰዓት እዚኣ እውን ፍልይ ኢልና፣ መስመር ሓቂ ሒዝና ንቐፅል ዘለና ማለት እዩ። ባህርያትና እዩ ዘገድደና ዘሎ። ኣብቲ ሃገር ኪነው ካልኦት ሰባት ንበይንና መሸንቆቓ ስለ ዝኣትወና ኣይኮነን። ባህርያትና ነቲ ስርዓት ክቕበሎ ስለ ዘይከኣለ። ሕጂ ናይ ባህሪ ፍልይ ኣሎ ኣብ ኣኮለ ግዛይ ማለት እዩ። እንታይ ክብለካ ደልየ ዝኽእሉ ዛረቦ ዘለኹ? ከምዚ ነይሩ፣ ከምዚ መፂኡ፣ ኣብዚ ነይሩ ኢልካ ሃጠውቀጠው ምስ ዞባን ምስ ካርታን እውን ተተኣሳስሮ ዘይኮነስ ኪኖ ሓሊፉስ ቅድሚት ዘሎ ካልእ ጉዳይ፣ ጉዳይ ኣኮለ ግዛይ ማለት እንዳበልኩ፣ ብሓፈሻ ግን ከምቲ ኩሉ ግዜ ንነግሮ፣ ኣብ በዓል 10፣ 13 ክፍለ ዘበን ብፍትሓ ነገስት ይመሓደር ነይሩ ኢልና ኢና። ኣብ 15 ክፍለ ዘበን ሚዐ መሓዛ ተባሂሉ ቆይሙ ኢልና ኢና። ኣብ 19 ክፍለ ዘመን ራስ ተሰማ ባዕሎም ብዘለውዎ ናብ ኣድግና ገለባ ኣማዕቢሎም ኢልና ኢና። ሕጂ እውን ኣገዳሲ ተኮይኑ ጎድለታት ተልይዎ ክነማዕብሎ ኢና። ሕጊ እንዳማዕበለ እዩ ዝነብር። ዘሸግር ነገር ኣይኮነን። እዚ ይመስል ኣዝዩ ሕቡን ዓደቦይ ዘለና። ንሕና ኸ ንፅዕረሉ ዘለና እንታይ እዩ? ኣብኡ ኮይኑ እቲ ህዝብና ነታ ኤርትራ ክሪኣ ከም ሃገር፣ ኣብኡ ኮይኑ ንትግራይ ክሪኣ፣ ነኮለ ግዛይ ሓደ ዝኾነ ሰብ ክፈልጦ ዘለዎ፣ ኣብ ጉዳይ ትግራይን ኣብ ጉዳይ ኤርትራን ቁፅሪ ሓደን ቁፅሪ ክልተን ኢልና ንሰርሖ ነገር የለና። ትግራይ ኣብ ኢትዮጵያ ትመሓደር ስለ ዘላ ሲ ደሓን ናብ ቀሲልና ንረኣዩ ወይ ከምዚ ንብለሉ ምኽንያት ነገር የለን። እዚ ንኾሉ ሰብ ንፅረሉ ማለት እዩ። ረብሓና ልዕሊ ኤርትራ ምስ ትግራይ እዩ ዝተኣሳሰር። እቲ ረብሓ ንሕና ማለት እዩ። ብስነ ልቦና ዘየሸግረና ህዝቢ፣ ህዝቢ ትግራይ ንሓቂ ጠጠው ዝብል ለኽበጥበጥ ዘይብል ምስ ዝመፀ ዘይሰግድ ምስ ሽዋ ምስ ዓዲ ኣምሓራ ንፁር ዝተበተኸ ፖለቲካ ዘለዎ እዚ ህዝቢ እዚ ንዓና ናይ ብሓቂ ማይን ፀባን እዩ። ብሓፈሻ በቲ ጉዳይ ዶ በሎ ብካልእ ካልእ ስነ ልቦና በሎ እኳ ደኣ ካብቶም ኣብ ኤርትራ ዘለዉ ብቐረባ ክንሕልዎን ንፁር ናህና ራእይ ክነቐምጠሉ ዘለና ጉዳይ ትግራይ ማለት እቲ ሰብ ክፈልጦ ዘለዎ። ብሓፈሻ እቲ ኣከለጉዛይ ግን ንትግራይን ንኤርትራን ክርኢ ናበይ ኮይኑ ዝርኢ? ናብ ኣከለጉዛይ ኮይኑ ዝርኢ። ኣነ ወዲ ኣከለጉዛይ እየ ምስ በልኩ ንትግራይ ክድግፍ ዝኽእል እንተኮይነ ክድግፍ ይኽእል። ወዲ ኣከለጉዛይ ምስ ኮንኩ ኣብቲ ሃገር እንታይ እዩ ዝግበር ካባይ ዝሕተት ዘሎ እንተኮይኑ እቲ ካባይ ዝሕተቶ ግቡእ እዩ ማለት እዩ። ሓለፋ ዝበሃል ነገር የለን። እታ ጉበተይ ግን ገብር ከላ ኣቐዲምካ ግን ኣከለጉዛይ እቲ መንጠሪ ባይታ ንብሎ ዘለና። ዋላ እዞም ኣሕዋትና ሕጂ ኣብኣ ዝሰሓትዋ ኣሎ። እቲ ምሰሉነት ተቐንጢጡ እንድዩ። ህዝቢ ትግራይ ህዝብኻ ምዃኑ ክሳብ ሓትነይ ተባሂሉ። ወብሪ ሓትነኻ ያው ዘላ እንታይ መለሳ ኣሎ። እዚ መፂኡ ብኩራት ግን ኣሎ። ኩሉ ሰብ በዚ ኣጋጣሚ ክፈልጦ ዘለዎ ብኩራት ኣሎ። ኣበይ ብኩራት ዘሎ? ኣብ ኣከለጉዛይ ማለት ኣብ ኣከለጉዛይ ብኩራት ኣሎ። ንኣከለጉዛይ ብዝግባእ ተዘይምሉ ድዩ? ኣከለጉዛይ ብዝግባእ ንኽብሩ ሲ ጠጠው ኢልና ኣለና ድዩ? ሓደ መሳልል ነጢርካ ናብቲ ሓደ መሳልል ክትከይድ ክትፀድፍ ኢኻ። ኩለን እተን መሳልል በብጉበአን ተረጊፅካየን ኢኻ በገባብ ብስነ ስርዓት ክትሓልፍ ትኽእል። ህዝቢ ትግራይ እውን ኣነ ወዲ ኣከለጉዛይ ኢሎም ክመፁ ከለኹ ዝኹርየሉ ምኽንያት የለን። ንሱ ዝኹሪ ኣነ ኤርትራዊ እንዳበልኩ ክመፁ ከለኹ ኣየናይ ኢኻ እሞ? ናይ መን ገበን ክሽፍን ኢኻ ከምኡ እንዳልካ ትመፀኒ ዘለኻ እዩ ዝብለኒ። ዜግነተይ ኣይልውጦን እየ። የስ ኤርትራዊ ናይ ኤርትራ ዜግነት ኣለኒ። ዜግነተይ ግን ኣይጠፍኦን እዩ ንዕኡ እውን። ንሱ ዝደሊ ዘሎ መን ኢኻ እዩ። ሕጂ ኣነ መን ምዃነይ ክነግሮ ተኮይነ ኤርትራዊ ኣይኮንኩን። ኤርትራዊ ምዃን ዜግነተይ ስሞ ፈሊጥዎ። ኣነ መን ምዃነይ ክነግሮ ግን ኣነ ወዲ ኣከለጉዛይ ምዃነይ ዝነግሮ። ወይ ወዲ ሰራየ ምዃነይ ይነግሮ፣ ወይ ሓማሴን ምዃነይ ይነግሮ፣ ወይ ትግረ ምዃነይ፣ ወይ ዓፋር ምዃነይ ይነግሮ። ሕጂ እንታይ ዝብለካ ዘለኹ፣ እቲ መንጠሪ ባይታና ብዝግባእ እውን ኣይተኾስኮሰን። ዋላ እቶም ነቕሒ ዝበሃል ዘሎ ወለዶ ናይ ብሓቂ ዓቢ ተኣምራታዊ ለውጢ ኣብ ኣተሓሳስባ ገይሩ ንብሎ ዘለና ወለዶ እውን ኣብ ኣከለጉዛይ ብኩራት ኣሎ። እታ ኣምሰሉነት ኣብ ኣከለጉዛይ ኣይተረፈት። እታ ፍርሒ ኣብ ኣከለጉዛይ ኣይተረፈት። ንሕና ተጋሩ ኢና፣ ህዝቢ ትግራይ ሓውና እዩ፣ ጉዳይ ትግራይ ጉዳይና እዩ ክንብል ናይ ብሓቂ ትብዓት ናይ ኣቦታትና መሊስናዮ፣ ናይ በዓል ራእሲ ተሰማ መሊስናዮ። ናይ በዓል ራእሲ ተሰማ መሊስናዮ፣ እቲ ትብዓት ማለት እቲ ፖለቲካዊ ንቕሓት እውን መሊስናዮ። ናይ ራእሲ ተሰማ እንታይ ዘይመለስናዮ? ኣብ ኣከለጉዛይ እቲ ዘይመለስናዮ ዘለና ማለት እዩ። ኣብ ስነ ጥበብ ኩን ኣብ ፖለቲካ ኩን ኣብ ዝኾነ ዓውዲ ኩን ንቕድም ንስኻ እንታይ ኢኻ? ኣከለጉዛይ ኢኻ። ሕጂ እዚኣ ኣብ ዝኾነ ዓውዲ ክትከብር ኣለዋ እየ ዝብለካ። ብሓፈሻ ቃልሲ ናይዚ ምንቅስቃስ ከዓ ኣከለጉዛይ ዝኸበረት ሃገር ክትህሉ ኣለዋ። ሃገር ክትህሉ እንድሕር ደኣ ኮይና ማለት እዩ። ሕጂ ኣምሓራይ ከምዚ በለ፣ ሓደ ክስታይ ከምዚ በለ፣ ሓደ ክስታይ ከምዚ ደገማ ዘይኮነ፣ እቲ ይበል እቲ ኣይበል፣ ሕቶና ምስ ገዛ ነብስና እዩ፣ ምስቲ ሓደ ምስቲ ሓደ ኣይኮነ። ምሳይ ዘለኻ ሰብ ክትምልስ ኣለካ። ኣብ ሓማሴን ዘለኻ ሰብ ክትምልስ ኣለካ። ኣብ ሰራየ ዘለኻ ክትምልስ ኣለካ። ነዚ ተዘይመሊስካ ብኣምሓራይ ወይ ብሶማል ኣይትፈርስን እያ እታ ሃገር፣ ብኣይን ብኣኻን እያ ትፈርስ። ብኻልኦት ኣይፈርስን እዩ እታ ሃገር፣ እቲ ካርታ ማለት እዩ። ሃገር እኳ ናቱ መግለፂ ኣለዎ ካሊእ። እቲ ካርታ ወይ እቲ ሃገርነት ወይ እቲ ልኡላውነት ንብሎ እዚ ብመን ይቕፅል ብመን ይፈርስ? ብኣና በቶም ኣብ ውሽጢ ዘለና ህዝባ እዩ። ሕጂ ንኸይትፈርስ ኢና ሕጂ ቅድመ ኩነት ነቐምጠሉ ዘለና ህዝቢ። እዛ ሃገር እዚኣ ሃገር ክትኮን እንተኮይና ማእከላይ ስርዓት በተን ኣውራጃታትን በቶም ንኡሳን ሕብረተሰባትን ዝተወከለ ማእከላይ ባይቶ ክህሉ ክኽእል ኣለዎ። ነዚኣ ብዘይ ዝኾነ ይኹን ቅድመ ኩነት ሕራይ ኢሉ እሞ ኣነ ወከልተይ ይቕርብ ኣለኹ ዝብል ህዝቢ እንተልዩ ክትቅፅል ትኽእል እያ። ነዚኣ ዘይትኸውን እንተኮይና ከምዚ ተጓዕፂፅካ ከምዚ ቢልካ እዚኦም ዓጋመ እዚ ናይ ድሑራት እዩ እዚ ክስታይ እዩ እንዳበልካ ከምዚ ናይ ህግደፍ ኣካይዳ ክኽየድ ተተፈቲኑ ግን ኤርትራ ትበሃል የላ። ንሕና ከዓ ዋላ ሓንቲ ዝሓሸ ዕድልን ዝሓሸ ረብሓን ኣለና፣ ክንውስኖ ኢና። ፀገም ዘለና ኣይኮንናን ማለት። ጉዳይ ኣከለጉዛይ ኣብ ዝኾነ ይኹን ዕዳጋ ዝበሃል ኣይወርድን። ዝኾነ ደንበ ተቃውሞ ይኹን ውዳበ ይኹን ገለ ይኹን መውፅኢት ኣፉ ክብርን ሕግን ባይቶን ኣውራጃታት ክምለስ ኣለዎ። ብአን ተወኪሎም ዝመፁ ከዓ ስርዓት ክቀውም ኣለዎ ክብል ክኽእል ኣለዎ። ክንተኣማመን እንተኮይና እዚኣ ክዛረባ ክእል ኣለዎ፣ ናብ ግብሪ ክንኣቱ ኣለና። እዚኣ ስጋብ ዘየላ ምትእምማን ዝበሃል ነገር የለን። ሕጂ እዚ ዓይነት ፖለቲካ እዚ ሒዙ እቲ ወዲ ኣከለጉዛይ ክቃለስ ንፅውዕ። ኦረዲ እውን ይሳተፎ ኣሎ። እቲ ንቕሓት መፂኡ ስለ ዘሎ እየ ክብለካ ዝደሊ። ናይ ዝደንቀነ ዘሎ ጉዳያት ብዙሕ እዩ። ኣኻዕየ እውን ክገልፆ እዩ። ድሓር ናብ ሕቶታትካ እውን ክንመፅእ ስለ ዝኾንና በብወገኑ ብደረጃ እቲ ሃገር ዝዛረብ ኣሎ፣ ብደረጃ ኣውራጃ ዝዝረብ ኣሎ፣ ብደረጃ ዞባ ኩነታት ኣሎ እሞ ክነርክበሉ ኢና እሞ ናብኡ ገፅ ከብለካ ኣነ ከየንውሓልካ። እሺ፣ ብጣዕሚ ፅቡቕ ዝኾነ ገላፂ ዝኾነ፣ የቐንየልና ሓውና ኣብርሃ። ሕራይ፣ ጣዕመ ኣብዚ ትብሎ ተሊካ ዕድል ክበካ። ጣዕመ ሓወይ ሚት ኣለኻ፣ ኣንሚት ጌርካ እቶ። ኦኬ፣ ሕጂ ወፂአ ኣለኹ። ሕጂ መፂአ ኣለኹ ረሲዐ። ያ። እወ ደሓን ወዲለ። ብዝኾነ ኣከለ ጉዛይ ክንብል እንከለና ድምፂ ጠፊኡ ኣሎ መስለኒ። ኣውራጃ ኩሉ። እስማዕ ኣለኹም? ትስማዕ ኣይጸናሕካን። ሕጂ ጽቡቕ ኣለኻ፣ ቀጽል። እወ፣ ሕጂ ኣለኻ። እወ፣ ንሕና ከም ደቂ ኣከለ ጉዛይ፣ ኣከለ ጉዛይ ክንብል እንከለና ካብ ዜሮ ዘለዓልናዮ፣ ካብ ዜሮ ዘበገስናዮ ኣይኮነን። ዝነበረ ክነብር ክቕጽል ከዓ እንቃለስ ኣለና ማለት እዩ። ከም ደቂ ኣከለ ጉዛይ ንሕና ባይቶና ንብል ኣለና። ባይቶና፣ ርስትና፣ ዓውድና። ዓውዲ ክንብል እንከለና ሰብ ተወሊዱ ካብቲ ዓውዲ ክሳብ ዝመውት ካብቲ ዓውዲ፣ ዓውድን ርስትን ባይቶን ዘለና ሕብረተሰብ፣ ሕጊ ፈጢርና ብሕጊ እናባበር ዝነበርና ሕብረተሰብ ሕጊ ተመንጢልና ኣብ ዘይሕጋዊ ሃገር ንነብር ኣለና እሞ ባይቶና፣ ርስትና፣ ዓውድና፣ ኩሉ እንትናና ንምምላስ ኣብ ቃልሲ ዘለና ሕብረተሰብ እዩ። እቲ ቃልሲ ሎሚ ምንቅስቃስ ንብል ኣለና። ቅድሚ ሕጂ ክንከዶ ዝፀናሕና ቃልሲ ኩሉ ምስ ኤርትራውያን ድምፅኻ ይቆራረፅ ኣሎ ጣዕመ ይመስለኒ። ሓራይ። እሞ ከመይ ገብራ እየ ዳ? ቀፅል፣ ሕጂ ስማዕ ኣሎ ደሓን። እወ፣ ደሓን። እቲ ሽግር ምስ ኤርትራውያን ወይ እቲ ብኤርትራውነት ከቃልሰና ዝፀንሐ ስጋብ ሎሚ ርዱእ ነገር እዩ። ኣብቲ ኤርትራ ዝበሃል ናይ ሓባር ረቋሒ ይነበረናን ማለት ናይ ሓባር ራእይ፣ ናይ ሓባር ዕላማ፣ ናይ ሓባር ኪዳን ስጋብ ዘይነበረና ንደቂ ኣከለ ጉዛይ ኣዳኺሙና። ኣብታ ኣከለ ጉዛይ ግን ቅዋም ኣሎና። ኣውራጃዊ ቅዋም ናይ ሃገር ኣይኮነን፣ ሃገራዊ ቅዋም ኣለና ንሕና። በዛ ቅዋም መሰረት ወይ በዛ ሕጊ እንዳባና መሰረት ንሕጊ እንዳባና ክንቃለስ ኢና ንብል ዘለና ሕብረተሰብ እዩ። ወፅዓ ኣለና፣ ንወፅዓና በዛ ሕጊ እንዳባና ንሕግና ንህላወና ክንቃለስ ኢና። ኣብዚ ብዙሕ ሽግር ወይ ብዙሕ ፀገም ክፈጥሩ ዝደልዩ ሓይልታት ኣለዉ። ከምተን ኩለን ደንበ ተቃውሞ ከምኡ እዩ፣ ከምኡ እዩ። ንፈልጦን ንሪኦን ዝሓለፍናዮን ስጋብ ዝኾነ ብዙሕ ዘሸግር የብሉን። ኣብቲ ኤርትራውነት ዘይጭበጥ ንፋስ እዩ። ብኤርትራውነት ቃልሲ ካብ 81 ስጋብ ሎሚ ንሪኦ ዘለና እዩ። ምክንያቱ እቲ ናይ ሓባር መቃለሲ ሕጊ ስጋብ ዘየለ፣ ሰብ ብሕጊ እዩ ዝነብር፣ ሰብ ንሕጊ እዩ ዝቃለስ፣ ሰብ ብሕጊ እዩ ዝነባበር። ሶ ኣብቲ ሃገር ከምኡ ስጋብ ዘይፀናሓና ፈሺልና ማለት እዩ፣ ፈሺልና። ስለዚ ከም ደቂ ኣከለ ጉዛይ እቲ ቃልሲ መጀመርታ ኣይኮነን፣ ዝፀናሓና እዩ፣ ናይ ወለድና እዩ፣ ናይ ኣቦታትና እዩ። ታሪኽና ምርኩስ ብምግባር ንህላወና ቃልሲ ክንቃለስ ኣለና ዝብል ተበግሶ ወሲድና ንቃለስ ኣለና። ሎሚ ኣብ ኣውራጃ ኣከለ ጉዛይ ንባይቶኻ ንዓ ተቃለስ ኢልካ ሓበሬታ ኢኻ ትህቦ እምበር እዝን እዝን ግበር ንብሎ ሰብ የለን። ንባዕሉ ንዕቱብቱ ክቃለስ ግን ድልውነቱ ክረጋግፅ ኣለዎ ኣብዛ ሰዓት እዚኣ። ሎሚ ንዓ ካብዚ ሓሸውየ እዚ ውፃእ ንብሎ ሰብ የለን። ወፅዕኡ ምስ ኤርትራውያን ዘየራኽቦ፣ ምስ ኤርትራውያን ዘየሰማምዖ፣ ነዚ ዘይፈልጥ ኣከለ ጉዛታይ እንተልዩ ናቱ ሽግር። ምስ ኤርትራውያን እንታይ ዘየሰማምዓና ሃገር ክንሰርሕ እንተልካ ሩድ እዩ። ከሰማምዓና ዝኽእል ወላ ሓንቲ ነገር የለን። ካብ ምስ ኤርትራውያን ዘሰማምዓና ምስ ዓጋመ ዘሰማምዓና 100 ካብ 100 ይበዝሕ። ምስ ዓጋመ፣ ምስ ኣውራጃ ዓጋመ ዘሰማምዓና 100 ካብ 100 ይበዝሕ ማለት እዩ፣ ካብ ምስ ኤርትራውያን። ደቂ ኣከለ ጉዛይ ግን ካብታ ኣድግና ስጋብ ገለባ ናይ ሓባር ሕጊ ኣለና፣ ናይ ሓባር ስነ ልቦና ኣለና፣ ናይ ሓባር ባይቶ ኣለና፣ ናይ ሓባር ባሕርን ምድርን ዘለና ኢና። ነዚ ዋጋ ንኽፈል፣ ክንከፍለሉ ኢና ድማ። እዚኣ ክብል ደሊ። ብዝኾነ እቲ ሕብረተሰብ ኣውራጃ ኣኮለጉዛይ እቲ ንቕሓት ኣብ ጥርዚ በፂሑ ኣሎ። ፅቡቕ እዩ። ግብራዊ ክንገብሮ ኢና። ነዚ ግብራዊ ክንገብሮ ኢና። ተኣኽለኒ ያየዎ። ሕራይ፣ የቐንየልና ጣዕመ ሓወይ፣ ፅቡቕ ገሊፅካዮ። እሞ ናብ ሕቶታትና ክንጅምር ኢና። ብዙሕ ኣይክሕዘኩምን እየ፣ እተን ዘለዋኒ ሕቶ ውሑዳት እየን። ንዓኣተን ከዓ ብቲ ዘለኩም ዓቕሚ ክትምልሱለይ ተስፋ ገብር ማለት እዩ። ከም ቁፅሪ 1 ሰሪዕናያ ዘለና ሕቶና፣ ኣብ ዘመነ መሳፍንቲ ማለት ኣብ ኣከለጉዛይ ንኽወሩ ዝህንደዱ ዝነበሩ ምስ ሓሽከር ዓስከራቶም ህዝቢ ኣውራጃ ኣከለጉዛይ በይኑ ኣይኮነን ስዒርዎም ዝብል ገለገለ ንጣር ዘረባታት ይስማዕ እዩ። እዚ ክሳብ ክንደይ እዩ ሓቅነት ዘለዎ? ሓውና ኣብርሃ ብኣኻ ክጅምር። እዚ ፀንቡርና ስኢልካ ዘሰልቸወና እንድዩ ዘሮም ሓወይ፣ ፀንቡርና እዩ። ዋ፣ ሓደ ሰብ ሓርማዝ እናረኣዮ ከሎ፣ ረእያ እዚ ሓርማዝ ትብሎ እሞ ኣሰራ ርእየኒ እንተኢሉካ እንታይ ትብሎ? እንዳረኣዮ ከሎ ነቲ ሓርማዝ ኣሰሩ ርእየኒ ከኣምነካ ብለካ። ሕጂ እንታይ ከምኡ ምስ በለካ ቅጭ መፂካ ጠንጢንካ ትኸይድ ማለት። ከምዚ ዓይነት እዮም እቶም ከምኡ ዝብሉ። ሕጂ ቅልውላው እዩ። ሓደ ኩሉ ግዜ ሽግር እንታይ ኣሎ መስለኩም? ማሕበራዊ ሰረት ዘይብሉ፣ ኣብ ዝኾነ ቃልሲ ዘሎ ሰብ ኣብ ቅልውላው እዩ ዝነብር። ንኣብነት ኣብዚ ደለ ናይ ደንበ ፍትሒ ዝበሃል ካብ ካልእ ከባቢታት ናይታ ሃገር ኣሎ ተኮይኑ፣ እቶም ደቂ ከባቢኡ ኣብቲ ውዳበ ኣብዚ ሜዳ እዚ ስለ ዘየለዉ ዝኽትምና እዩ ዝስምዖ። ስንፍላል ይገብሮ። ኩሉ ግዜ ሕጂ ኣለኹ ነይርኒ ነይረ ምሳኻ ክብል ይፍትን። ወራ ኣለና ምሳኻ ብለካ ዓስዓስቶ ይኣቱ። በቃ እቲ ነብሰ ምትሓት ዘምፅኦ ናብ ዓስዓስቶ ኣትዩ ኣለና ካብ ማዕረኻ ኢና ዘለና ወራ ይብለካ። ሓደ ምስ 10 ከሎ ነቶም ትሽዓተ ምስኦም ከሎ ኣለኹ ምሳኹም ኢና ንህልና ይብለካ። ሓንቲ መስሓቅ ኣላላላሲ የዕሉልኒ በዚ ሓንሰባ ኢሎም ከም ታሪኻ ትመፅእ ማለት። ሓደ ዓዲ ሲ ይኸዱ ሓቀኛ እዩ ከማን ዝበሃል ወራዶ መርዓ ኢሎም ከይዶም እዚኦም ሕጂ ምስ ከዱ ውሕጅ ከትሮም እሞ፣ ንመለስ ይብሉ። ገሊኦም ግን ደሓን ንእቶ ኢሎም ከመይ ገርና ከምዚ ክንምለስ ተባሂሉ ይኣትዋ። እዛ ውሕጅ ሕጂ ትብቁፆ በብሓደ እዮም ዝኣትዉ። ዋ፣ ኣበይ ደኣ ኣሎ ተበሉ ደሓን ብታሕታይ ክወፅእ እዩ ንእቶ ጥራሕ ይበሃሉ ማለት እዩ። ከምኡ እንዳበሉ ዓዲ ምልእቲ ብታሕታይ ክወፅእ እንዳበሉ ምርቅፍ ኢሎም ከይዶም። ኣብ መወዳእታ ሓደ ምስ ተረፈ ተመሊሱ ማለት እዩ። ተመሊሱ እዋ ኣንስቲ ሰንቢደን ኣንታ ኣበይ ኣለዉ እዞም መኻይድኻ ኢለን ኡ ይብላ ማለት እዩ። እንታይ ከም ትብላ ዘለኽን፣ ውሕጅ ወሲድዎም እሳቶም ወሲድዎም እዩ ተባሂሉ። ዋ እሞ ተወዲኦም ተወዲኦም ኢለን ከልቅሳ ምስ ረኣየን ዋ እንታይ እዮም ዝውድኡ ንህልኹ እንዳነ ተመሊሰ ኢልወን ማለት እዩ። 60 ዝኾኑ ነይሮም 59 ውሕጅ ወሲድዎም ሓደ ንሱ ስለ ዘለውስ ንህለና ተመሊሰን እየ ዘለኹ ኢልወን። ከምዚ ዓይነት ፅንፅዋ እየ ዝረኣ ኣነ። ዋላ ኣብዚ ደንበ ተቃውሞ ሕጂ ነርና ኢና ዘይኮነ ዋላ ኣብዚ ደንበ ተቃውሞ ኣብዚ ናይ ፍትሒ ጉዳይ እውን እኮ ኣለና እኮ እዮም ዝብሉ። ካብ 100 ክልተ የለውን ኣለና ግን ይብሉኻ ማለት። እዚ እንታይ እዩ ዘምፅኦ? ማሕበራዊ ሰረትካ ሒዝካ ዘይምስታፍ ዘምፅኦ ቅልውላው። ኣነ ከም ወዲ ኣከለጉዛይ ደቂ ኣከለጉዛይ ዘይብሉ ነይሩ ተዝኸውን እዚ ደንበ ናይ ፍትሒ በሎ በብዓይነቱ እንታይ እዩ ዝኸውን? ኣብዚ ዘኽታም እዩ ዝኸውን። ናይ ምስትምሳል ሰብ ኮይነ እየ ክዛረብ ዝነብር ማለት እዩ። ሕጂ ካብኡ እዩ ዝብገስ። ፀንቡሩና እዩ ነርና ኢና። ኣበይ ኢኻ ትነብር? ወሪድካ እታ ታሪክ ሕፅር ኣቢለ ክነግረካ ሕጂ ኣነ ማለት ብደረጃ ክልላዊ መፀውዒ ኣለዎ እያ እቲ ሃገር። እቲ ውራጃ ንብሎ ሓደ ብካርታ፣ ካብኡ ቀፂሉ ዝመፅእ ኮይኑ ክልል ከዓ ካብኡ ዕብይ ዝበለ እዩ። ምድረቡር ክልል እዩ። እዚ ኣብዚ ኣይኮና ንብሎ፣ ዋላ እታ ኤርቲቪ ባዕላ ምድረቡር ትብለኩም እያ። ኣብኡ ክትከታተልዎ ትኽእሉ። ታሪክ ምድረቡር ሕጊ ኣድግና ገለባ ትብለኩም ኣላ። እዚ ሕጂ እዚ ኣውራጃ በዚ ኢላ ትገልገልኩም። ህግደፍ ትብሎ ነውራጃና ከጥፍእ ዝሰርሕ እኳሲ ክጥሕሶ ኣይከኣለን ነዚ ታሪክ። ምድረቡር ኣድግና ገለባ ዝብል ኣለኩም ታሪካዊ። እዚ ሕጂ እንታይ እዩ? ክልል እዩ። ኣውራጃ ዓጋመ፣ ኣከለጉዛይ፣ ብምሉእ ሰምሃር እንደከል ስጋብ እኒአው ባብኤል መንደብ እዚ ብምሉእ ርስቲ ናህና እዩ። ብደረጃ ምድረቡር ማለት እዩ። መረብ ምላሽ ክበሃል ከሎ ከዓ ነከለጉዛይ ዝበሃል ኣይምልከትን እዩ። በፍፁም ብታሪክ ተራ ኣይፈልጥን እዩ። መረብ ምላሽ ዝበሃል ንሰራየ፣ ንሓማሴን፣ ንሰንዒት ነዘን ሰለስተ እዩ ዝምልከት። መረብ ምላሽ ተባሂሉ ዝዝንቶ ታሪክ ዘበለ ነከለጉዛይ ብፍፁም ተኣምር ኣይምልከቶን እዩ። ተከዘ ምላሽ ከዓ ንብሎ ብንየ ዘሎ ምድረ ናግራን ንብሎ ከዓ ዝሳሕል እዩ። ሕጂ እዚ ነናይ ገዛ እሱ ታሪክ ኣሎ። ንመን ይግብር ነይሩ? ኣይ ናይ ዓመት እዩ እቲ መኪቱ? እንታይ ክገብሩ እዮም ናባና ክፅምበሩ? ሕጂ ንሕና እዚ ኣብ ሩባ በለሳ፣ ኣንፃር እዚ ንብሎ ዘለና፣ ክንጋደል ከለና እዚ ናይ ውበ፣ ውበ ንኩሉ እምበርኪኽዎ ነይሩ እዩ። ኦልሬዲ ይግብሩ ነይሮም እዮም እዞም መረብ ምላሽ ይግብር እዩ ነይሩ። ብዘይ ኩናት ማለት እዩ። ኣብኡ ከሎ ኢዱ ሂቡሲ ግብሪ እዩ ዝኸፍል ነይሩ። ንበይንና ንሕና ኢና ንጋደሎ ዘለና። ንሕና ጥራይ ኣይኮናን፣ ዋላ ህግደፍ ባዕሉ ሰሪሕልኩም ኣሎ። ህግደፍ እቲ ጸረ ክብርታትና፣ ጸረ ባይቶና፣ ብፍጹም ከዓ ጸረ ኣኮለግዛይ ነው። ጸረ ባይቶን ሕግን ክብርታትና ኣኮለግዛይ ንብሎ እዚ ህግደፍ እዩ። ምክንያቱ ኣኮለግዛይ ዝኣክል ኣቐሚጥካ ካልእ ሃገር ክሰርሕ ኣይትኽእልን። እቲ ሃገር ወይ በኣኮለግዛይ ክስራሕ ወይ ከዓ ክተብቅዓ ማለት እዩ። ሕጂ ናይ ኣኮለግዛይ ሃገር ክሰርሕ ስለ ዘይክእል፣ ትሽዓተ ብሄራት ሓድሽ መንነት ይብል ስለ ዘሎ፣ ነዚ ሓድሽ ከዓ ክሰርሖ ተኾንካ ነቲ ሃገር ዝኾነ ኣኮለግዛይ ክተጥፍኦ እዩ ዘለካ። ኣማራፂ የለን ማለት። ባይቶኡ ከም ዝርስዖ፣ ታሪኹ ከም ዝርስዖ፣ ሕጉ ከም ዝርስዖ ክትገብሮ ኣለካ። ሽዑ ሓድሽ ሃገር ክሰርሕ ትኽእል። ኣብዚ ሃገር ሃገር ኣይስራሕን እዩ። ኣኮለግዛይ ሃገር እዩ። ሕጂ ልዕሊ ኩሉ ሓበኑ ንክሰብሮ እንታይ ትብል? መመሓደሪ ቦታ ተሳኢኑ ዶ መስለኩም? ካብ ሰንዓፈ መንደፈራ ከይድካ ተመሓደር ዝተባሃልካ? ከተማ ድዩ ተሳኢኑ? እንታይ ኮይኑ ዓዲ ቀይሕ ወይ እንታይ ኮይኑ ደቀምሓረ? እሱ ኮነን እኮ ሓበን ናህካ ንክስበር እዩ። እቲ ናትካ ሓበን፣ እቲ ናትካ ሞራል፣ እቲ ናይ ይገብር እየ ምባል መንፈስ ኣኮለግዛይ ንምስባር እዩ። መንደፈራ ንምስትንዓቕ ኣይኮነን። መንደፈራ ናይ ኣሕዋትና እዩ። እንዳ ሓወቦና እዩ፣ እንዳ ዓለቦና ኣይኮነን። ናይ እንዳ ዓለቦና ባይቶ ኣኮለግዛይ እዩ። እንዳ ሓወቦና ከዓ ኣብ ሰራየ እዩ። ሕጂ ንሶም ይዳነይሉ እምበር ንሕና እውን ንዳነይ ኣይንዳነን ኢና። ንሶም እውን ኣባና መፂኦም ክዳነዩ ኣየፀብቐሎምኒ። ኣብ ዓድኹም ተዳነዩ ከዓ እንበልናዮም ባዕልና ማለት እዩ። ምክንያቱ ክብሮም ኣብ ዓዶም ስለ ዝኾነ። ሕጂ ምስቲ ከባቢ ወይ ምስቲ ባይቶን ሕግን ናይ ሰራየን ንምባል ኣይኮነን። ኣብኡ ኮይንና ክንዳነሲ እንታይ ስለ ዝተደለየ? ኣኮለግዛይ ዝኣክልሲ ኣብ ካልእ ኣውራጃ ከይዱ ስለምንታይ ዝዳነ? ኣኮለግዛይ ዝኣክል በዓል ታሪኽ፣ በዓል ሕጊ፣ በዓል ዝኩሉ ምሉ ማለት እዩ። በዓል ዛንታ ህዝብሲ ከመይ ገይሩ ኣብኡ ከይዱ ይዳነ? ሕሰቡ። እዚ ሕጂ እንታይ ንምምፃእ እዩ? ሓበን ናይ ኣኮለግዛይ ከይሰበርካ ኤርትራ ዝበሃል ሓድሽ ሃገር ክሰርሕ ኣይትኽእልን። ሓዳስ ኤርትራ እኮ ብለካ ኣሎ እቲ ጋዜጣ። ሓዳስ ኤርትራ ክሰርሕ ግን ነቲ ናይ ብሓቂ ሃገር ዝኾነ ኣኮለግዛይ ክተጥፍኦ ኣለካ፣ ናይ ሓሶት ሃገር ክሰርሕ ማለት እዩ። ነዚ ፖሊሲ እዚ ገዲፍካ ጥዕይቲ ከም ዘላቶ ሓንቲ ሃገር ክትቐፅል ተኾንካ ግን ብናይ መን ክብርታት እያ ክስራሕ ሃገር መስለካ? ብክብርታት ኣኮለግዛይ ስራሕ። እቶም ኣብ ኣኮለግዛይ ዘለዉ ናይ ስልጣኔ ስፍራ እዮም ሱር ናይቲ ሃገር ክኾኑ ማለት እዩ። ታሪኽ ኣኮለግዛይ ኢኻ ክትኹስኩሶ፣ ሰብ ክትምህረሉ። ኣቦታትና ከምዚኦም ገብሩ ነይሮም ክትብል ተኾንካስ ናብኡ ኢኻ ክትከይድ። ነዚ ተጠቒምካ ኢኻ ሃገር ክትሰርሓ ማለት እዩ። እዚኣ ተኾይና ሕጂ ኣኮለግዛይ ማእኸል ዝገበረት ሃገር ትገብራ ኣለኻ። እዚ ስለ ካብ ኮነ ከዓ እቶም ደቂ ካልእ ሃገር ከዓ፣ እቶም ደቂ ካልእ ከባቢ ከዓ ኣይሰማምዑልካን ማለት እዩ። እዚን ወዲ ከምዚን እቲ ዝብለካ ዘለኹ። ብሓፈሻ ግን እቲ ምድረ ቡር ናይ ገዛእ ርእሱ ታሪኽ ኣለዎ፣ መረብ ምላሽ ናይ ገዛእ ታሪኽ ኣለዎ። እንታይ ክገብሩ እዮም ክመፁ ናባና? ብናይ መን መገዲ ገይሮም? ኣበየንቲ ኮይናት እዮም ከውዕሉና ዝብሉኻ? ይትረፍ ዶ ኣብቲ ነናህና ታሪኽ ዘለዎ ግዜሲ ሃገር ኤርትራ ተባሂላ ሃገር ምስ ኮነት እውን ንክትከውን ተበግሶ ምስ ተወሰደ ናይ ብሓቂ ነይሮም ድዮም ምሳና? ብግቡእሲ ነይሮም ድዮም ምሳና? ሕጂ እኮ እቶም ንፈልጥ ኢና ቁፅሪ ነቲ ገድሊ ንፈልጦ ኢና ዝብሉኻ እኮ 53% ኣኮለግዛይ ጥራሕ እኮ ይብሉኻ ዘለዉ። እዚ ሕጂ ኣነ ነቲ ተጋዳላይ ጥራሕ እዮም ፀብፂቦም እየ ዝብል። እቲ 53 ዝበሃል ነቲ ተጋዳላይ ሳንጃ ሒዙ ኣብ ድፋዓት ዝነበረ ጥራሕ እዮም ፈቒዶም። እቲ ኣዴታትና ወዲ ዓከር እናሰንከታ፣ ገመልና፣ ኣድግና ስሒብና ከርተት ንብሎ ዝነበርና እንተተፀብፂቡ 80% ናቶም ኣኮለግዛይ። ኣብዚስ ነይሮም ድዮም? ግደፎም እቲ ናይ 150፣ ናይ 200፣ ናይ ቅድሚ 100 ዓመት። ኣብዚስ ነይሮም ድዮም? ዋላ ኣብዚ እኮ ይነበሩ። ዋላ በቲ እሶም ዝብልዎ ዘለዉ ብ53 ተኸይድካሲ ኣበይ ነይሩ እቲ ካልእ ሸውዓተ ኣውራጃ? እንታይ ይገብር ነይሩ? እንታይ ይገብር ነይሩ? ኩልና እኳ 15፣ 10 ኢና ፐርሰንት ኢና ክንሳተፍ ዝግባኣና። 100 ተጋደልቲ ተልዮምሲ እቶም 15 እዮም እቶም ደቂ ኣኮለግዛይ ክኾኑ ዝግብኦም። 53 ደቂ ኣኮለግዛይ እንተልካዮምሲ እንታይ ኢኻ ትዋጥ ነርካ? እቲ ካልእ እንታይ ዝገብር ነይሩ? ኣብዚ ዘይነበርካስ ምሕልፎ እዩ ኣብቲ ስኢልካ ክትሃድምን ክትግብርን ትነብረሉ ነበርካ ዘመን ነይረ። ኣበይ ኮንካ ኢኻ ትነብር? ዘይነበረ ታሪኽ ክኸውን ኣይክእልን። እዚ ውበ ናይ ውበ መሰረቱ ብዘይ ዝኾነ ኩነታት ዝገበሩ ህዝቢ እዩ። ኩሉ ካልእ ኣውራጃታት ገቢር ኣብኡ ከሎ ማለት እዩ። ንሕና ኣብቲ ቀዳማይ ኩናት ኣቦታትና ተዓዊቶም እዮም። ካልኣይ ግዜ ተዳልዩ ምስ መፀ ግን ብብዝሒ መስዋእቲ ስለ ዝኸፈለ ኣኮለግዛይ ንኻልኣይ ግዜ ዝምክት ቁፅሪ ሰብ ኣይነበሮን። እዚ እቲ ድሓር ከዓ ብፍሉይ ኣብዚኣሲ ነርና ኢና ኢሎም የምፅኡ። ጭብጢ ብጭብጢ ከዓ ክምለሰሎም። ኣብ ሓላይ ኣይነበሩ። ሓላይ ኣንፃር ጥልያን ኣኮለግዛይ በይና ክትዋጋእ ከላ ኣዋልደይን መሬተይን ኣይህብን ኢላ ኣብ ካልእ ከባቢ እኮ ዋላ ሓንቲ ወሲድዎ እዩ። መሬቶም እውን ኣዋልዶም ወሲድዎ እዩ። ዝመከተ ወይ ኩናት ዝተገበረሉ መስዋእቲ ዝተኸፈለሉ ቦታ ዝበሃል እዩ። ኣኮለግዛይ ጥራሕ መሬትናን ኣዋልድናን ኣይንህብን ኢና ኢሉ ኣመል ባህሪ ስለ ዝኾነ። ኣይንግዛእን ኢና፣ ሞት ኢና ንመርፅ። ሕጂ መልእኽትኻ ናበይ ኢና ሰዲድና? ናብ ትግራይ ኢና ሰዲድና። ክረድኣና ኢልና ንፅበዮ ሰብ ኣብቲ ሃገር እውን የለን፣ ኣይነበረን። መልእኽቲ ናብቲ ሃገር ናብ ዝኾነ ካልእ ኣውራጃ ኣይተሰደደን። እቲ መልእኽቲ ናብ መን እዩ ተሰዲዱ? መገዲ ደግያት ባህታ ናብ ራስ መንገሻ ንትግራይ ተሰዲዱ። ኣርክብ ሓግዝ ዝብል ማለት እዩ። ከምዛ ዓቃዕ ኣንተቦ ዝበሎ ሲ ብቅርበት ክገብር ዝኽእል ናይ ሓባር ታሪክ፣ ናይ ሓባር ስነ ልቦና ወይ ተበግሶ ዘለና ምስ ህዝቢ ትግራይ። ኣብዚ ከበይ ነይሮም? ኣይነበሩን። እታ ጉራዕ ትበሃል ዘላ ንገዛእ ርእሳ ዋላ ብመሪሕነት ሃፀይ ዮሃንስን ኣሉላን በዞም ጀጋኑ ኣቦታትና ዋላ መሪሕነት ይካየድ እምበር ዝበዝሐ ሰራዊት ሰራዊት ኣኮለጉዛይ ነይሩ፣ እዚ ናይ ጉራዕ። እቲ ዓወት ከዓ ብመሰረቱ በቶም ወዲ ጉራዕ ኣቦና በቶም ስለያ እዩ ተረኺቡ። ብመገዲ ስለያ እዩ ተረኺቡ እቲ ዓወት። ከምኡ ዝብል ኣብቲ ታሪኹ ማለት እዩ። እዚ ናይ ጉራዕ ኣንፃር ግብፃውያንን ብመሪሕነት ቱርካውያንን ዝነበሮ ኲናት ራስ ወልደንኪኤል ኣንፃርና ዝወዓለሉ ጉራዕ ማለት እዩ። ሕጂ ኣበይ ናይ ውዒሎም ዝብሉና ዘለዉ እዞም ሰባት? ወላ ሓንቲ ሕዋስ ታሪክ ብሓባር ጌርናዮ ንፈልጥ ዝበሃል ታሪክ የለን። እታ ናይ ብሓባር ትበሃል እዛ ኤርትራ ካብ ዓረብን ካብ ኣምሓራን መንጢልካ ናህና ሃገር ንምግባራ ዝተገበረት ገድልያ። ኣብኣ ከዓኒ ካብ ነይሮም ክትብሎም ኣይነበሩን ክትብሎም ሓሽ። ልዕሊ ፍርቂ ሓደ ኣውራጃ ተኮይኑ እቲ ካልእ ይላገፅ ነይሩ ማለት እዩ። ልክዕ ከምዚ ናይ ወዲ ትኹል ደርፊ ኣበይ ነርካ ወዲ ሓማሴን ሕጂ ብነፋሪት ገይረ ሕጂ ኣትየ ካብ ጀርመን ይብል ኣብቲ ፈለማ እቱ ምስሉ ዝተደረፈ ካሴታ። ስለዚ ነይረ ገለገለ ኣይኮነ ዋላ ይሰምዖም እየ ኣነ ገለገለ ሓደ ግዜ ሲዱ ጭልፍ ኢሉ ይመፀካ። ንሕና እኮ ኣብዚ ደንበ ተቃውሞ ኣለና እኮ ለግዛይ ዳሕና ኣይትበሉ ምሁራት ከማን ኣለና ገለ። ዋ፣ ፈውሲ ሓጢኣት ዶ ንኸይትምሕል ኣለዎ። ሓደ ሓደ ናይ ብሓቂ ሕልና ዘለዎ ብተፈጥሮ ይሕወሰካ። ሓደ ሓደ ከዓ ሲሉ ተላኢኹ ዝመፅኡ እናባኻ ኣሎ። ቁንጣሮ ማለት ኣብ መንጎ 1,000 ሰብ 10 ሰብ ተሊኻ ኣለኹ ይበሃልን የለኻን። ኣለኹ ኣይበሃልን እዩ። ኣብ መንጎ 1,000 ሰብ 10 ሰብ የለን ኣለኹ ይትበል። ካብ ንስኻ ኣለኹ ክትብል ንሕና ቀልዓለም ጌርና ክብሪ ይሃብካ ክንብለካ ንዓኻ ፈሊና። ነቲ ውራጃኻ ኣይኮናን ክብሪ ይሃብካ ንብሎ፣ ውራጃኻ ይመፀ። ንዓኻ ግን ነቲ ሓደ ክልተ ሰብ ምሳና ዘሎ ባዕልና ናይ ሕልና ሰብ ኢኻ ኢልና ክነኽብረካ መልክዕ ኣለዎ። እስኻ ግን ኣለና ክትብል ዘየለኻ ኣብ መንጎ 1,000 ሰባት ኢኻ ሳለ ኣለና። መን እዩ ከትምህር ዝበሃል? እንታይ ዝኾነ መን እዩ ትምህር? ሓደ ሰማዕ ነይረ ሕጂ እንታይ ዝብልስ መስፍን ሓጎስ እኮ እዩ ንህወሓት ዘማኽራ ዘሎ እኳ። እንታይ እንዳበለ ከማኽሮም መስፍን ሓጎስ? እንታይ እዩ ከማኽሮም መስፍን ሓጎስ? እንታይ ንመን እዩ ከማኽሮ? ሓደ እቲ ዘይወሃብ ክስታይ ኣሎ፣ ከም ሓደ ዓብዪ ደረጃ ስልጣን ዝነበሮ ስጋ ኣብ ናፅነት ንኣቱ ስልጣን ዘይነበሮ መን እዩ ተተባሂሉ መስፍን ሓጎስ እዩ። ስልጣን ዘይፈልጥ ማለት እዩ። ከምቲ ግድምኑ ድሓ ምተገብኦ ከም ግድምኑ መንፈዓቱ ገለመሉ ኣነ ዝፈልጦ ነገር የብለይ። ስልጣን ዘይብሉ ዝኣተወ ናይ ሓንቲ ኮር ኮይኑ ኣዛዚ ዝኣተወ ግን መስፍን ሓጎስ እዩ። ናይ ሓንቲ ኮር ማለት እዩ። ኮር እንታይ ኢና ዘለና ምስልካ? ሰለስተ ክፍለ ሰራዊት ኣዛዚ ኮይኑ ይኣቲ። እዚ ሕጂ መስፍን ንሱ የማኽሮም ኣሎ፣ ንሱ እንደሎ ክንዲ ኩልኹም እንድዩ ንሱ። ንሓንሳብ ምስ ዕቑበ የወዳድርዎ፣ ንሓንሳብ ምስ ኣብርሃ ካሳ የወዳድርዎ፣ ንሓንሳብ ምስ የወዳድርዎ። ኣዛዚ ሰለስተ ክፍለ ሰራዊት እዩ ነስመራ ኣትዩ። ኣዛዚ ሓንቲ ኮር ኣብ ትሕቲ በዓል ኣብርሃ ካሳ እያ። እዚ ሕጂ ተሸኪምና ኣምፂናዮሲ የጥፍኣና ኣሎ ዝብልካ ዘሎ። ቅድሞም ንዓና እንዲ ጥፊእና። ብውልቂ ይኹን ብደረጃ እቲ ውድብ ዝተቃወምና ንሕና ኢና። ኮለግዛ ኢና ንህግደፍ ተቃዊምና። ግን ክንቃወም ከለና ተሸኪምና ዘምፀናዮም የጥፍኡና ኣለዉ ገለገለታት እንዳበልና ኣይኮናን፣ ዓጀውጀው እንዳበልና ኣይኮናን፣ ታሪክ ክንገላብጥ ኣይኮናን ፈቲና። ዝግበር ዘሎ ገበናት ኢና ዘርዚርና። ጳጳስ ይፈትሑ ኢና ኢልና። እዚኦም ግን እንታይ እዮም ዝብሉኻ? ኣመኽኒኻ ሲ ምጥቃም ኩሉ ግዜ ኣብ ክንዲ ቀኒዕኻ ንመሰልካ ጠጠው ምባል ኣመኽኒኻስ ምሽምጣጥ። ንመን ክሽምጥጦ? እኩለ ጉዛይ ኮይና ንሕና። ኣብ ቅድመና ሲ ኢልካ እዚ ወዲ ሹቕ ወዲ ክስታይ ገለ ክኸውን ዝፍትን ባዶ እዩ፣ ትርጉም የብሉ። ፖለቲካ ቀርኒ ኣፍሪቃ ፈሊጥና ኣፀፂና ኮፍ ዘበልና ኢና ብመገዲ ራስ ተሰማ። ሕጂ ክትሽምጥጥ ክትሰርቕ ምፍታን ኣየዋፅን እዩ። ምሳና ኢኻ ክትፈሓፋሕ። ተሸኪምና ዘምፀና እንታይ ንመን ኢኻ ትሽከም? ኣይተሸከምካዮን። ብተግባራቱ ኢኻ ትኸሶ እምበር ሓላፊ ወተሃደራዊ ጉዳያት እዩ። ናይቲ ግንባር ሙሉእ፣ ናይቲ ውድብ ሙሉእ ወተሃደራዊ ጉዳያት ዝበሃል ኣብ ትሕቲ ወዲ ካሳ እዩ፣ ኣብ ገድሊ ሜዳ ማለት እዩ። ሕጂ ሰለስተ ክፍለ ሰራዊት መሪሑ ነስመራ ዝኣተወ፣ ብብሎኮ ጎዳይፍ ዝኣተወ ኣዛዚ ናይ ሓንቲ ኮር በዓል ንሱ ተሸኪሞም ኣምፂኦሞ። ሰለስተ ክፍለ ሰራዊት ዝመርሕ ሰብ ክሽከመካ ኣይክእልን። ውድብ ተሸኪሙ ዝበሃል መራሕ ውድብ እዩ። ሕጂ ሰረቕረቕረቕ ኣመል እዩ። ዓረብሪቦምና እዮም። የለውን ካብዚ ዝኽስተ። ሕጂ እውን ብንፁር ንሕና ህዝቢ ትግራይ እቲ ስእሊ፣ ፖለቲካዊ ስእሊ ናይቲ ሃገር ክፈልጦ ጌርና እንዲና። ኦረዲ ተረዲእዎ እዩ፣ ፈሊጥዎ እዩ። ምክንያቱ ብዋጋና ምሽቃጥ ስለ ዝበዝሐ ማለት። ተገልቢጦም ግን እሶም ጥራይ ኣይኮኑን ከሽክዑኻ። እንታይ መዓስ ኢና ኣሽኪዕናዮ ንፈልጥ? ኣንቱም ከዳዓት ሰረቕቲ። ኣነ መዓስ ኢና ኮለ ግዛይ ንህዝቢ ትግራይ ጠሊምናዮ ንፈልጥ? ከሽክዑኻ እዮም። ዘይተረኣኻስ ከሽክዑኻ እዮም። ኣንቱም ህዝቢ ኮለ ግዛይ ስለ ሓኒኡ ይገብር እኳ ኣሎ። ሎምስ የምስክር ኣሎ። ፅባሕ ከዓ፣ ፅባሕ እያ ትፈርዳ። መትከሉ ከም ዘይልወጥ ታሪኹ እንዲ ዝምስክረሉ። ብዛዕባ ፅባሕ ግን ኣይኮንና ንዛረብ ዘለና። ሎምስ ኣበይ ኣለኻ? ፅባሕ ከምዚ ክገብሩኻ እዮም። ዋ ሎሚ እንደርእየና፣ ሎሚ ኣበይ ኣለኻ ንስኻ? ህዝቢ ኮለ ግዛይ ናይ ብሓቂ ታሪኹ ወሲድዎ፣ ፃምኡ ወሲድዎ። እቲ ኣብኡ ተሸጒጥና ከም ቆራዲድ ናቱ ደም እንዳሰተና ንጥቀመሉ ዝነበርና ዕድላት ይኸልኣና ኣሎ ተባሂሉ ሃታ ሃታ ሕጂ ንሕና እውን ኣለና ስኢሎም እዮም ከም ዝብሉካ ዘለዉ። ዋ፣ ህዝቢ ትግራይ ከፅሉኒ ኣይመምን ዶ? ሕጂ እውን የለኹምን፣ ጠቕላላ የለኹምን ክንብለኩም ኢና። እንድሕር ደኣ ክብሪ ደልዮም እቶም ቁንጣሮ በፃብዕቲ ምሳና ዘለዉ ስነ ስርዓት ገይሮም እንተኸይዶም ክብሪ ይግባኣኩም ኢልካ ብውልቆም ክትንእዶም ይግባእ። ኣብዚ መፂኻ ምሽቃጥ እንተኾይኑ ግን ኣብ መንጎ 1000 10 ሰብ ኮይና ንሕናስ ኣለና እንዶ ዝበሃል ተኾይኑ የለኻን፣ ወላ 10 እውን የለኻን። እዚ ዝመፅእ ስለዚ ዝወዓልዎ ኣይንፈልጥን። ይትረፍ ዶ ንዓና መፂኦም ምሳና ኮይኖም ዝሳተፍዎ ኣብታ ደንበኦም መፂኡ ዝበልዖምን ዝሰተዮምን ፀላእ እውን ክብሉ ኣነ ታሪኽኩም ኣይረኣኹ። የለን ከይዶም ካብ ሽዋ ስልጣን ዝለመንሉ ግዜ ኣሎ። ካብ ተንቤን ካብ ሃፀይ ዮሃንስ ከይዶም ስልጣን ለሚኖም ዘምፅሉ ግዜ ኣሎ። ኣብ ኮለ ግዛይ እዚ ክስቶ ዝበሃል ሽም ካብ ክስቶ ከይዱ ስልጣን ለሚኑ ኢልካ ታሪክ ኮፍ ተብሎ የለን ዋላ ሓደ። እዚ ሲ ናብ ክስቶ ዝበሃል ናብ ሽዋ ወይ ናብ ተንቤን ከይዱ እዛ ስልጣን እዚኣ ተገዚሙ መፂኡ ኢልካ ተቐምጦ የለን። እታ ስልጣን ብህዝቢ እያ፣ ህዝቢ እዩ ዝመርፃ። ካብ ንጉሰ ንላዕሊ ጅግና እኮ የለን። ንጉሰ ሰብ ዘይገብሮ ዝገበረ እዩ ኣብዛ ዓለም ብሪከርድ ክምዝገብ ዝግብኦ እዩ ንጉሰ። ነንበሳ ሲ ብድሎ ዝቐተለ እዩ። ኣብቲ ግዜ እቲ ብጅግንነትካ ኢኻ ደፋር ኮይኑ ኢኻ ካልእ ከባቢ ሰብ ስልጣን ዝወሃብ ነይሩ ብድፍረቱ ማለት እዩ። ኣብ ዓደቦና ግን ብቆፅሊ ብልቦናኻ ኢኻ ትወሃብ። ንጉሰ ሲ ዓስዓስ ኢሉ ምስ ዓደቦኡ ተባኢሱ ናብ ሓማሴን እዩ ከይዱ ብሰራየ ገይሩ ማለት። ኣብኡ ፀንሑ ዓቆይቶ ሰራዊት ናይ ራስ ወለንኬል ከዓ ሰራየን ሓማሴንን እዮም ነይሮም። ናይ መረብ ምላሽ ከመሓድር ሃፀይ ዮሃንስ ስለ ዝሃቦ። ምክንያቱ መረብ ምላሽ ዝብለካ ዘለኹ ሰራየ ሓማሴን ሰንሒ ነዚ ሕጂ ስለ ዘመሓድር ነበረ ሰራዊቱ ከዓ ካብኡ እዮም ካብ ኣኮለ ግዛይ ኣይኮኑ። እዚ ሕጂ ኣብኡ ከይዱ ተራዮም ቱታ ይብልዋ። ድሙን ከልብን ቀቲልኩም ቱታ ኢሉ ትብሉ ኢልዎም ኣብ ማእኸሎም ኮይኑ ማለት እዩ። ብጥይት እዮም ቀቲሎም ሕጂ ነቲ ኣንበሳ ቱታ ዝብሉ ዘለዉ ሰብ። ኣነ ከማኹም ብጥይት ዘይኮንኩ ዝቐትለሲ ድሎ ብድሎ ኣብ ዓለም ከምዚ የለን። ኣብ መፅሓፍ ቅዱስ ርሕካ ትረኽቡ። ሳምሶን ሲምሶን ንብሎ ኣብ መፅሓፍ ቅዱስ ነንበሳ ባዕሉ ከም ዝቐተሎ ኣብ መፅሓፍ ቅዱስ ኣሎ ማለት እዩ። ብሓይሊ ኣምላኽ እዩ ሕጂ። ንጉሰ ግን ፊት ንፊት ከምዚ ዝገበረ እዩ። እሞ ጅግና እዩ እሞ የመሓድረና ኣይተባሃለ። ኣይተመሓድረናን ኢኻ፣ ቆፅሊ ስለ ዘየውደቕናልካ ኣይተመሓድረናን ኢኻ እዩ ተባሂሉ ንጉሰ። እዚ ሕጂ እንታይ እብለካ ዘለኹ፣ ብልቦና እዩ ናብቲ ዓደቦና እቲ ሕርያ ዝግበር እምበር ለሚንካ ናብቲ ከይድካ ተጎናቢሕና ዘምፀናዮ ስልጣን እውን የብለን። ኣነ ዝፈልጠን ታሪክ ናይቲ ካልእ ከባቢታት ካበይ ከይነበረ ከድካ ካብኣ ናብኣታ ናይ ሰራየ ብመጠኑ ምስ ናይ ባሕረ ነገስታት ነዊሕ ዝኸደ ታሪክ ክንረክብ ንኽእል ማለት እዩ። እዚ ናይ ሰራየ ናይ ሓባር እቲ ባሕረ ነገስታት፣ ባሕረ ነገስታት ኣመናይ፣ ባሕረ ነጋሲ፣ ሹም ተዓረ ገለታት እናበልካ እውን ይጥቀሱ እዮም ኣቦታትና። እቲ ባሕረ ነጋሲ ንግስነት ናይ ብምሉእና ስለ ዝነበረ ሕጂ ምስኡ ዝዛመድ ታሪክ ይሰኣን ማለት ኣይኮነን። ነዚ ብሓባር ውዒልና ኢና ናይ ኩልና ገለ ዝበሃል ግን ኣበይ ነርካ እንተ ነርካ ምጻእ ይትረፍ ኣብዚ ናይ ንብሎ ዘለና መሳፍንቲ ዶ ገለ ዶ ዝበሃል ግዜ ዋላ ኣብዚ ናይዛ ሃገር ንብሎ ዘለና እውን ኣይነበርካን። ድሓር ከዓ መስፍን ዝበሃል ኣብ ኣኮለ ግዛይ ኣይነበረን። መስፍን ክስቶ ዝበሃል የለን ኣብ ኣኮለ ግዛይ። መሳፍንቲ ከካል እዩ ዝመፅእ። ኣባና ሹም እዩ ዝበሃል። መስፍን ክኸውን ብሓይሉ መፂኡ መሬት ገቢቱ ብርጅዋን ባርያን ዝበሃል ቅርፂ ኣተኣታትዩ ህዝቢ ተገዛኢ ንሱ በላዒ ዝኾነሉ ታሪክ ኣብ ኣኮለ ግዛይ ኣይተፃሕፈን የለን። መሳፍንቲ ከካል ቦታ እዮም ዝመፁ። ክኣትዉ ይፍትኑ፣ ንከላኸል፣ ናይ ታሪክ ጉዳይ ይኸውን ማለት እዩ። ኣባና ግን መስፍን ዝበሃል እውን ኣይምልከቶን እዩ ነኮለ ግዛይ። ሹማምንትና ከዓ ሹም እዮም ዝበሃሉ። ባሕረ ነጋሲ ወይ ከዓ ሹም ይበሃሉ እምበር ናይ መስፍን ክስቶ፣ መስፍን ክስቶ ዝበሃል ታሪክ እውን ነኮለ ግዛይ ኣይምልከቶን እዩ። ኣዝየ ነዊሕ ቅሬታ ግበሩ። ሽግር የለን። ኣብርሃ ሓውና ብጣዕሚ መሃርን ገላፅን እዩ። ሰሚዕካ እውን ኣይምኖን እዩ። የቐንየልና። ሕራይ ጣዕመ ሓወይ፣ ኣብዚ ሕቶ ኣብዛ ዘቕረብኳ ተወሳኺ እንተሊካ፣ ምናልባት እታ ሕቶ ንምዝኽኻር ድሕር ደሊኻ እውን ክደግመልካ ክእል እየ። እዋ፣ እዋ፣ ድገማ እስኪ። ድገማ። ኣብ ዘመነ መሳፍንቲ ማለት ኣብ ኣከለጉዛይ ክወሩ ዝህንደዱ ዝነበሩ ምስ ሓሽከር ዓስከራቶም ህዝቢ ኣውራጃ ኣከለጉዛይ በይኑ ኣይኮነን ስዒርዎም ዝብል ሓደ ሓደ ንጣራት ዘረባታት ይስማዕ እሞ፣ እዚስ ክሳብ ክንደይ ሓቅነት ኣለዎ? ኣረ፣ ጽቡቕ፣ ጽቡቕ። ዓቢ ኣብ ታሪኽ ሲ፣ ኣብ ታሪኽ ሃሰስ ኢልካ ኣይትረኽቦን ኢኻ። ደቂ ኣከለጉዛይ ወይ ኣብታ መሬት፣ ብፍላይ ኣብቲ መሬት ምድረቡር፣ እቲ ምድረቡር ከይገፍሓና እምበር፣ እቲ ምድረቡር ማለት ሃገር እዩ። ሃገር እዩ ምድረቡር። ካብ ሃገር ኢና ናብ ኣውራጃ ተመሊስና። በቲልካ በቲልካ ግን እቲ ኩሉ ናህና እዩ ማለት፣ ኩሉ ናህና እዩ። ኣብዚ ምድረቡር፣ ሰፈር ምድረቡር ወይ ሃገረ ቡር፣ ኣብዚ ብምትሕግጋዝ ናይ ዝኾነ ይኹን ወረርቲ፣ ብዘይካ እዚ ናይ ትግራይ ሓይሊ፣ ካልእ ሓጊዞምና፣ ከምዚ ገይሮምና፣ ሱ ኢልካ ስናዕ ታሪኽ እዩ፣ ስናዕ ታሪኽ። ዋላ ኣብቲ ምግባር፣ ዋላ ኣብቲ ወረራት ናይ ጥልያን በሎ፣ ናይ ጥልያን በሎ፣ መን እዩ ሓጊዝዎ ንጥልያን? መን እዩ ሓጊዝዎም ንህዝቢ ኣከለጉዛይ? መን እዩ ንውቤ፣ ኣብ ሩባ በለሳ መን እዩ ሓጊዝዎም ንህዝቢ ኣከለጉዛይ? ኣበይ ዘሎ ታሪኽ? ካበይ ክመጽእ ተደልዩ? ስለምንታይ? ስለምንታይ እዩ እዚ ክግበር ወይ እዚ ጸለመ እዚ ወይ ነዚ ህዝቢ እዚ ዘይናቱ ክትህቦ ምድላይሲ እንታይ ማለት እዩ እንተልካ፣ ካብቲ ናይ ሻዕብያ፣ ካብቲ ናይቶም ገዛእቲ ሓይልታት ካብኦም ዘይፍለ ነቲ ሕብረተሰብ ኣውራጃ ኣከለጉዛይ ታሪኹ ኣባላሽኻ ክተደንሶ ምድላይ። ታሪኽ ሓላይ ልዕሊ 2000 ኣቦታት እዮም ክሳዶም ግንባሮም ሂቦም ንጸላይ። 2000። ኣብ ሩባ በለሳ ከምኡ ማለት እዩ። ግደፎ፣ እዚ ናይ ጭልቁጥም ገለ ንሱ ናይ ኣሕዋት ነገር እዩ፣ ናይ ኣሕዋት እዩ ንሱ። ካልእ እንታይ ክብለካ ደልየ፣ ኣብዚ ኣውራጃ ኣከለጉዛይ ኣብነት ካብ ኣብዚ ንግስነት ናይ ድዋሩባ፣ ንግስነት ድዋሩባ ሓይሊ ኣብ ዝረኽብሉ ይግብሩ ይነበሩ ኣቦታት። ሓይሊ ኣብ ዝረኽብሉ ይግብሩ ይነበሩ። ገቢሮም ኣይፈልጡን እዮም ኣብዚ ናይ ድዋሩባ። ሓይሊ ኣብ ዝስእንሉ፣ ኣብ ዝደኽምሉ ግዜ ከዓ ይግብሩ ነይሮም እዮም። እቲ ናይ ድዋሩባ ምስ ገዓዘ ናብ ሓማሴን ምስ ገዓዘ፣ ኣቦታትና ኣብ ሓማሴን ተመሓዲሮም ገቢሮም ኣይፈልጡን እዮም። ሃሰስ ኢልካ ኣይትረኽቦን እዮም። ኣቦታትና ሕብረተሰብ ኣውራጃ ኣከለጉዛይ ኣብ ሓማሴን ንግስነት ናይ ድዋሩባ ናብ ሓማሴን ምስ ከደ ኣብዚ ገቢሩ ይፈልጥን እዩ። ገቢሩ ይፈልጥን እዩ። ስለዚ እዚ ሕብረተሰብ እዚ ሓደ ዋላ እንተኾነ ብስጋ በቲ ኣስማት በሎ፣ በቲ እምነታት በሎ፣ በቲ ገለ ግን ሓቢሩ ተመሓዲሩ፣ ሓቢሩ ራእይ ነይርዎ እውን ኣይፈልጥን። እታ እንኮ ካዕየ ኣብርሃ ዝገለጻ እዛ ጨፍሊቃ ጨፋሊቃ እዛ ናይ ህዝባዊ ግንባር ናይ 30 ዓመት ትብላ፣ ናይ 21 ዓመት ትብላ ገድሊ። ንሱ እውን ብጨፍሊቃ ጨፋሊቃ ዝተገብረ ቃልሲ ኣብዚ መዓት ዓመፅ ዘለዎ እዩ። መዓት ዓመፅ ዘለዎ፣ እቲ ዓመፅ እውን ብልክዕ ንደቂ ኣከለጉዛይ ዝዕምፅ እዩ ማለት እዩ። ካልእ ተዓሚፅና ዝብሉ እንድሕር ደኣ ሃልዮም ክዛረብዎ ክእሉ እዮም። ኣይተዓመፅኩምን ኣይንብሎ። እቲ ዓመፅ ግን 100 ካብ 100 ንደቂ ኣከለጉዛይ ዝተገብረ ዓመፅ ኣብኡ 100000። እዚ መሳፍንቲ ደቂ ሓማሴን ነይሮም፣ ደቂ ሳየ ነይሮም፣ ካልእ ነይሮም ዝበሃል ኣዘራርባ ኣብ ዋላ ሓደ ገንፂልካ ክትረኽቦ ኣይትኽእልን። ኣብ ዋላ ሓንቲ ነገር ክትረኽቦ ኣይትኽእልን። እንታይ ንብል ኣለና መስለካ? ንሕና ኣብታ ሃገር ቅንጣብ ዘራኽብ የብልና። ኣብታ ሃገር ዋላ ብልቦና ተፈላሊና ኢና። ኣብታ ሃገር ዋላ ብኩሉ ነገር፣ ብኩሉ ነገር መራኸቢ የብልና። ኣብ ኣከለጉዛይ ሕጊ ኣሎ። ሕጊ ኣሎ። ንሕና በቲ ልቦና ናይ ኣቦታትና ብእንደለ ብከይብሉና ብስክ ዝኸድዎ ዝነበሩ ሎሚ ብኡ ንኸደሉ ኣብነት የለን። ንዓና ዝመስል፣ ንዓና ክኽብረና ዝኽእል፣ ንሕና ንኸብረሉ፣ ወለዶና ንቕጽለሉ መስርሕ ክንጥቀም ኢና ንሕና። ዋላ ናብቲ ዝነበርናዮ ምድረቡር ክንምለስ እውን ታሪኽና፣ ዛንታና፣ መንነትና ስጋብ ዝኾነ ኣብኡ ክንምለስ እውን ዝገድፈና ዋላ ሓንቲ ነገር የለን። ናህና ዋንነት እዩ፣ ናህና ዛንታ እዩ፣ ናህና ታሪኽ፣ ናህና መንነት እዩ ማለት እዩ። ንሕና ምስ ኣሕዋትና ዓጋሜ፣ ምስ ኣሕዋትና ኣውራጃ ካብ ንባተኽ መዓልቲ እውን ጥዒምና ኣይፈልጥን። ጥዒምና ኣይፈልጥን። ባህታ ሓጎስ ምስ ጥልያን ክገጥም ምስ ተዳለወ ንትግራይ ይሓግዙኒ ኢሉ፣ ንተጋሩ ኣሕዋቱ ይሓግዙኒ ኢሉ ረዳት ሰዲዱ። በየን እዮም ኤርትራውያን ሓጊዞሞ? በየን እዮም ኤርትራውያን ሓጊዞሞ? ተጋሩ ኣጋጣሚ እቲ ኩነታት ስለ ዝሓፀረ ተሳዒሩ ማለት እዩ። ስድርኡ ግን ንትግራይ እዩ ክዕቆባ ሰዲድወን። ኣብቲ ከባቢ ምትእምማን ስለ ዘይነበረ ማለት እዩ። ሓደ ኣይነበረን እዚ ህዝቢ እዚ፣ ምትእምማን ኣይነበረን። ኣሕሊፎም ክህብዎም እዮም። ስድራ ባህታ ሓጎስ ኣሕሊፎም ክህብዎን እዮም። ምትእምማን ስለ ዘይነበረ ማለት እዩ። ስለዚ ዋላ እቲ መቐፀልታ ድሕሪ ባህታ ሓጎስ ኣቦና ራእሲ ተሰማ መፂኦም እውን እቲ ልቦና እንዳተወራረሰ እዩ ዝኸይድ። ህዝቢ ትግራይ ሓውና ምዃኑ ዓው ኢሎም ንውድብ ሕቡራት ሃገራት ዝነገሩ እዮም። ህዝቢ ኣከለጉዛይ ነዚ ሓንጎሉ ብሬንዎሽ ክኸውን ብሻዕብያ ዝተፈብረኸ እንተዘይኮይኑ ህዝቢ ትግራይ ሓዉ ምዃኑ ዘይፈልጥ ኣይኮነን። ዘይፈልጥ ኣይኮነን። ምድረቡር ምዃኑ፣ ምድረቡር ማለት ካበይ ናበይ ዘይፈልጥ ኣይኮነን። መሬቶም እኮ ኣሎ። መሬት ምድረቡር፣ ምድረቡር፣ ሩባቡር፣ ዕናቡር ዝበሃል እኮ ኣሎ። ንነብረሉ፣ ንወፍረሉ፣ ማይ ንሰትየሉ፣ በረኻና፣ መሬትና እኮ ኣለና። እዚ እኮ ዝሃሰሰ ኣይኮነን፣ ህልው እኳ እዩ። ስለዚ ኣብ ታሪኽ ኣቦታትና ምስ ካልእ ሓቢሮም፣ ካልእ ምትሕግጋዝ ገይሮም ዘድሓንዎም፣ ካብ ወራር ዝተኸላኸሉሎም፣ ካብ ሞት ኣሕሊፎም እኳ ዳ ዝሃብዎም ንፈልጥ ማለት እዩ። እዚኦም ክንብሎም ኣይንደልን ሕጂ። ስለዚ እቲ ታሪኽ እንኮ ሓደ ኣብ ሓደ ድስቲ ወይ ኣብ ሓደ ሸሓኒ ኣኪቡ ዘማወተና፣ ዘቃተለና፣ ዘጥፍኣና እቲ ህዝባዊ ግንባር ዝበሃል ጥራሕ እምበር ካልእ ብቅድሚኡ ታሪኽ የለን። ሓቢርና ዝተናባበርናሉ፣ ሓቢርና ዝተዋጋእናሉ፣ ሓቢርና ንፀላኢ ዝተኸላኸልናሉ ዋላ ሓንቲ ታሪኽ የለን። ህዝበ ምድረቡር ቅድሚ 500 ዓመት ብሃፄ ብዘርኣይ ያዕቆብ 8000 ኣቦታትና ሊቃውንቲ መራኽብ ፈጠሩ፣ ምስ ዓለም መራኸቢ መራኽብ ዝፈጠሩ፣ ኣብቲ ግዜ እቲ ወርቃዊ ገንዘብ ዝሰርሑ፣ ብምሉኡ እዚ ብምሉኡ ብራናታት ሃፄ እዚ መን ኢኻ ትብሎ፣ ዘርኣይ ያዕቆብ ነቦታትና ደቂ፣ ንሕና ደቂቀ እስጢፋኖስ፣ እዚ ምድረ ዓጋመን እዚ ኣውራጃ ኣከለጉዛይ፣ እዚ ምድረቡር ዝበሃል ስልጡን ሕብረተሰብ ብዘርኣይ ያዕቆብ ጠፊእና። ሊቃውንትና ሽዑ እዮም ጠፊኦም ማለት። ሽዑ እዮም ጠፊኦም ብዘርኣይ ያዕቆብ። ሽዑ ኢና ንድሕሪት ተመሊስና ንሕና። ካብ ሃገር ናብ ሓደ ኣውራጃ ተመሊስና። ሃገረ ቡር ማለት ግን ቀሊል ኣይኮነን። ከምቲ ከዓየ ብርሃ ክፅውዖ ዝፀንሐ ኣብኡ ክንምለስ እውን ኣብኡ ክጋብ ዘለና ፀገም የብልናን። ስለዚ ኣብዛ ኤርትራ ዝበሃል ኣይከበርናን፣ ኣይተረዳዳእናን፣ ኣይተሰማማዕናን። ሰብኣይን ሰበይትን ድሕሪ ኩሉ ግዜ ሽግር ኮይኖም ክፋትሑ እዩ ዘለዎ። ስለዚ ኣብዛ ዓለም ምርጫ ከም ዘለና እውን ምእማን ኣሎ ማለት እዩ። ምርጫ ኣለና። ቡር ኮይና ድና ክንነብር፣ ዓጋመ ኮይና ድና ክንነብር? እቲ ዓጋመ ዝበሃል ንኣብነት ኣብዚ ጽሑፍ ኣለዉ። ዓጋመ ጉዛይ፣ የስ፣ ዓጋመ ጉዛይ ካብቲ ዘኾርዓና ዝሕብነና እዩ። ደቂ ኣከለ ጉዛይ ማለት ሓውኻ እንተ ኢሉካ ሓደ ሰብስ እወ ኢልካ ክትቅበሎ ኣለካ። እወ ኣይተጋገዩን እውን ማለት እዩ። ስለዚ ንሪኦ ስጋብ ዘለና እቲ ፖለቲካ ናይ ኤርትራ ርኢናዮ ኢና። 80 ዓመት ደሚና፣ 80 ዓመት ተሳቒና፣ 80 ዓመት፣ 80 ዓመት ቀሊል ኣይኮነ፣ ቀሊል ኣይኮነ። ክብረት እንደሊ ኣለና። ኣብ መንነትና፣ ኣብ ዋንነትና ክንነብር እንደሊ ኣለና። ስለዚ ንሕና ምስቲ ዝመስለና ክንፈጥር፣ ክንሰርሕ፣ ክንቃለስ ከዓ ግቡእና ስጋብ ዝኾና ወዲ ኣከለ ጉዛይ ንባይትኡ ኣብ ዓደቡኡ ንዕቱብቱ ጠጠው ክብል ኣለዎ። እዚ ሃገር ኣበይ ዘላ ሃገር? ሃገር ቀደም ተደሚሩ እዩ ሃገር። ቀደም ንሸዋ ከይዳ እያ ሃገር። እንታይ ኢኻ ደሊኻ? እንታይ እያ ዘላታ ኤርትራ? 98 ካብ ሚእቲ እወ ረፈረንደም ኣበይ? ኣብዚ ኣብ ፌስቡክ ምርጫ ትገብር። እዚ ሓሳዊ ህዝቢ፣ ኣምሰሉ ዝኾነ ህዝቢ። ግንባርካ እንዳሃብካ ምስኡ ዓጋመ ክብለካ ዝውዕል ህዝቢ። ንስርዓት ኢሳያስ ኣይንድመርን ኢና ስለ ዝበልካ፣ ኣታ ቆንዳፍ፣ ኣታ ዓጋመ፣ ኣታ ትግረዋይ ክብለካ ዝውዕል ህዝቢ፣ ምዚ ክትነብር ትሓስብ ኣለኻ፣ ወዲ ኣከለ ጉዛይ? ሰብ ኢኻ፣ ሰብኣይ ኢኻ። ናትካ ምርጫ ኣለካ፣ ክንዲ ጎቦ ዝኸውን። ምስ ባሕርኻ ምስ መሬትካ ከቢርካ ማእከል ኮንካ ትነብር ትነብር። ሃገር እኳ ነምሓራ እኳ ኣሕሊፎም ሂቦማ። ኤርትራ ኤርትራ ተዋርደካ፣ ኤርትራ ማለት እዩ ተዋርደካ፣ ጭቁነካ፣ ብዘይ ሕጊ ተንብረካ፣ ተነፂልካ ከም ትነብር ትገብረካ ማለት እዩ። ንፁል ጌራ ተንብረካ፣ ርእሰ ምትሓት ክትገብር እዚኣ ትገብረካ። እታ ኤርትራ ትበሃል እዚኣ ትፈዲ፣ እዚኣ ትገብር፣ እዚኦም ዝገብሩ እቶም ኤርትራውያን፣ እቶም ርሑቕ ኣብታ ሃገር ዘለዉ፣ እቶም ካብ ርሑቕ ዝመፁ ኣብታ ሃገር ዘለዉ ማእከል ኮይኖም ክነብሩ፣ ንስኻ ዋና ኸ ንስኻ ወሰን፣ ንስኻ ናይ ወሰን ኢኻ፣ ንስኻ ምፃቶ ኢኻ፣ ንስኻ ዓጋመ ትግራዋ ኢኻ እንዳተባሃልካ ርእስኻ ተድንን ምስ ባሕርኻ ምስ ወደብካ ምስ መሬትካ ምስ ክቡራት ህዝቢ ዓጋመ ኣሕዋትካ። ስለዚ ሕጂ እውን ዝወደ ኮለጉዛይ እንኮን ንዓደቡ ጠጥ ከም ዘለዎ ከዓ ክኣምን ኣለዎ። እንታይ ክኸውን ይደሊ ወደ ኮለጉዛይ? ሃገር ክኸውን፣ ትግራዋይ ኮይኑ ክነብር፣ ምስ ዓጋመ ኣሕዋቱ ሓቢሩ ክነብር፣ ምስ ባሕሩ ክብረቱ ባዕሉ እዩ ዝመርፅ ማለት ክብረቱ ባዕሉ እዩ ዝመርፅ። ስለዚ እቲ ኣብቲ ህዝባዊ ግንባር ኣነ ብዙሕ ኣብኡ እሳይ ክገብር ኣይደልን እየ። እቲ ቃልሲ ግን ኤርትራውያን ብፍላይ እዞም ኣሕዋትና ሰራየ ድምፆም ስለ ዘይህቡ ድምፆም ተዓፊኑ ኣሎ። ድምፂ ናቶም ክንከውን ግን ከመይ ጌርካ እዩ? ድምፆም ክህቡ ኣለዎ። ብውፅዓት እዮም ኣብ ማእኸል ዓዶም ርኢናዮም ኢና እኮ ብጥይት ኣብ ዓዲ ኳላ 19 18 ጎበዝ ብጥይት ክቕተሉ ማእኸል ጎልጎል። ውፅዓት ተዋሪዶም ዝነብሩ እሞ ኸዓ ናቶም ሕጊ ንሕጊ ዝኣምኑ ብሕጊ ዝነባበሩ ሕብረተሰብ፣ ውፅዓት ሕብረተሰብ ዓው ኢሎም ክዛረብሉ ኣለዎም። ንወፅዕኦም ምስ ኣሕዋቶም ኣሕዋት ኢና ክብሉ ክኽእሉ ኣለዎም። ንወፅዖም ድማ ክቃለሱ ክኽእሉ ኣለዎም። ስልጣን ኣይምልከተካን ወሰንካ እንዳተባሃለ እንዳተፃረፈ እንዳተፀርፈ እንዳተወረደ ዝነብር ሕብረተሰብ ንዓይ ኣድልየንን። ካብ ዓዲ ኋላ ስለ ዝበፀኻ ኤርትራዊ ኮንካ ንብሎ፣ ካብ ስመጃና ስለ ዝመፀኻ ንስኻ ዓጋመ ኢኻ፣ ስልጣን ኣይምልከተካ፣ ዘረባ ርእይቶ እውን ኣይምልከተካን ዝብሉካ ህዝቢ እኮ እዮም እዚኦም። ርእይቶ ኣይምልከተካን። ሶ ንክብረትና ንንበር፣ ንክብረትና ንዓማፂ ዓገብ ካብ ንብል፣ ንዓማፂ ዓማፂ ኢኻ ኢልና ጠጠው ካብ ንብል 20 ዓመት ኮይኑ ኣሎ። ብኤርትራውነት ግን ሕስረት እዩ፣ ኣይሰልጥን እዩ። ኤርትራውነት ዝበሃል ወላ ሓንቲ ክትጭቡጥ ኣይትኽእልን፣ ኣይጨበጥን። ስለዚ እዚኣ እየ ክብለካ ትደሊ። እሺ፣ ኣብዛ ክብለልካ ዘሮም ሓወይ እንተፍቂድካለይ ማለት። እሺ፣ እሺ፣ ቀፅል። በቃ እዚ ክብሎ ዝፀንሐ ገርመካ እዩ። ሕጂ ዋላ ኣብታ ሃገር ትዘገርም ከዓሲ ልዕሊ ሰብ ክኾኑ ከዓ ክፍትኑ ከለዉ ከምዚ ክገልፆ ዝፀንሐ ማለት እዩ። ክገልፆ ዝፀንሐ ሲ ማእከል ስሕበት ከምዚ ኣስመራ ሓደ ንታሪክና ኣፍልጦ ማለት እዩ። ንሕና ኣብ ኣስመራ ኣብ ገለ ተገዳስነት ዝበሃል ቅንጣብ የብልና ማለት ኢንተረስት የብልና። ህዝቢ ዘሎ ህዝብና ዶ ህዝቢ እቲ መሬት ከ ዋላ ሓንቲ ሽግር የብሉ። ኢንተረስት ግን የብልና። ናይ ቆጠባ ኢንተረስት የብልና። ናይ ፖለቲካ ኢንተረስት ዝበሃል የለን። ቆጠባና ኣብ ኣኮለ ግዛይ ብባሕርና ብንቑፅ ደረቕ መሬት ምስ ትግራይን ኣብ ውሽጥና ብዘሎ ፀጋታትን እዩ ቆጠባና። ስሕበት ፖለቲካ ዝበሃል ብመሰረቱ ናይ ሽሓት ዓመታት ንሕና ኢና። ሕጂ እቲ ዘገርም ስጊንጥር ግን እንታይ ዝብሉኻ ማእከል ስሕበት ኣስመራ ገለ እዋ እንታይ ኣሎ በስመራ? ናይ ምንታይ ማእከል? ናይ ካርታ ማእከልን ወይ ናይ ስልጣኔ ማእከልን በበይኑ እዩ። ገሊኦም መሃይማት እዮም፣ ገሊኦም ከዓ እንዳፈለጡ ከምቲ ሓንተ ዝበልኩ ካብ ምስራቅ መዋእልካ ክትሰርቕ ምንባር፣ ክሽምጥጥ ክትሕሱ ምንባር ማለት። ናይ ምንታይ ማእከል? ናይ ምንታይ ማእከል ኢልካ ምስ ሓተትካስ እንታይ ይኽብለካ? ናይ ደብረ ሲና ማእከል ድዩ ክብለካ? ናይ ኣደይ ማርያም ናይ ገዳማት ማእከል ድዩ ክብል ዋላ እንታይ ይኹን? ናይ ምንታይ ማእከል እዩ? ኣስመራ ናይ ምንታይ ማእከል ኣሎ? ናይ ስኖማ ሮማ፣ ናይ ጣልያን ናይ መግዛእቲ ናይ ብዕልግና ኣሕዋትካ ሰስሒቦም ኣብ ፅርግያ ዘዛውሩለና ኣዴታትካ ከም ድላዮም ናይ ዝጓሰሱለን ታሪክ ድዩ ማእከል ትብሎ ዘለካ ንዑ? ዶስ ናይ ገዳም? ናይ ገዳም እንተኾነ እውን ናይ ገዳም ማእከል ኣይኮነን። ጥንታዊ ገዳማትና እውን ኣብ ካሊእ ዘሎ። ነዲ ኣደይ ማርያም ናይ ኩልና ኣደይ ማርያም ናይ ደብረ ሲና ንምክርኻር ግን ስለ ዝገረመኒ እየ ዝሓቶም ኣነ ንዖም ማለት እንታይ ኣለዉ? ናይ ካርታ ተኮይኑ ናይ ብሓቂ ብዴሞግራፊ ተሪኢኻዮ እቲ ካርታ እውን ወሰን ዝበሃል ዘሎ እዚ ከባቢ ኣስመራ ወይ ሓማሴን ዝብልዎ ዘለዉ። እቲ ኣስመራ ዝብሉ፣ ከባቢ ኣስመራ ዝብሉኻ ነቲ ሓማሴን እንደ ማእከል ስሕበት ዝብሎ ዝብሉኻ። ኣብዚ ኮይኖም እቲ ህዝቢ ዘሎ ወሪድዎ ንኸብዲ ይኮነን፣ ዕንጋሎ የብሉን፣ ድራር የብሉን፣ ተሓኒቑ ክመውት ደልዩ ዘሎ ህዝቢ። ኣብዚ ኮይኖም ግን እንታይ ይብሉ እቶም በሃማት ኣይወረዱ ሽንቲ ሚን፣ ሽንቲ ወዲ ሽንቲ ደቁ እንታይ ይብሉ? ሓማሴን እቲ ማእኸል እዩ፣ ንሕና ወሰንቲ፣ ንሱ ተተላዒሉ፣ ከምዚ ክገብር እዩ፣ ንሕና ከይንለዓል እዩ ዝኣስረና ዘሎ። ዋ። ፈራዕራዕራዕራዕራዕ የፈንፍነካ፣ ትፍንፍኖ፣ ከምዚ ዘፈንፍን ነገር ምሻሉ። ብተፈጥሮ ኣባናስ እንታይ እዩ ዝበሃል? ተወፂዐ እዩ ዝበሃል። ፈራዕራዕሲ ባህሪ ናይ ኮለግዛይ ከማን ኣይኮነን፣ ገርመካ። ብኸምኡ ኢና ፈራዕራዕ ንፀልእ። ሕጂ ክንከላኸል ስለ ዘለና ኢና ንሕና ክንዛረበሉ ነዚ ስለ ዝበዝሐ። ክንከላኸል ስለ ዘለና ማለት እዩ። ሓሶት ከይስዕርር እምበር ሰብ ብተፈጥሮ ትሕትና እዩ። ኣብ ዓድና እዚ ክትቃለስ ከለኻ በል ምስ ክስቶ ክትቃለስ ኢኻ ይበሃል። ኣለ ሓደ ግዜ ዓመታዊ፣ ኣብ ዓመት ሓደ ግዜ ክልተ ዓዲ ሓደ ሩባ ወሪድካ ትቃለስ ኢኻ ባህሊ ኣለና። ሕጂ ምስ ክስቶ ክትቃለስ ክብሉኻ ከለዉ ዋ ደሓን ኢኻ ትብል። ሓይሊ ከም ዘለካ እናፈለጥካ ኣለኻ ማለት እዩ። ፈለማ ጉዕፅፅ ትብል ኣይኮነን ገለ ትብል ንዓዳ ገለ ኢላ ዓደቦ ደፋፊኣ ተእትወካ ዓድኻ። ሽዑ ደሓን እሞ እንተወደቅኩ መርዓ እንተወደቐኒ ከዓ ቆልዓ ኢልካ ትኣትዎ ማለት እዩ። እዚ ሕጂ ቆልዓ ትሕትና እዩ። ኣብቲ ሃገር ግን ትሕትና እዚ በዲልና እዩ ክገርመኩም። ኣብ ዓደቦና ትሕትና ቅዱስ እዩ። ኣብቲ ሃገራዊ ጉዳይ ክንራኸብ ከለና ትሕትና እዚ ሒዝና ግን ብጣዕሚ እዩ ሃሲልና። ሕጂ እንታይ እየ ዝብለካ ዘለኹ? እኳ ደኣ ናይ ዴሞግራፊ ወሰን ዝበሃል ሲ እዚ ሓማሴን፣ እቲ ኣብ ሓማሴን ዘሎ ህዝብና እዩ። ብኡ ዘሎ ንዕኡ ዝመስል ህዝቢ ይኮነን ዝደዋወ። ንሕና ኣብ ማእከል ኢና ከማን፣ ዋላ ናይ ዴሞግራፊ። በዚ ብትግራይ ሰራየ ሓማሴን ኣብ ማእከል ዘለና ሲ ንሕና ኢና። በቲ ዴሞግራፊ እውን ማለት እዩ። እዚ ገርመካ። እቲ እምሮ ዘይብሎም ምዃኑ። ናብ ምንታይ ይዳወቡ ኣለዉ እውን ሲ ዘይፈልጡ። ጫፍ ምዃኖም። ናይ መንነት ጫፍ ንሶም ምዃኖም። እቲ ፕሪፈሪ ዝብልዎ ናይ መንነት ፕሪፈሪ ንሳቶም ምዃኖም። ንሕና ዳ ዘይዓጋመ በዚ ጎንና ዘሎ። ንሕና ዳ ዘይሰራየ በዚ ጎንና ዘሎ። በዚ ኮይኖምና እውን ሓማሴን ኣሎ። እንታይ ሽግር ኣለና? ንሕና ዳ ዘይማእኸል ኢና። እ? እቲ ፕሪፈሪ ትብሎ ብመንነት ደረጃ ተኮይኑ እቲ ሓማሴን እዩ። ብኺነው ዘሎ ራሻይዳ እዩ። ብኺነው ሲ ኢሉ ዝረድኦ ሰብ እውን የብሉን። ናብ ሓደጋ ዘሎ ፀግዒ ሓደ ናይ ስልጣኔ ጠቕላላ ጫፍ ንሱ እዩ። ዋላ እኳ ብሄራዊ ዋንነት ኣለና ኢልና ንኣምን እንተኾንና ኣብ ስልጣኔ፣ እቲ ጫፍ ዝበሃል ናይ ስልጣኔ ግን ንሱ እዩ። ካብ ቆሓይቶ ኣማኢት ኪሎ ሜተር ዝረሓቐ፣ ካብ በለው ኮለው ኣማኢት ኪሎ ሜተራት፣ ካብ ኣዱሊስ ኣማኢት ኪሎ ሜተራት። ብሓፂሩ እቲ ስልጣኔ ኮለግዛይ እንዲ ካብ ኮለግዛይ ዝረሓቐ ከዓ ንሱ እዩ። ርሒቑ ዘሎ ማለት እዩ። ናይ ምንታይ ማእኸል ኢኻ ሕጂ ማእኸል እየ ትብል ዘለኻ ተልካ እንታይ ይኾን? ብዛዕባ መግዛእቲ ተኮይኑ እወ። ብዛዕባ ናይ መግዛእትን ረሳሕ ታሪክ መግዛእቲ ጥልያንን እንተኮይኑ እወ፣ እታ ኩላ ረሳሓት ትበሃል ኣብ ኣስመራ እዩ ገዲፍዋ ጥልያን። እዚ ተኮይኑ ተዘመክሖም፣ መግዛእቲ ተኮይኑ ተዘመክሖም እወ፣ እሱ እዩ ብርግፅ። በዚ ዝብለካ ዘለኹ ብናይ ስልጣኔ ማእከል መን እዩ? ኣከለ ጉዛይ እዩ። ስዒቡ ዝመፅእ እውን ሰራየ እዩ። ብታሪክ እንተኾንካ ንሱ እዩ። ብባህሊ እንተበልካ ንሱ እዩ። ኦሪጂናል ባህሊ ኣብኡ እዩ ዘሎ። እንታይ ስለ ዝኾነ ድዩ ዓመት ዓመት ፌስቲቫል ዞባ ደቡብ እናተባህለ ዝሽለም? ካብ ሰራየን ካብ ኣኮለ ግዛይን እኮ እዩ ብባህሊ እውን ዝሽለም። ምክንያቱ እቲ ሕመረት ናይቲ ባህልና ንሱ እዩ። እቲ ታሪክና ኣብኡ እዩ ዘሎ። ስልጣኔና መሰረቱ ኣብኡ እዩ። ኣብዛ ምድሪ ሓማሴን ምላሲ ቅንጣብ ክንዲ መርፍእ ትኸውን ናይ ስልጣኔ ምስክር የላን። ቅንጣብ። ዝገርመኩም እንታይ ሒዝካ ማእኸል ኢልካ እንተበልካዮ ምናልባት ብካርታ እዩ። ኣብቲ ካርታ እውን ናብ ዲሞግራፊ ተመፂኻ ንሱ እዩ ኣብ ሓደጋ ዝነብር ኣብ ወሰን። ዝገርመኩም ኣብ ወሰን ኣብ ህልም ዝበለ ፃድፍን ማለት ተኸቢቡ ኣብ ሓደ ዘይጠቅም ፀቢብ ፀድፊ ዝተሓነቐ ሽግርካ ኣክንዲ ምንጋር፣ ፀገምካ ኣክንዲ ምንጋር ከዓ ናብ ፈርዓራዕ። ኣቶም ኣሕዋትና ፀገም ኣለና፣ ንሕና ምሳኻትኩም ተሓጋጊዝና ዘለና ሽግራት ክንፈትሕ ስለ ዝኾንና ሕውነትና ነደልድል ኣክንዲ ምባል ኣነ፣ ኣነ፣ በሊ ኺዲ እስከ ኣነ፣ ኣነ ትብለኻ ዓቕሚ ክስከርኢ ንኺዲ ኢልካ ተገደፍካዮስ እንታይ ይገብር? እቲ ዘገርም ማለት እቲ ለባም ሰብ ፀገሙ ይነግር። እቲ ለባም ሰብ ሽግራቱ ምስ ኣሕዋቱ ኮይኑ ክፈትሕሉ ኣሕዋቱ ክድግፍዎ ይፅውዕ እቲ ለባም። እቲ ዓሻ ከዓ ያይ ፈኸራ ድራር ኮይኑስ ክፍክር ኣብ ዘይብሉ ብዝፈከርካ ኢኻ ተበልካ እንታይ ኣብ ፃድፍ ተሓኒቑ ኣይሕረስ ኣይውፈር ህበይ ጥራሕ ዘለዎ ህልም ዝበለ ዓርበ ረቡዕ እና ፃድፍ ዓንሰባ እንተ ሓኒቕካስ ትፍክር። ብጀካ ሲነማ ሮማ ታሪክ መግዛእቲ ቅንጣብ ናይ ስልጣኔን ናይ ባህልን ኣሰር ዘይብልካስ ትፍክር ናይ ምንታይ ማእኸል ንሳ? ካብ ሃዘሞ ዝመፀ እኮ እዩ ስንቅኻ። ካብ ጎላጉል ዓላ፣ ካብ ጎላጉል ማይ ዓይኒ ዝመፀ ፍረታትን ኣኻልን እኮ እዩ ስንቅኻ። እንታይ ምንጪ ኣለካ ድዩ? ካብ ኣኮለግዛይ ብዝመፀ ሑፃን ዓረን እምነ በረድን እኮ እተን ዝርካበን ህንፃ ኣብ ናኾርያ ተሰሪሐን። ካበይ ደን መፅአን? ካብ መረብ እኮ ይመፅእ። እንታይ ኣሎ ድዩ? የለን እኮ። የሕፍሩ። ኣክንድኦም ንስኻ ትሓፍር። ትደልዮ እሞ ይዝንግዓኪ። ማእከል ናይ ምንታይ ኢኺ ማእከል ክትኮኒ? እዚ ህዝቢ እዚ ተተሲኡ ኣኺልዎ ስለ ዝኾነ ስርዓት ኣየናይ ዘበን ተሲእኻ ትፈልጥ? ነየናይ ታሪኽ ተወኪስካ ከምዚ ትዛረብ ኣለኻ? ኣየናይ ዘበን ተሲእኻ ቁም ነገር ጌርካ ትፈልጥ? ኣንድነት ዘይኮንካ ንስኻ። ኣንድነት ደረጃ ተላ ቫይሩስ ኣንድነት ዝብል ሰልፊ ገይሩ ዝነበረ እኮ እዩ ሓማሴን። ሕጂ ንሕና ተተሲእና እቲ መንግስቲ ስለ ዝፈርሃና ይንዕቀና እዩ እቲ ሓቂ፣ ይንዕቀና በል። ፈርሃና ዘይኮነስ ይንዕቀና ይበል። እቲ ሰብሲ እቲ ቅንዕናኻ ሪኡ ይቐርበልካ። መሊሱ ይርሕቀካ ኣሎ ሰብ ብሓሶትካን ብፈኸራኻን ማለት። እቲ ስርዓት ይንዕቀና እዩ ተኾይኑ፣ እወ፣ ግድን እዩ ክንዕቀካ። ንዘዝመፀ ስርዓት ተጎንቢሕካ ጎይታይ ትብል ተኾንካ ክትነዓቕ እምበር ጸዳ። ንሕና ነሶ ትብል ተኾንካ መሬትካ ኣይኮነን፣ ህድሞኻ ከፍርሶ እዩ። ዘንዕቕ ተግባር እምበር ዘፍርህ ተግባር እንታይ ኣለካ? ንሕና ተተሲእና ሲ፣ ኣኮለግዛይ ተሲእና ኢና ሃገር ጌርናዮ። ኤርትራ ናይ ኤርትራውያን እዩ፣ ናይ ኣንድነት ኣይኮነ፣ ናይ ኣራቢታ ኣይኮነ ዝበልናኩም ሲ ንሕና ኢና ጸማማት። ጠፊእዎም ከ ኣይኮነ፣ ስርቅን ሓሶትን በዚ። ኩሉ ግዜ ንሕና ነዞም ኤሊት ኢና ዝብሉ ኢና ንዛረብ፣ ነዞም ሰረቕቲ። እምበር ነቲ ህዝቢ ኮነ፣ እቲ ህዝቢ ይፈልጦ እዩ፣ ኣነ ባኒ ድራር ክኾና ገጹ የብሉን፣ ብጥሜት ዝመተ እዩ። ጽቡቅ ገይረ እየ ዝፈልጦ። ካብ ዘይብልና ናይ ኣገልግሎት ገንዘብ ኣዋጺና፣ ሓራሳት ስንቂ ምስ ሰኣና በዓል ወክድባ ጸባ ኣዋጺና ንኸዶ ነበርና ህዝቢ። ክመው ዝደለ ኣብዚ መጺኦም ብዛዕባኡ ክሽቁጡ ከለዉ ዘሕዝነኒ ህዝቢ እዩ መስኪናይ። ኣብ ኣፍ ሞት ዘሎ ህዝቢ። የርምም እዩ። ፈኸራ ማእከል ዝበሃል እቲ ሰብና ክፈልጦ፣ ሓሶት ካይዕፍኖ፣ ናይ ስልጣኔ ማእከል መን እዩ? ኣኮለግዛይ። ብምልአን ተን ናይ ስልጣኔ ዝበሃላ ኣብ ከርሲ ኣኮለግዛይ ምድረ ቡር እዮም። ናይ ባህሊ ማእከል መን እዩ? ኣኮለግዛይ። ስዒቡ ዝመጽእ ሰራየ። ንመን ሒዙ? ንቆላ ሰራየ፣ ንባዕሉ ቆላ ሰራየ ማለት። ንመን ሒዙ ስዒቡ ዝመጽእ ኣብቲ ሃገር? ንቆላ ሰራየ ሒዙ። እዚ ናይ በዓል ጽልማ ናይ በዓል ተኸላውን ባህሊ ኣይኮነን። ተረሚሱ እዩ ከይዱ ዝመጸ። ከተስእዎ ተደልዮም የተስእዎ። እዚ ሙሉእ ናይ በዓል ትምዛኣ ሒዝካ ንበዓል ደንበላስ ንበዓል ቆሓይን ግን ናይ ብሓቂ ባህሊ ኣሎ። እሱ ከዓ መጽእ ማለት እዩ። ማእከል ናይ ባህሊ እዚ ይመጽእ። ማእከል ናይ ታሪኽ ኣኮለግዛይ። ሃየ ኣቦታትና ከምዚ ገበሩ ንኡበይ፣ ሃየ ኣቦታትና ከምዚ ገበሩ ኣብ ሓላይ፣ ሃየ ኣቦታትና ከምዚ ገበሩ ኢልካ ተዘንትዎ ዛንታ ኣኮለግዛይ። ናይ ቆጠባ ማእከል መን እዩ? ኣኮለግዛይ። ኣብ ሓደ ዓመት ናብ ቀዳማይ ዓለም ክነሰጋግራ ንኽእል ኢና ኣኮለግዛይ። ግርማ ባሕርናን ኣገልግሎቱን፣ ሰፋሕቲ ናይ ሕርሻ መሬትና፣ ናይ ህንፃ ተፈጥሮኣዊ ጸጋታት ኣብ መሬትና ዘሎ ቀረባት፣ ደረቕ መሬት ምስ ትግራይ እንካን ሃባን ምስ ዓጋመ፣ ዓተር ኣብ ክልተ መቒልና ንድረር ኢና ምስ ዓጋመ። ቀደም ሽግር ክመጽእ ከሎ ኣቦታትና ኣካሒዳ ሕማቕ ዘበን ምስ መጸ ካብ ባሕርና ጨው ጽዒኖም ኣብ ጎርሁ ስርናይ እኽሊ ይልውጥዎ ነይሮም። ተማቒልና ኢና ንነብር። እዚ እቲ ማእኸል። ካልእ ናይ ምንታይ ማእኸል? ናይ ካርታ ተኾነ እውን ኣብ ማእኸል ኢና ብዴሞግራፊ ክትሪኦ ከለኻ። ብዴሞግራፊ ተሪኢኻዮ ማእኸል ኢና። ኣሕዋትና እዮም ኩሎም ኣብ ዙርያና ዝነብሩ። ስለዚ ሓደ እዚ ንኻዕኹም ላሉ እቲ ፈራዕ ፈራዕ ናይዞም ናይ ከምዚ ማእኸልና ገለ ማእኸል የልክ ዳሕና ኣብኡ ተፈንጨሊ። ጸገምኪ ተነጊርኪ ክፍትሓልኪ፣ ጸገምኪ ዘይትነግር ትኾንኪ ከምኡ እንዳበልኪ ነፈክርኪ ምቲ። ንሕና ውሳነ ናብ ኣኮለግዛይ ዘርብሕ ምስራሕ ጥራሕ እዩ ስራሕና። ካብ ሎሚ ንጹር እዩ ናይ ኣኮለግዛይ ማለት። ኣኮለግዛይ ኣበየናይ ካርታ፣ ኣኮለግዛይ ኣበየናይ ኩነታት ዘገድሳ ባይቶኣን ሕጋን ወለዶኣን ወግዕታታን ርስታን እዩ። ንሰሜናዊ ቀይሕ ባሕሪ ንደቡባዊ ቀይሕ ባሕሪ እናተባህለ ተቆራፂ ዘሎ ርእሲ እሪ ቁፅሪ ኢሉ ኩሉ ክመፅእ ኣለዎ። እዚ እቲ ዝመፅእ ብዛዕባ ናይ ኣሕዋትና ሰራየ እውን ኣልዒልዎ ነይሩ። ካብቲ ዝተወፅዕዎ እንታይ ዳሱ እንዳሎ እቲ ወፅዓ ዝበሃል እኮ ምስ ትግራይ ዘሎ ፈንጂ እንድሕር ተኺልካሉ እኮ ኣይትብላዕ ኣይትስተ ኢኻ ትብሎ ዘለኻ። ዝርካበን ትሕዝትኡ ሒዝወን ናብ ኣስመራ እዩ ክኸይድ ማለት እዩ። ካብታ ድርኩኺቱ ብቐንዱ ናይ ሰላም ስእነት ኣሎ፣ ምክልባት ኣሎ፣ መውዓሊ ፈንጂ ምዃን ኣሎ። ከም ተወሳኺ ነጥቢ እውን ባህሉ እንዳተበረዘ ዝኸይድ ዘሎ ክብርታት ዝነበሮ ህዝቢ፣ ናይ መግዛእቲ ጽልዋ ብዙሕ ዘይረመሶ ዝነበረ ህዝቢ፣ መግዛእታዊ ናይ ጥልያን በሎ ናይ ሽዋ በሎ በብዘበኑ እናመፀ ሃገር ከም መንነትና ዝረመሰ ኣተሓሳስባታት ብዙሕ ዘይረምሶ ዝነበረ ህዝቢ ግዳይ ኮይኑ ይርመስ ኣሎ ማለት እዩ። ሕጂ ድምፂ ክንኮኖ ዘይኮነ ሓቢርና ክንሰርሕ ኩሉ ግዜ ድልዋት ኢና። ድምፂ ኣለዎ፣ ኩሉ ነገር እታ ንዓና ዘለሃና ዕድል ምስኡ ስለ ዘላ ክጥቀመላ እዩ ዘለዎ በዓል። ኣለዉ ከዓ ንፉዓት ኣሕዋት ቅድሚ ሰብ ዝተወደቡ እውን ንሶም እዮም። ስለዚ ብዝግባእ ክሰርሕሉ ኣለዎም። ይሰርሑ ከም ዘለዉ ከዓ ንፈልጥ ኢና፣ ንሪኦም ኢና። እንታይ ኢና ክንገብር ንኽእል ተተባሂሉ ክንተሓጋገዝ ኢና ንኽእል። ኣብ ጉዳዮም ክንሓልፍ ኣይንኽእልን፣ ኣብ ጉዳይና ክሓልፉ ይኽእሉን እዮም። ከም ኣሕዋት ግን ከምቲ ዓንተው ዝበልናዮ እንዳ ዓለቦና እንዳ ሓወቦና ኢልካ እንዲኻ ተፈላልዩ። ከም ኣሕዋት ኣጆኹም ኣብ ምባል ዝኾነ ሰብ ዓዲ ኣቦይ ከተስየ ኢሉ ዝመፀ ካብ ዝኾነ ይኹን ኣውራጃ ብኣና ክቡር እዩ፣ ብኣና ክብሪ እዩ ዝግዘም ማለት እዩ። እዚ እየ ክብለካ ዝደሊ። እቲ ወለዶ ኮለግዛይ ታሪኹ ሰሪቕካ፣ ኩሉ ነገሩ ሰሪቕካ፣ ንኽተጃጅዎ፣ ካልእ ኣእምሮ ንኽትፈጥር ዝግበር ፈንጠርጠር ባይታ ከም ዘይብሉ ከረድኦም ክኽእል ኣለዎ። ናይ ኩሉ ዋና ንሱ እዩ። ዋንነቱ ካብ ብምለን ክጥርፈ እዩ። ዞሮ። ብጣዕሚ ጽቡቕ ዝኾነ መግለጺ እዩ። ኣብርሃ ሓውና ከምኡ እውን ጠዓመ። በዚ ኣጋጣሚ ነቶም ኣፍልጦ ዘይነበሮም ኣብ ናይ ታሪኽ ኣውራጃ ኮለጉዛይ፣ በዚ ኣጋጣሚ ካብዚ ሎማዓንቲ ተገይሩ ዘሎ ወይ ድሕሪ ሕጂ እውን ንገብሮ፣ ተማሂሮም ታሪኽ ካብ ቅጣን ክጥንቀቑ ንላቦ። ምኽንያቱ፣ እንታይ ዝበሃል ኣሎ? ሕማቕ ኣዋጣሲ ዓዲ ኣቦኡ ጸሪፉ ይድረር ዝበሃል ኣሎ። ስለዚ ከምዚ ዓይነት ሕማም ሓሚሞም ዘለዉ፣ ኣፍና ስለ ዝኸፈትና፣ ወጽዓ ስለ ዘለና፣ ምስ ወጽዓኹም ሱቕ በሉ፣ ኣፍኩም ከይትኸፍቱ። እዚ ንሕና ሒዝናዮ ዘለና መገዲ ጥራይ እዩ ዘዕውት። ብግዴታ ኣብዚ ክትኣትዉ ኣለኩም ዝብሉና ዘለዉ ሕልፍ ዝበሉ ስርዓት፣ ካብ ስርዓት ህግደፍ ሕልፍ ዝበሉ፣ ኣብ ዓዲ ናጽነት፣ ኣብ ዓዲ ዲሞክራሲ ኮንካ ኣፍካ ከይትኸፍት ዝብሉ ሰባት ንርኢ ኣለና። ነቲ ታሪኽ ዓዲ ኣቦና እውን ኣቃጢኖሞ በሊሎሞ እዮም። ስለዚ እሱ ታሪኽ ክሓቶም እዩ ጽባሕ ንግሆ። ለባማት ተኾይኖም ግን በዚ ኣጋጣሚ ካብዚ ሎማዓንቲ ዝወፅእ ዘሎ ትምህርቲ ክመሃሩ ተስፋ ገብር ማለት እዩ። ብምቕጻል ናብ ካልኣይቲ ሕቶና ክንሓልፍ ኢና። ምናልባት፣ እቲ ተዋሂብና ዝነበረ ግዜና እኳ ዳርጋ ርብዒ ሰዓት እዩ ተሪፍና ዘሎ። ብውሽጢ መስመር ምስ ቴክኒሻን ክንዘራረብ ኢና፣ ቁሩብ ግዜ ክውስኸና ተተኻኢሉ ማለት እዩ። ንኺድ፣ ካልኣይቲ ሕቶ፣ እንታይ እያ ትብል? ሕጊ እንዳባ ማለት እንታይ እዩ? ሕጊ እንዳባ ናይ ኣውራጃ ኣኮለጉዛይ ከ ንገለ ንገለ ኣውራጃ፣ ዓድታት ወይ ከባቢታት ዝፈሊ ድዩ ወይስ ብሙሉእ ኣውራጃ ኣኮለጉዛይ ዘመሓድር ሕጊ እዩ ነይሩ? ኣብርሃ ማይክ ትሰቲ ቁሩብ፣ ናባኻ ጠዓመ። ሓራይ፣ ጽቡቕ፣ ጽቡቕ፣ ዛሬ። ሕጊ እንዳባ ማለት ሲ መናባበሪ ናይ ሓደ ሕብረተሰብ እዩ። ናይቲ ሕጊ እንዳባ ናይቶም ኣብታ ካርታ ወይ ኣብታ ክልል ዘለዉ ሕብረተሰብ መናባበሪ እዮም። መናባበሪኦም ሕጊ፣ ሕጊ ማለት ነዊሕ ኣይዘሎ፣ ሓፂር ኣይሰልኩ። ሕጊ ብማዕረ ንኹሉ ማለት እዩ። እምነት እውን ኣይፈልን፣ ዓሌት ኣይፈልን። እዛ ሕጊ እንዳባ ኣውራጃ ኣኮለጉዛይ ኣብ 1835 33 ናይቲ እንተዘይተጋግየ ኣብዚ ግዜ እዚ ሚዔ መሓዛ ነይሩ። እቲ ሚዔ መሓዛ፣ ኣብ ሕጊ ኣድግነት ገለባ፣ ተሓዲሱ። እዚ ከዓ ንኹሉ ኣብታ መሬት ኣውራጃ ኣኮለጉዛይ ዘሎ ብማዕረ ዝዳኒ፣ ንኹሉ ማእከል ዝገበረ፣ ክብርታቱ ዝሕሊ፣ ንክብርታቱ ንህላውኡ ዝጣበቕ ሕጊ እንዳባ እዩ። ካብዚ ወፃኢ ኣብዛ ኣውራጃ ኣኮለጉዛይ እዛ ሕጊ እንዳባ እዚኣ ኣይጥቀመላን እየ፣ ኣይነበረትን፣ ሓሶት ዝብል እንታይ መስለካ? ገረብ ሓኽላ እዩ ዝበሃል። ኣብቲ ሻዕብያ እውን፣ ሓድሕዱ እቲ ወዲ ኣኮለጉዛይ ተቋራሪፁ እዩ ማለት እዩ። ገረብ ብሓኽላ ከመይ ጌርካ ተፍርሶ ነዚ ሕብረተሰብ? ምእማን ስእን እቲ ሃገር ሲኦል ይኸውን። ሲኦል ካብ ዘላቶ ሲ እንታይ እሞ ክውስኽ እዩ? ግን ሓድሕዱ ተተፋኒኑ ግደ ጸላኢ ይኸውን ማለት እዩ። ግን ኣኮለጉዛይ ንወዲ ኣኮለጉዛይ ደም እያ። ደም እዩ። ደም ወላ ሓንቲ ትገብረን ኢኻ። ኣኮለጉዛይ ማለት ንወዲ ኣኮለጉዛይ ደም እያ። ኣብ ኣኮለጉዛይ ብዙሕ ነገር ኣሎ። ነዚ ብዙሕ ነገር ማእከል ገይሩ ዘነባብር ከዓ እዛ ሕጊ እንዳባ እያ። በዚኣ ኣይዳነን እየ፣ ኣይፈልጣን እየ ዝብል ወዲ ኣኮለጉዛይ ግን ክሕሱ እንተዘይደልዩ፣ ወይ ኣብቲ ኣውራጃ ክብትን እንተዘይደልዩ ካልእ ወላ ሓንቲ እስታይ የብሉን ማለት እዩ። ሕጊ እንዳባ ናበይ ይቕመጥ ነይሩ፣ ናበይ ከይዱ፣ ኣበይ ኣትዩ፣ ብመን፣ መኣስ፣ ኩሉ ጭብጢ ኣለና ማለት እዩ። እቲ ሕጊ ምዕም ሓዛና እውን ሰነድ እዩ ኣሎ ኣብ ትግራይ ኣሎ። ኣብቶም ኣሕዋትና ህዝቢ ዓጋመ ኣብኦም ኣሎ እቲ ሕጊ እንዳባና እቲ ናይ ምዕም ሓዛ እውን። ስለዚ እምነት ኣይፈልን እዩ፣ ንኩሉ ማዕረ እዩ፣ ንሰብ ኣይኮነን ንእንስሳ እውን ማእከል ዝገበረ ዳንነት እንስሳ ዳንነት ገረብ እውን ሰነድ ዘለዎ እዩ፣ ስኑድ እዩ ማለት እዩ። ሕጂ ኣብ ኣኮለ ጉዛይ ሕጂ ተጋጫዊ እንዲያዊ ንኣቱን ኢና ግደፎ፣ ዝጋጨዎም ብዙሕ ነገር ኣሎ፣ ብዙሕ ነገር ኣሎ። ኣብቲ ማኒፌስቶ ንኣብነት ሕጊ እንዳባ 19 18 ቀዳማይ ይዛረበሉ ነይረ። ካበይ መፂ? ናይ ሶማል ሕጊ እንዳባ ድዩ? ወይ ናይ ሱዳን ሕጊ እንዳባ ድዩ? ሕጊ እንዳባ ናብ መን ተጠቂሞም ደኣ ኣብ ማኒፌስቶ ዘሎ ማለት እዩ። ሕጂ እዚ ልሙድ እዩ፣ ልሙድ እዩ። ከምዚ ዓይነት ተርእዮታት ልሙድ እዩ ኣብ ውድባት ማለት ካብተን ዘርከብናለን። ጀብሃ፣ ወዲ ጀብሃ ዝበሃል ኣነ ምንም ኣይፈልጦን እየ፣ ፈልጦ እውን ኣይደልን እየ። ሓንቲ መዓልቲ 41 ዓመቱ ጀብሃ ዝበሃል ውድብ ሓንቲ መዓልቲ ንስርዓት ህግደፍ ፈቲንዎ ይፈልጥ፣ ፈቲንዎ ይፈልጥ። እዚ ሰውራዊ ባይቶ ዝበሃል ወይ እዚ ሰራዊት ሕድሪ ዝበሃል፣ መደፍአ ዝበሃል፣ እዚ ስምረት ዝበሃል፣ እዚ ሓድነት ኤርትራውያን ዝበሃል ግን ኣብዛ እንግድዓ ወዲ ኣኮለ ጉዛይ ተጸጊዑ ነዛ ኣኮለ ጉዛይ በትን በትን ንምብታን ረብሕኡ ካብቲ ህዝቢ ኣኮለ ጉዛይ ጥራሕ ስለ ዝኾነ ወይ ካብቲ መንእሰይ ወዲ ኣኮለ ጉዛይ ወይ ካብ ጁባ መንእሰይ ካብ ጁባ ወዲ ኣኮለ ጉዛይ ጥራሕ ስለ ዝኾነ ሃገር ኤርትራ ጥራሕ ብለካ ትሽዓተ እንታይ እዩ ዝበሃል እዚ ሕብረ ብሄራዊ ውድብ እንዳበለ ጁባ ወዲ ኣኮለ ጉልበት ወዲ ኣኮለ ጉዛይ እንዳመዝመዘ ነብር። ስለዚ እዚ መንእሰይ እዚ እንድሕር ነቂሑ ጥሩሕ ተርፍ እዩ። ጥሩሕ እንድሕር ተሪፉ በቃ ወዲቑ ማለት እዩ። ከምተን ዝወደቓ ከዓ መወዳእታ ዘይብለን ውድባት ኣለዋ። ደፍአ በሎ፣ ሰራዊት ሕድሪ በሎ፣ ሓድነት ኤርትራውያን በሎ። እቲ ብኤርትራውነት እውን ስጋብ ዘይሰማምዓካ፣ ስጋብ ወላ ሓንቲ ነገር ዘየግብረካ እንዳዓነወ ስለ ዝኸይድ፣ ስለዚ ኣብቲ ውድብ ተሸኺዑ ዘሎ መንእሰይ ምኻድ እንድሕር ጀሚሩ በቃ ነቲ ኣውራጃ ክተፍርሶ ኣለካ ማለት እዩ። ክተፍርሶ ኣለካ። ኣበይ ዘሎ ኣውራጃ ይብሉካ ማለት እዩ። ኣበይ ዘላ ኤርትራ እምበር እብለካ ኣነ። ኣበይ ዘላ ኤርትራ? ናይ ሓሶት ኤርትራ። ናይ ሓሶት ኤርትራውነት ሲ ኣበይ ዘላ እየ ኣነ ዝብለካ። ኣቦታትና ሕጊ እንዳባና ኣውራጃና ክነፍርስ ፈቓደኛታት ኣይኮናን ስለ ዝበሉ ኣብ ግዜ መግዛእቲ መስፍን ሓጎስ 200 ኣቦታት ተኣሲሮም እዮም። መግዛእቲ መስፍን ሓጎስ ክብለካ ከለኹ መስፍን ሓጎስ ኣብ ዘመሓድረሉ ዝነበረ ነውራጃ ኣኮለጉዛይ 200 ኣቦታትና ኣበይ ከም ዝኣተዉ ይንፈልጥ። ኣብ ግዜ ህግደፍ ወለድና ኣቦታትና ኣሕዋትና ጸኒትና ኢና ዝበልና። ብመን? በዚ ስርዓት እዚ ስለ ዝበልና ወፅዓ ኣለና፣ ንወፅዓና ክንቃለስ ኢና ስለ ዝበለ እዚ ሕብረተሰብ እዚ ግን ኣውራጃ ኣይነበረን፣ ሕጊ ኣይነበረን። እዚ ናይ ሻዕብያ ምሕብኢ ኢልካ ዘረባ ኣሎ። ሶ እቲ ወዲ ኣኮለጉዛይ ክነቅሕ ኣለዎ። ኣብታ ኤርትራ ምንም ከም ዘይሰርሕ ኣብነት ከምፃልካ እየ። ውድብ ናይ ዓፋር ኣሎ፣ ስጋ ምግንፃል ዝኣምን ባንዴራ ኣለዎ፣ ባንዴራ ኣለዎ እኮ ወዲ ኣኮለጉዛይ። እዚ ንብሎ ዘለና ናይ ብሓቂ ፀርፊ እዩ ንዓና፣ ፀርፊ፣ ፀርፊ፣ ውርደት እዩ። ባንዴራ ኣለዎ፣ ክቡር እዩ፣ ክቡር እዩ። በቃ ዝትንክፎ ሰብ የለን። ኤርትራውነት ጎሊሑ ተራእዩ፣ ኤርትራውነት ርኢናዮ ደሚቑ ክብሉ ዝውዕሉ ዘለዉ ነቶም ብኣውራጅኦም ስጋብ ሃገር ክንከውን ኢና ዝብሉ ኣይትንከፉን እዮም ይብለካ ኣለኹ። ኣይትንከፉን እዮም። እዚ ከዓ እቲ ምስሉይነት ናይ ወዲ ኣኮለጉዛይ። ባንዴራ ናይ ዓፋር፣ ባንዴራ ናይ ዓፋር ናይ ኢትዮጵያን ሓንቲ እየን፣ ሓንቲ እየን፣ ሓንቲ እየን። እዘን ባንዴራ ናይ ዓፋር ኢትዮጵያ፣ ናይ ዓፋር ኤርትራ ሓንቲ እየን። እተን ባንዴራ ስጋ ምግንፃልካ ይኣምን ሰብኡት እዮም እብለካ ኣለኹ። ወዲ ኣኮለጉዛይ ሰብኣይ ይኩን። ኣነ ከም ጠዓመ እቲ ዕላማ ራእይ መፃኢ ወዲ ኣኮለጉዛይ ኣብዚ ገረካ ኢልካ ኣይትሕሰቡ። ንሕና ህልው ኩነታትና ኢና ንዛረብ ዘለና ኣብዚ። ክንኮኖ ዘለና ኢና ንዛረብ ዘለና ኣብዚ። ራእይና ዕላማና ኣብ ውሽጥና እዩ፣ ኣብቲ ውዳቤታትና። ስለዚ ነዚ ሕጊ እዚ ከም ዘይነበረ ብደቂ ኣኮለጉዛይ ተመስሪሑ ነቲ ወዲ ኣኮለጉዛይ ንምብትታን እቲ ንኡስ ወለዶ ዝበሃል ኣብ ቀረባ ስለ ዘሎ ሓንጎሉ ናብ ደስ ዝበለና ስለ ንጠውዮ ተባሂሉ ዝኽየድ ዘሎ ከይዲ ዓሻ ኣይኮነን እቲ መንእሰይ። ወዲ ኣኮለጉዛይ ዋላ ኣብ ስደት ብሕጊ እንዳባ እዩ ዝምርዓ። ዋላ ኣብዚ ስደት ዝግበር መርዓታት ብሕጊ እንዳባ እዩ ዋሕስ ዝተክል። ብሕጊ ኣድጊ ነተገለባ። ንሕና ከም ደቂ ኣኮለጉዛይ ንሕግና ክንነብር ኢና። ሕግና ነየና እዩ ዘማእክል? ንመሬቱን ንሕብረተሰቡን ንባሕሩን መሬቱን ነዚ ማእከል ዝገበረ ቃልሲ ክንቃለስ ኢና። ዝማእማኣና ከዓ ክንገብር ኢና። ኤርትራውያን ንዓና መሲሎም ጽቡቕ ኣይመሰሉን። ንዓና ዝመስል ሕብረተሰብ መሪጽና ክንነብር፣ ዓጋመ ኮይንና ዲና ክንነብር፣ ትጋሩ ኮይንና ዲና ክንነብር ናይ ምምራጽ መሰል ኣለና። ናይ ምምራጽ መሰል ኣለና። ንሕና ማእከል ቁጠባን ፖለቲካን ኢና። ንሕና ድሕሪ ጂ ማእከል ይስመራ እንታይ ማለት ይስመራ? ማለት ይስመራ። ነዚ ዘይተኣምን ኣውራጃ ትበላ ሃገር በላ ከዓ ክንቀርባ ኣይንደልን። ንሕና ድሕሪ ጂ ቃልስና ተሓፊርና ክንነብር፣ ቃልስና መንነትና ክረጋገጽ፣ ቃልስና ህላወና ክቕጽል፣ ወለድና ውላድና ከቢሮም ክነብሩ እዩ ቃልስና። ቃልስና ኣብ መንነትና፣ ኣብ ታሪኽና፣ ኣብ ቅርስታትና፣ ኣብ ኩሉ ሃብትና ምምላስ ሕርያ ኣለና። ኸዓ ንዓና ዝመስሉ ተቃለስቲ ክንቃለስ ከዓ መሰል ኣለና። ምስኦም ሓቢርና ክንቃለስ ስጋብ እንወስዶም መርገፂታት ንዓና እዮም ዝምልከቱ። ክንወስዶም ኢና ድማ ማለት እዩ። ንሕና ንታለለሉ መገዲ የለን። ኤርትራ ብኤርትራውያን፣ ኤርትራውነት እንታይ ማለት እዩ? እንታይ ማለት እዩ? ዓድታቶም ዓዶም እንዳተኣስረ ዓድታቶም ተኣኪቦም ኣኪቦም ኣብ ናኹራ እንዳስፈርዎም 2% ዝኸፍሉ ህዝቢ ኣንስቶም ኣሲሮም ነቲ ስርዓት ዘገልግሉ ህዝቢ ብስነ ልቦናዊ ናይ ንራኸብ ኢና። ከምዚ ብስነ ልቦናዊ ናይ ንራኸብን ኢና። ወለድና ወዶም እንድሕሪ ዓሚፁ ንሞት እዮም ዝፈርድዎ። ኣብዚ ዘበን እዚ ግን፣ ኣብዚ ዘበነ ስርዓት እዚ ግን ነንስቶም ኣሲሮም ኣምባሳደራት ዝኾኑ እኮ እዮም። ዓዶም እንዳተኣስረት ዊስኪ ክሰትዩ ዝሓድሩ እኮ እዮም። ዓድታቶም ተጠርኒፈን ኣብ እስር ቤት እንዳኣተዋ ዊስኪ እንዳሰተዩ፣ ደብረፅዮን መይቱ። ምስ ሰበይቲ እውን፣ ምስ ሓንቲ ሰበይትኻ እውን ብኩሉ ነገር እንተተሰማሚዕካ ጥራይ ሓዳር ትቕፅል፣ ትነብር፣ ትወልድ፣ ትዝምድ ማለት እንተተሰማሚዕካ። እንተዘይተሰማሚዕካ ገገዛኻ ትሕዝ። ገገዛኻ ናይ ምሓዝ ተኽእሎታት እውን ኣሎ። ዘዝመረፅካዮ ናይ ምግባር መሰል እውን ከም ዘሎ ምእማን ኣሎ ማለት። እዚ ድማ ሎሚ ፅባሕ ዘድልዮ ኣይኮነን። ሎሚ ፅባሕ ዘድልዮ ኣይኮነን። እንዳሓለቕና እንዳሞትና ፅባሕ ዶ ይዕረዩ፣ ድሕሪ ፅባሕ ዶ ይዕረዩ፣ ሎሚ ዶ ሕሹ፣ ፅባሕ ዶ ሕሹ ዝበሃል ነገር የለን ማለት። ንወስዶ ኢና ትስጉምቲ። ራእይና ዕላማና ከዓ ኣብ ውሽጥና ባዕልና ኣብ ውዳቤታትና ኢና ንገብሮ። ኣብዚ ኩነታትና ጥራሕ ኢና ንገልፅ። ህላወና ክንገብሮም ዘለና ብዛዕባ ዕላማና፣ ብዛዕባ ራእይና፣ ብዛዕባ መጻኢና ግን ኣብዚ ዘዛርቡን የብልና፣ ኣይንዛረብን ኢና ኣብዚ። ስለዚ፣ ክሕፅረልካ፣ እዚ ይመስል። ኤርትራ ውዳቤታት ኣለዎም። ብምውዳቦም ንሕና ዘጉህየና ነገር ኣይኮነን። ስጋብ ከም ጸላእቶም ዘቐመጡና ውድባት ከም ዘለዉ ንኣምን ኢና። ከም ጸላእቶም ቀዳማይ ጸላኢኦም ህግደፍ ዘይኮነስ ኣብ ኮለጉዘቶት ኢሎም ዘቐመጡና ውድባት ከም ዘለዉ እውን በፂሕና ኣለና ማለት እዩ። ስርዓት ዘይኮነሲ ቀዳማይ ጸላኢና ህዝቢ ኮለጉዛይ ምዃኑ ኢሎም ዘቐመጡ ኣለዉ ማለት እዩ። ስለዚ ወዲ ኮለጉዛይ፣ ማለት ስብከት ኣይኮነን እዚ። ነታ ንገዛኻ ኢኻ ትነብር። ንገዛኻ። ኣነ ወዲ ኣባ ሰለማ እንተኮይነ ካብ ኣባ ሰለማ ወፃኢ ኣብታ ጎረቤት ዓዲ ዋላ ሓንቲ ርስቲ ይብለይ፣ መሬት የብለይ፣ ዋላ ሜትሮ መቕበሪ እውን የብለይ። መቃብረይ፣ መሬተይ፣ ርስተይ፣ በረኻይ እታ ዓደይ እያ። እታ ዓደይ ንዓ እየ ጠጠው ዝብል። ኣብ ዘየለ ትሽዓተ ብሄር ዶ፣ ሕብረ ብሄራዊ ውድብ ዶ፣ ኤርትራውነት ዶ እንዳበልካ ዝግበር ሸቐጥ ግን ካብዚ ኮለል እዚ ክወፅእ ኣለዎ። ገንዘብካ ድሕን፣ ነብስኻ ድሕን። ወዲ ኣከለጉዛይ፣ ገንዘብካን ነብስኻን ናይ ቅድሚ ሕጂ ቁማር ዝተባሃልካዮ ይኣኽለካ። ምብላዕ፣ ደሓን፣ ሒዘዮ እውን ነኻ ብርሃን ኣባኹም ኣሕዋት። Thank you። ሕራይ ጣዕመ፣ የቐንየልና። ሕራይ፣ ኣብርሃ ሓውና፣ ምናልባት እታ ሕቶ እንድሕር ትዝክራ ኮንካ፣ ጽቡቕ፣ ተዘይኮይኑ እውን ክደግመልካ። ደሓን፣ ሰሚዐያ፣ ንዓኣ እውን ኣብቲ መግለጺ እንዳእተዋ እንዲመጽእ ክሰምዓ እየ ጸኒሐ። ዝገደፈሉ ኸኣ የብሉን። ክንተሓጋገዝ ነገሩ ስለ ዝኾነ እሞ፣ ሓደ ከምቲ ዝበሎ፣ ኣየነይቲ ዓዲ ኣብ ኣከለጉዛይ ብኣድግና ገለባ ዋሕስ ዘይትተክል? ዝኾነት ዓዲ ኣብ ኣከለጉዛይ ሕጊ ኣድግና ገለባ ጌራ ዋሕስ ኣይትተክልን እያ ትበሃል ዓዲ ተልያ የምጽዋ። ከምጽዋ ክእሉ እዮም። ኣላ ተኾይና ማለት እዩ። ኣድግና ክንብል ከለና ብሰሜን ዶብ ማለት ኣይኮነን፣ ኪነው እውን ዓዲ ኣሎ። ዝተጠቐሰ ግን ኣድግና እዩ ማለት እዩ። ብሰሜን፣ ብደቡብ ከዓ ገለባ። ኣብ መንጎ እዚ ክልተ ዓዲ ዘሎ ብምሉኡ ኣብዚ ሕጊ እዚ ይዳነ ማለት እዩ። በዛ ሕጊ እዚ ኣድግና ገለባ ዘይዳነ ከዓኒ ዓዲ የለን ኣብ ምድረ ኣከለጉዛይ። ሕጂ ኣነ እንታይ እየ ክብለካ ዝደሊ ግን፣ ከም ኣብነት ክኾኖ ነቲ ወለዶና ማለት ወይ ኣብዚ ጸኒሐ እሞ ከመይ ገይረ ካብዚ ክወጽእ ዝበሃል ኣተሓሳስባ ቁሩብ ትብዓት ይሓጽሮ ንገለገለ ሰብ እንዳተረድኦ ከሎ። ባናና ረጊጹ ሸተት ምስ በለሲ ምትሳእ ይጽግሞ። ሕጂ ነዚኦም ኣነ እንታይ እየ ክብሎም ዝደሊ፣ እስከ ካብ ናተይ ኣብነት ክህቦም ማለት እዩ። ኣብ ውድባት ኣለና፣ ያኢ ውድብ ምሒልካ ትኣትዎ ቃል ኪዳን ዝኣሰርካሉ ናይ ሃይማኖታዊ ነገር ኮይኑስ፣ እሞ ኸዓ ነዚ ጠፋሽ ዕቁባት ውድብ እውን ኣይኮነን። ውድብ ዝበሃል የለን። ስልካ ትግርኛ ጥዑም ኮይኑ እዩ ኣምፂኻ ውድብ ገለ ትብሎ። ውድብ ምባል ኮ ይጠፍኣና፣ ንሕና ምንቅስቃስ ኢልናዮ ዘለና። ውድብ ክትብሎ ግን ደረጃ እዩ ዝሓትት። ግንባር ክትብሎ ደረጃ ይሓትት። ስእልካ ኣምፃእ ኣቢልካ ውድብ እንታይ ኢኻ፣ ምስ መን ኮንካ፣ ኣብ እንታይ ደረጃ ኢኻ በፂሕካ ውድብ ኢልካ ትብል ከታ የለውን፣ ዕቁባት እዮም። ግን ነተን ዕቁብ ልዕሊ ህድሞ እንዳዓለቦኦም፣ ቃል ኪዳን ይኣትውሉ። ያ ፈኸራ ኮይኑ ማለት እዩ። ሕጂ እንታይ ክብለካ ደልየ፣ ኣነ ንኣብነት ንገዛእ ርእሰይ እንታይ ይገብር ነይረ መስለካ? ማሕበር ኣሕዋት ኣግኣዝያን ዝበሃል ማሕበር ነይሩ። ሕጂ እዚ ማሕበር እዚ፣ እዚ ኣብ ሓማሴን ዘሎ ህዝብና ኦልሞስት ምስቲ ስርዓት ኮንካ ንሕና ንሱ ምባል ተዘይኮይኑ ኣብቲ ሃገራዊ ጉዳይ ጠቕላላ ክሳተፍ ኣይከኣለን። ገሊኡ እውን ላንጋ ላንጋ እዩ ይጸንሕ፣ ዳርጋ እቲ ኣኮለጉዛይ ጥራይ ብምልኣት፣ ቁጽሪ ኢኻ ክንድዚ ኢልካ ብልክዕ ዘይተቐምጦ እምበር ልዕሊ 90% ግን እቲ ኣኮለጉዛይ ጥራይ እቲ ኣንጻር ስርዓት እዚ ክንቀሳቐስ ዝጸንሐ። ዓዲ ከይፈለየ፣ ገለ ከይፈለየ ጳጳስ ሓማሴና እዮም። ርእሰ ጳጳስ ይፈትሑልና ሸንኮለል ዝበልና ግን ንሕና ኢና። እቶም ሕጂ ኣብ መዓርግ ዘለዉ ጳጳስ እኮ ኣኮለጉዛይ። ንስኹም ተኣለዩ፣ ነዞም ተኣሲሮም ዘለኹም ታቦታስ ሃብዎም ኢና ኢልና። ካብዚ ዝዓቢ ሕልናን ፍትሕን የለን። እዚ ኩሉ ክንገብር ከለና ግን በይንና ኢና፣ እቲ ዝገርመካ ማለት። ሕጂ እንታይ እየ ዝብለካ ዘለኹ፣ እስከ ምዕሩይ እንተምጻናዮ ዝብል ማለት እዩ። ብሄራዊ ኣተሓሳስባ ጌርካሲ ማዕረ ክተሳትፎ ትኽእል እንተኾንካ ብዝበሃል ፖለቲካዊ ፍልስፍና። በዓል ድሩዕ እንታይ እዮም ገይሮም? ዓቢ ጌጋ ንብል ዘለናሲ ሓድሽ መንነት ንኽትሰርሕ ዓደቦኻ ግዳይ ምግባር እዮም ገይሮም በዓል ድሩዕ። ሓድሽ መንነት ንኽስራሕ፣ ኤርትራዊ መንነት ዝበሃል ናይ ገለ መለ ንኽስራሕ ሓደ ፍልስፍና ንኽተምጽእሲ ነኮለጉዛይ ግዳይ ክትገብሮ ኣለካ። እዚ ሕጂ ዕላማ ስለ ዝኾኖም ኣትዮሞ ኢና ንብል ዘለና ግጉይ ዕላማ። ተመሳሳሊ ዋላ ካብዚ ናተይ እውን ክነግሮም ነዞም ሕጂ ኛም ኛም ዝብሉ ዘለዉ ሓደ ሓደ እውን ማለት። እታ ድምፂ ትምለሰኒ ኣላ ዘሮም ሓው። ኦኬ። ብኣይ ዶ? ኦኬ፣ ሕጂ ጽቡቕ ኣላ። ሕጂ እንታይ እብለካ ዘለኹ፣ ፖለቲካዊ ስልቲ እያ ተሓሲቡ ከምኡ ትገብር ኢኻ። ንውጭ ኣብ ስእሊ ኣምጺኻ፣ ልዕሊ በዓል በርሀ ጻዕዳ ክልጠፍ ከም ዘለዎ እያ ማለት። ምኽንያቱ ይጸልኡና እዮም፣ ከምዚኦም ዝገብሩና ናይ ሓማሴን ስርዓት ኮይኑ እዮም ጸልእወኒ ዝበሃል ዝነበረ። እስከ ከምኡ ይኮነኒ ኢልካሲ ፖለቲካዊ ዕዳጋ ንክትፈጥር ንዕኡ ብስእሊ ተምጽኦ። ኣኮለጉዛይ ብወረዳ ክመሓደር ከም ዘለዎ ትጉስጉስ። ናይ ሓባር ኣመጋግባ የለን ትብሎ። ናይ ሓባር ኣመጋግባ እሞ ዋላ ምስ ጎረቤትካ እውን ናይ ሓባር ኣመጋግባ እኮ የለን። ርዱእ ነገር እኮ እዩ። ኣብዚ ኣነ ሽሮ እንዳበላዕኩ እቲ ጎረቤተይ ዘሎ ዝግኒ ክበልዕ ይኽእል እዩ። ይትረፍ ኣብ ሓደ ኣውራጃ ሙሉእ ዘሎ መጋግባ ማለት እዩ። ኩሉ እንታይ እዩ ዘሎ ክፈላልዮ ዝኽእል ኢልካ ትሰርሕ፣ እንታይ ንምግባር ናብ ዕላማኻ ንምምፃእ ማለት እዩ። እዚ ሕጂ ብሄራዊ ኣተሓሳስባ ንክህሉ ባዕለይ እውን ኣነ ዝኽተሎ ዝነበርኩ ማለት እዩ። ኣብነት እየ ዝበም ዘለኹ ሕጂ። ሓደ ምዕሩይ ብሄራዊ ኣተሓሳስባ ንክህሉ ብዛዕባ ምሕደራ ግን ፅባሕ ንጎ ህዝቢ ዝመረፆ እዩ ዝገብር። እዚ ምስ ለኽባጥ እየ እውን ንፋለጠሉ ኢና። ህዝቢ ኣውራጃ ምሕደራይ ብወረዳ ዘይኮነ ብኣውራጃ እዩ በታ ዝነበረት ኣተይሉ ንሕና ንህዝቢ ክንግድድ መሰል ስለ ዘይብልና ህዝቢ ብዝመረፆ እዩ ዝኸውን ይብሎ ከም ዝነበርኩ እሱ እውን ይፈልጥ። ንሱ ዝፀልኣ ከዓ እዚኣ እዩ። ሕጂ እቲ ኣውራጃ ብምንም ተኣምር ክፈርስ ከም ዘይብሉ ርዱእ ኮይኑ ከም ሓደ መሳልል ናይቲ ቃልሲ ግን ውራይ ካብ ዕላማኻ ንክተእትዎ ነቲ ሰብ እንታይ ትገብር? ሓሶት ትገብር ማለት እዩ። እቲ ታሪክ ኣምፃእ ኣቢልካ ንኩሉ ተማቕሎ። ኩሉ እዚ እንዳገበርካ ትኸይድ። ሕጂ ክኸውን ኣብ ዘይክእለሉ ሰዓት መዓስ ክኸውን ምኽኣል ኣብዩ? እዚ እንዳገበርካ ከለኻ፣ እዚ ሓለፋ እዚ እንዳገበርካ ከለኻ፣ ንዓደቦኻ ክንድዚ ይኸውን ዋጋ እንዳኸፈልካዮም ከለኻ ተገልቢጦም ኣብ ርእሱ ሸሸ ክብሉ ይፍትኑ። እቶም ትምጥዎም ዘለኻ ማለት እዩ። እቶም ትካቦ ትቦም ዘለኻ ታሪክ መቒልካ ትቦም፣ ርስቲ መቒልካ ትቦም፣ ዕድላት መቒልካ ትቦም። እሞ ይኣኽለና ይብሉ ኣይብሉ። ተመሊሶም ካሶምስ ብላዕሊ ክኾኑ ይፍትኑ። እቲ ዝገርመኩም ከምዚ ምስ በሉ ሽዑ ንዑ በሉ ርሓቑ ኢልካ ካብ መንኮብካ ትድርብዮ። ምክንያቱ ተዓርዮም ክዕረዩ ዘይክእሉ ስለ ዝኾኑ ማለት እዩ። ሓለፋ ሂብካዮም እውን ተመስገን ኣይብሉን እዮም። መሊሶም ኣብኣ እውን ብላዕሊ ክኾኑ ይፍትኑ። ሕጂ እንታይ ዝብሎም ዘለኹ ንዕላማ ኢልካ ከምኡ ክብሉ ይኽእሉ እዮም እዞም ሰባት እዚኦም። ኩሉ ግዜ ከምዚ ነይሩ፣ እዛ ዓዲ እዚኣ ከምዚ ኮይና ዝብሉኻ ዘለዉ ሕጂ ኣነ ዘይፈልጦ ታሪክ ስለ ዘሎ ይኮነ። ናይ ብሓቂ ከማን ፖለቲካዊ ራኢ ኣለዎም ክትብሎ ኣይትኽእልን። ከምቲ ንዓና ዝነበረና ፖለቲካዊ ራኢ እውን የብሎምን። ስኢልካ ትርጉም ዘይብሉ ቆለጥጦ እዩ። ከምቲ ከዓ ዝበሎ እቲ ውሽጢ ናቱን እምበር መስሓቕ ዝኾነ ፖለቲካ እዩ። ፖለቲካ እውን መስሓቕ ዝኾነ ፖለቲካ እዩ። ነታ ነብሶም ክውድባ ዘይከኣሉ እዩ። ኣብ ዝርዝራት ከይኣትኻ መስሓቓት ማለት እዩ። ሕጂ ንኣብነት እንታይ ይብሉኻ ኣለዉ? ለንቀነ እንታይ ትሪኦም ኣለኻስ፣ ኣምሓራይ ከምዚ ኢሉ ደፊርና፣ ኣምሓራይ፣ ሃገር ብሰንኪ ኢሳያስ ከምዚ ኮይና ገለገለ ይብሉኻ። ሃገር ዝፈልጡ ይመስሉ፣ ኣምሓራይ ዝፀልኡ መስሉ። እቶም ከምዚ ዝብልኹም ዘለዉ ከመን እዮም? ናይ ኣምሓራይ ሓወልቲ ሳብ ሳሕል ክንተክል ኢና ዝበልኹም ሰባት እኮ እዮም። እቲ መስሓቕ ኪኖ ምርማም ሓሊፉስ ናብ ሰሓቕ ዝወስደካ። ሃገር ሃገር ይብሉ ማለት እዩ። ሃገር ያ ብሰማይ ከም ዝነጠበትና ብማና ከም ዝመፀት ኣቢያ ትገርም ዝቐበለና ሰብ ከም ዘሎ ሃገር ብትእምርቲ ወይ ፈጣሪ ከምዚ ናይ እስራኤላውያን ምድረ ኤርትራ ትበሃል ኣላ እሞ ኣብኣ ርስቲ ክበኩም እየ ሃገር ክትኮኑ ኢኹም ኢሉስ ካብ ዘይንፈልጦ መሬት ብምድረ በዳን ብባሕርን ቆሪፁ ናብኡ ዘምፅኣና መስሉ። እታ ሃገር ኣያ ኣምሓራይ ከምዚ ኢለ ዝብሉና ዘለዉ፣ እታ ሃገር፣ ሃገር ናይ ደም ሃገር እዩ፣ ብዓፅምን ብደምን እዩ። ሓደ ካርታ ሃገር ተባሂሉ ባንዴራ ተተኺሉ። ነቲ ሃገር ሃገር እዩ፣ ብኣምሓራይ ክድፈር የብሉን፣ ብኢሳያስ ክድፈር የብሉን፣ እዚ ሃገር እዚ ትብል ተኾንካ፣ ነቲ ሃገር ዝገበሮ ደም ከዓ ክተኽብሮ እዩ ዘለካ። ስጊንጢር ገልጣማት ማለት እዩ፣ ስኢልካ ስኢልካ ቆለጥጦ ዝኾነ ፖለቲካ። ግን ያ ሕራይ ንዖም ፖለቲካ ትመስሎም ትኸውን እንድያ። ነዚኣ ንምክልኻል ሕጂ ነኮለ ግዛይ ክተፍርስ ምፍታን። ምክንያቱ ከምዚ ከዓ ዝበሎ እንታይ ብሙሉእ ፀጋታትካ ናይ ኮለ ግዛይ፣ ሰብካ ካብ ኮለ ግዛይ፣ እቲ ገንዘብ ትረኽቦ ካብኡ እዩ፣ ዓቕሚ ሰብካ ናይ ጉልበት ካብኡ እዩ። መሰረቱ ውዳባዊ ቅርፂ ዘለካ እዚ ሰብ እዚ ሒዝካ እዩ። እዚ ህዝቢ እዚ ሕጂ ናብ ዓደቦኡ ክስለፍ ከሎ፣ ናብቲ ዘርብሖ ናይ ብሓቂ ክቡር ታሪክ ዝገድፈሉ መስመር ክስለፍ ከሎ፣ ወፃኢ ዓደቦኡ ተረዲኡ ክብሩ ንምምላስ ክስለፍ ከሎ እንታይ ኮይኖም ተርፉ ኣለዉ? ጥራሕ ኢሎም ገረውረው ኢሎም ጠጠው። ካብዚ ንኽድሕን ሕጂ እንታይ ይገብሩሎም ኣሎ? ሃለፍታ። ኣብ ሃለፍታ ኣቲኻ እዚ ዘይበሃል ሓሶትን ውርደትን ናብ ነብሶም ማለት እዩ፣ ናብ ነብሶም ውርደት እዮም ዘለዉ እዞም ሰባት እዚኣቶም። ሃለፍታ እዩ ዝገብረሎም ዘሎ። ኣነ ሕጂ እንታይ እየ ዝምክሮም ዘለኹ? ያኢ ፖለቲካዊ ስልቲ ሓሲብካዮ ከም ክያዶ ክትክየድ ይከኣል እንዲ ትፍትን ኢኻ። ጌጋ እዞም ቀዳሞት ኣቦታትና በዓል ድሩዕ ነይሩ ንብል ኣለና። ጌጋ ስጋብ ሕጂ እውን ኣብዚ ሓድሽ ወለዶ ቀፂሉ እዩ። ግን ኣብ መወዳእታ ካብቲ ጌጋ እዩ እዚ ኢሉ ዝኣመነሉ ክወፅእ ዘይክእል ተኮይኑ ሰብ ኣይኮነን። ጌጋ እዩ እዚ ኢሉ ካብቲ ዝኮዶ ፀንሐ ስልቲ ዘይኮነ ስትራቴጂካዊ ዕንወት ኣብ ኣኮሎግዛይ ዘምፅእ ኩነታት ኮይኑ ክፀንሖ ከሎ ብቅፅበት ገዲፍዎ ንክብሪ ኣኮሎግዛይ ጠጠው ክብል ዘለዎ። እዚኣ ክገብር ዘይክእል ተኮይኑ የለን ሬሳ እዩ ማለት እዩ። ሕጂ ዝብሎም ዘይንፈልጦ ሽጣራ ኣይኮነን። እቲ ሽጣራታት ወይ እቲ ስልቲ ፖለቲካ ገለመለ እሞ እዚ ዝበለየ ፅንፅዋይ ገዲፍኩም ከምዚኣ ነይራ ኣኮሎግዛይ ገለ ኢልካ ንኣኮሎግዛይ ኣይትልውጦ። ንሓጂ ታሪክ ኣኮሎግዛይ ኣይትልውጦ። ይትረፍ ንስኻ ትጭው ዝበለ ፀላኢና ኢልና ቀሚጥናዮ ዘለና ህግደፍ ከማን ናይ ኣኮለግዛይስ ብፊልምን ገለን ሰኒድዎ ታሪክ። ብፊልምን ገለን ከዓ ተሰኒድዎ ኣሎ፣ ጸላኢትና ዘቐምጥ ናይ ይትረፍ ንስኻ ኢልካ ሕንጫል ሕጂ ነኮለግዛይ ነበረያ ነበረ ክትገብሮ ማለት እዩ። ካብ ከምዚ ሃጠቆጠው ወፂኹም ሕጂ ዘለኩም ስዑር ኣተሓሳስባ ገዲፍኩም ኣብ ዓደቦኹም ተሰለፉ እየ ዝብሎም። እቲ ንኡስ ወለዶ ከምዚ ዓይነት ውዳቤታት ዘሎ ክልተ ምርጫ ኣለዎ። ሓደ ግዜኻ ብምሉኡ ኣብዚ ባይቶ ዓደቦኻ ምውፋይ፣ ኣብኡ ኮንካ ንኤርትራ ምርኣይ፣ ኣብኡ ኮንካ ንትግራይ ምርኣይ። ኣብ ኣኮለግዛይ ኮንካ ንኤርትራ መፍትሕን ቅድመ ኩነትን ኣቐሚጥና ኣላ ኢና። እቲ ቅድመ ኩነት እንታይ? እዚ ምሁራት ከምዚ ገበሩ፣ እዚ ጀብሃን ህዝባዊ ግንባርን ተኣኪበን ከምዚ መንግስቲ ክገብራ፣ እዚ ከምዚ ኮነ፣ ዞባ ናብዚ ተለወጠ ዝበሃል፣ እዚ ቦታ ዝበሃል ምሳና ይብሉ። ዝኾነ ህዝቢ ብደረጃ ኣውራጅኡ ወከልቱ ኣዳልዩ ንድሕሪ ህግደፍ ዝህሉ ስርዓት ብህዝቢ ዝውነን ስልጣን መታን ክህሉ ባይቶ ሃገር ብውክልና ንኡሳን ሕብረተሰባትን ብውክልና ኣውራጃታትን ተሰማሚዕሉ ናብ ስራሕ ክኣቱ ቅድመ ኩነት ናይ መወዳእታ እዚኣ። ምኽንያቱ ንሕና ኩሉ ግቡናን ሕግናን ባይቶናን ኣብ ዓደቦና እታ ዳዕሮና እንተተመሊሳ ምስ ካልኦት ንፋጠጠሉን ንቆራቆሰሉን ጉዳይ ስለ ዘይብልና ክብርና ክንሕሉ ንኻልኦት እውን ከይንደፍር መታን እዚኣ እታ ሰላማዊት ፍታሕ ቅድመ ኩነት እያ ንህዝቢ ኣኮለግዛይ እዚኣ። ነዚኣ ኣብዚኣ ኮንካ ንጉዳይ ትግራይ ክትሪኦ ከለኻ ከዓ ኣብ መንጎናን ኣብ መንጎ ትግራይን ዝኣቱ ሓይሊ የለን። ምስ ትግራይ ከመይ ኢና ክንከውን ደሓና ጥራሕ ዝምልከት። ኣኮለግዛይ ምስ ትግራይ ዘለዋ ኩነታት ክትውስን ንሕጋን ህዝባን ባይቶኣን ጥራሕ ይምልከት። ሳልሳይ ሓይሊ ኣብ መንጎ ኣኮለግዛይን ትግራይን ኣትዩ ዝኾነ ነገር ክገብር ይትረፍ እንተሓሲብዎ እውን ስለምንታይ ኢኻ ከምኡ ኢልካ ሓሲብካ ኢልና ከነዋጥሮ ኢና ማለት እዩ። ፅባሕ ዓደቦና ምስ ሓዝና እዮም። ኣብዚ ንክንበፅሕ ግን ዓቕምታትና ክንጥቀመሉ ኣለና። ኣብ ስደት ዘሎ ዓቕሚ ሰብና ካባይ ካብ ኣብርሃ ድዩ ካብ ኣኽዓያ ድዩ ካብ ዘርኦም ድዩ ክፅበ የብሉን። ኣኮለግዛይ ንኩልኻ ማዕረ ኣብ ዘለዎ ሃገር ባዕሉ ተበግሶ ወሲዱ ውዳቡ ይግበር። ዕላማ ዝበሃል ዕላማ ወላ ሓንቲ ንፁር ኣኮለግዛይ ሕግን ባይቶን ረስና ኣኮለግዛይ ምምላስ እዩ። እዚ ሕጊ ዕዮ ገለ ዝበሃል እንዳኸድካ ተፅሕፎ እዩ ኣለና ኦልረዲ፣ ግን እንዳፅሕፍካ ትኸይድ እዩ። ኣኮም እውን ከኣምን ኣይላቦን እየ ንመንእሰይ ኣኮለግዛይ ኣነ ከም ለበዋ ማለት ዓንቀፅ ከምዚ ዓንቀፅ ብዓንቀፅ ብገለ ገለ ኣይከይድን። ሰብ ብተፈጥሩ ጅግና፣ ብተፈጥሩ በሊሕ፣ ብተፈጥሩ ናይ ሕልናን ህርኩትን ክኸውን ኣለዎ ሰብ። ካልኦት ኣብ መገዲ እዮም እንዳፀፈፉ ዝኸዱ። ስለዚ ሓደ ዘይልወጥ መትከል ኣለካ። ሕግታት በብእዋኑ ትልውጦ። እቲ ዘይልወጥ መትከል እንታይ እዩ? ባይቶን ርስትን ኣኮለግዛይ ኣብ ቦትኡ ክምለስ፣ ኣብ ጉዳይ ትግራይ ይኹን ኣብ ጉዳይ ኤርትራ ዘለና መርገፂ ዝጠቐስናዮ ኮይኑ፣ እዚ ዘይልወጥ እዩ። እዚ ንመቃለሲ ዕላማ እኹል እዩ። ክብርኻ ሓሊኻ ፖለቲካኻ ትሰርሕ ማለት። ስለዚ እንታይ እየ ዝብሎም ዘለኹ? ሓደ ዘለዎ ምርጫ ኣብተን ዘለዋ ዕቁባት ገፈፍ ክንብል ተበሉ ከዓ ሕራይ ኣብቲ ዕቁብ ኮንካ ቁፅሪ ሓደ ሕቶ ቃልስኻ ሕቶ ኣኮለግዛይ እዚ ክትገብሮ ኣለካ። ኣብኡ ኮንካ ኣኮለግዛይ ንኸይተልዕል በድበድ እንዳበልካ ጥራይ ዘይኮነስ ኣብኡ ኮንካ ኣኮለግዛይ ክተፍርስ ያኢ ክትእመን ብመን? ብትሽዓተ ብሄራት ክትእመን። ኣንፃር ትሽዓተ ብሄራት ኪድ ዝበለካ ሰብ የለን። ነፍሲ ወከፍ ብሄር ግን ነናይ ገዛእ ርእሱ መሰል ከኽብር ብናቱ ተበግሶ ጥራሕ እዩ። ሓለቓ ውፃሎም ዝበለካ የለን። ብናይ መን ጉልበት፣ ግዜ፣ ፃማን ዓፅምን ደምን ኢኻ ሓለቓ ክትወፀሉ? ናይ ደቂ መን ቆልዑ? ኣይትወፀሎምን ኢኻ። ክወፅእ እየ ተልካ በይንኻ ኢኻ ትኸይድ። መንእሰይ ኣኮለግዛይ ሒዝካ ሓለቓ ክወፅእ ናይ ብሄራት ኣይትብለኒ። እተን ብሄራት ሰናይ ዶ ደልየለን? እወ እንደልየለን። ንዘምፅኦ ሕጋዊ ሕቶን ጠለብን ብሕጊ ክምለሰለን ንደሊ ኢና ማለት እዩ። ንሕና ግን ናተን ሓለቓ ኣይኮናን። ስለዚ እንታይ እየ ዝብሎም? ኣብ ዘለዎ ዕቁባት ኣብኡ ክንቅፅል ኢና ዝብሉ ተኾኑ እውን ክብሪ ኣኮለግዛይ ክትንክፉ የብሎም። ጉዳይ መቃለሲኦም እውን ሓደ ካብቲ ምኽንያታት ክብሪ ኣኮለግዛይ ክምለስ ከም ዘሎ፣ ንሕና ባይቶ ከም ዘለና፣ ሕጊ ከም ዘለና፣ ርስቲ፣ ደም ዝተኸፈሎ ርስቲ፣ ከምዚ ሕጂ ደም ዝተኸፈለ ሃገር ተደፊራ ዝብሉና ዘለዉ፣ ደም ዝተኸፈሎ ኣኮለግዛይ ተደፊርና ኢና ንዛረብ ዘለና ንሕና። ቅድሚ ንሃገር ነኮለግዛይ ደም ከፊልና ኢና ንሕና። ካብ ሓደ ገዛሲ ሓሙሽተ ተሰዊኦም ኣብ ሓደ መዓልቲ፣ ኣብ 30፣ ኣብ 20 ዓመት ዘይኮነ። ሓሙሽተ ካብ ገዛ ስውኣት ኣለውና፣ ግን ኣብ ክንደይ? ኣብ 20 ዓመት እዩ። ኣብ 30 ዓመት እዩ። ናይ ብሓቂ ሃገራዊ ገድሊ እኳ 21 ዓመት እንዲ ካብ ኣብርሃም ተወልደ ይጅምር። ሓሙሽተ ስውኣት ካብ ሓደ ገዛ ኣለዉ። ኣኮለግዛይ ግን ኣብ ሓደ ረፍቲ ሓሙሽተ ካብ ገዛ ከፊልና ኢና ነኮለግዛይ ማለት እዩ። ኣብ ሓደ መዓልቲ በብሸነኹ ብዙሕ ታሪኽ እዩ። ታሪኽ ብዙሕ እዩ። ዝፈልጦ ከምፅዎ ስለ ዝኽእሉ። ካልእ ግዜ እውን ኣመሓዳሪ ኮለግዛይ ዝነበረ ብድብያ ብቃፃ ስለ ዝተቐትለ ኣኮለግዛይ ሕነ ንምፍዳይ ንክብሪ ኮለግዛይ ዝኸፈልዎ መስዋእቲ ታሪክ ይፈልጦ እዩ። ንገሊኡ ንዕቁበ ኢና፣ ምክንያቱ ነቲ ህዝቢ ቁርዒ ሕውነት ክህሉ ስለ ንደሊ ማለት። እዚ ሕጂ እንታይ ዝብለካ ዘለኹ፣ የሕያ እዩ ዝበሃል ሰብ ናብ ካልእ ከይትወስድዋ እታ ክስታይ። ብሓፈሻ ግን እቲ ታሪክ ቁሙት እዩ፣ ዘይንፈልጦ ታሪክ የለን ክብለኩም እየ። ሕጂ እንታይ ዝብለካ ዘለኹ፣ እዘን ዕቁባት ዘለወን ምርጫ እዚኣ እያ። እታ ቀዳመይትን ዝበለፀትን ኣብ ዓዲ ኣቦኻ ተሰሊፍካ ፖለቲካዊ ጉዳይካ ምግባር፣ ኣብ ዘለኹ ዕቁብ ተበልካ ከዓ ጉዳይ ኣኮለግዛይ ቁፅሪ 1 ካብቶም ሕቶታትካ ምስፋር እዩ። ሕጊ ኣድግና ገለባ ክስቶ ዝበሃል፣ ክስቶ ዝበሃል ሕግታት በዚ እናበር ነበረ ህዝብና ኢልካ ቋሚ ትብለያ እዩ ለጢፍካስ ኣኮለግዛይ ዝበሃል የለን። ናይ እንዳመን ኢልካ ናብኡ ለጢፍካ እቲ መስሓቅ ፖለቲካ ማለት እዩ። ካብ ጌጋ ናብ ጌጋ፣ ካብ ዕሽነት ናብ ዕሽነት ዝኸዱ እዚታት እዩ። እቲ ዝበልካዮ ሕጂ ኣየንቲ ዓዲ እያ? ብሕፅር ዝበለ እዚ ኣየነይቲ ዓዲ እያ እታ ዋሕስ ዘይትተክል ብኣድግና ገለባ ዝበሃል ሓፂርን ንፁርን መልሲ እዩ። ብመሰረቱ ከዓኒ ኣብ ርስቲ ኣኮለግዛይ ኮይኑ በኮለግዛይ ዝተሰየመ ህዝቢ፣ ኣነ ዓድና እንተዘይተሳቲፋ እሞ እታ ጎደቦ ዓድና እንድሕር ተሳቲፋ ነይራ ኮይና ሽዑ እኹል እዩ ንዓይ ወላ ሓንቲ። ንኣብነት እዚ ታሪክ ኣኮለግዛይ ክንብል ከለና እኮ፣ ኣብ ምሕረተኣብ ይብላ ሕጂ ኩሉ ግዜ። ምሕረተኣብ እዚ ኮማንዶ ኣብ ኣስመራ እዘን ነፈርቲ ዝሓምሸሸን ወዲ ስመጃና ማለት እዩ። ታሪክ ምሕረተኣብ ታሪክ እዩ። ምሕረተኣብ ግን ስመጃና እዩ። ሕጂ እዚ ምሕረተኣብ ሲ ወዲ ዓዲ ነብሪ ስለ ዘይኮነስ ኣብቲ ናይ ኣኮለግዛይ ታሪኩስ ኣይምልከተንን እዩ ይብል ኣለኹ ማለት እዩ። እቲ መስሓቅ ዘረባ ማለት እዩ። እቲ ብክብርታት ኣኮለግዛይ ተመልሚሉ ዝዓቢ፣ ባህሪ ኣኮለግዛይ ወሪሱ ዝዓቢ፣ ታሪክ ኣኮለግዛይ ስሒልዎ፣ ባህሊ ኣኮለግዛይ ስሒልዎ፣ ባይቶ ኣኮለግዛይ ኣፅሊልዎ ዓብዩ ኩሎም ቆጠባ ይኹን ስልጣነ ይኹን፣ ኩናት ይኹን ብናቱ ውዕለት ሰናይ ነገሩ ዝዝንቶ ብቐጥታ ንዓይ ዝምልከት እዩ ማለት እዩ። ኣብዚ ናይ ፀንዓ ደግለ ንእሽተይ ጉዳይ ነይራ። ነቲ ጉዳይ ሒዞም ዝነበሩ ግን ኣብ ልዕሊ ፀሩ ኣቦና ፍስሓፅዮን ዝበሃል እዮም። ሕጂ እንታይ ክገብሩና ኮይኖም ክትብል ኢኻ። ከመይ ገይሮም እቲ ጉዳይ ንሶም ሒዞም እንተኢልካ ኣኮለግዛይ እዚ እቲ ንሓሶቶም ዝኸውን ቦታ የለን። ልዕሊ ኩሉ ግን ክትከይድ ትኽእል ኢኻ። ፖለቲካ መሲልካ ስልቲ ትሰርሕ ዘለኻ መሲልካ ክትከይድ ትኽእል ኢኻ። ኣይገርመኩም እቶም ስልትታት ዝበሃሉ ብምልኦም በልዮም መይቶም እዮም። የለን። እታ ሓንቲ ተሪፋ ዘላ ስለ ንፋለጥ ኩልና በብዓዲ ኣቦኻ ንኸብርኻን ንሕጊ እንዳኣቦኻን ውዳበ ጌርካ ኣብቲ ሃገርካ ሼር ምዃን እያ። እዚኣ እታ ንፅርቲ ኣተሓባባእ ፀወታ ዘይብላ ማለት እዩ። ናብዚኣ ክኣትዉ ፅብቕቲ እያ። እንተዘይኮይኑ ግን ስልቲ ክኸድዎ ፀንሑ ኦረዲ ተኸይዱ ኣሎ። ሕጂ ግን ንዕኡ ንምክልኻል ኢልካ መሊስካ ገበናት ኣክንዲ ምፍፃም ወይ ትብዓት ለቢስካ ደሓን ደሓን ንኸምዚ ኢልና ኢና ንኸዶ ነርና እቲ ስልቲ ከምዚ ካብ ኮንኩም ግን ገዲፍና ኣለና በቃ ናብታ ቀቅንዕናና ንምፃእ ኢልካ ከምኡ ግበር። ከምዚ ኣነ ዝገበርኩ እየ ዝብለካ ዘለኹ። ይፍክረልካ ዘይኮንኩ ዘለኹ ኣብነት እየ ዝብለካ ዘለኹ። ከምኡ ትገብር ስልቲ ኢልካ ይፍተን እንድዩ። ስኢልካ መሳርሕቲ ዘይብልካ ስኢልካ ከም ገለ ዓይነት እንድሕር ኮይኑ ዝጠበርካ ጠቢርካ ሂብካ ሂብካ ነብስኻ ወፂዕኻ እውን ተመስገን ዘይብሉ ኮይኖም ኣብ መወዳእታ ኣኮለግዛይ ሸጥካ ወይ ቆሪስካ ክተጥፍእ ኣይኮንካን። ሕጂ ሓደ ከምዚ ትብዓት ወኒኖም ነቲ ዓደቦኦም ናይ መወዳእታ እንድሕር ዕፁው ማዕፆ ዝበፅሕ ኮይኑ እቲ ኣብቲ ሃገር ዘሎ ህዝቢ ክሓፍሕካ ዘይሰምዕ ተኮይኑ ንክብሪ ዓደቦኦም ጠጠው ክብሉ እንተዘይኮይኑ ከዓ ኣብ ዘለውዎ ኮይኖም ሃተፍተፍ ክገድፉ እየ ዝላበዎም ዘርኦም። ብጣዕሚ የቐንየልና ኣብርሃ ሓውና፣ ኣዝዩ ፅቡቕ መግለፂ። ከምኡ እውን ብጣዕሚ፣ ሕጂ ዝተርፈና ናይ መጨረሻ ሕቶ እያ፣ ሳልሰይቲ ሕቶና ማለት እዩ። ብዝተኻእለ፣ ግዜ ቁሩብ በሊዕና ስለ ዘለና ነዞም ተዓዘብትና እውን ብዙሕ ግዜ ሒዝናዮም ስለ ዘለና፣ ብሕፅር ዝበለ ክትምልሱለይ ተስፋ ይገብር። ዘሮም፣ ከባሪ። ቅድሚኡ ግን ኣብ ስቱድዮ ይኣትዉን ኣለዉ ሰባት እሞ ሓደ ሕቶ ኣለዎ። ሓንቲ ከይርባ። ሕራይ ኣእትዎ። ኣእትዎ፣ ሕራይ። ፅቡቕ። ቀፅል፣ ክቡር። ኦኬ፣ ሰላም፣ ሰላም፣ ይስማዕ ኣሎ ዶ? ስማዕ ኣላ። ግርም፣ ግርም። ኣዮብ ናይ መኪና ድምፂ ገለ ኣይረብሸኩም ይኸውን። መጀመርታ ኣነ ፍትዊ ገብረ እግዚኣብሔር ይበሃል። ኣብ ንኡስ ዞባ ዓዲ ዃላ ወይ ከዓ ኣውራጃ ሰራየ ዓዲ መርዒ ትበሃል ዓደይ ማለት እዩ። ኣብዚ ናይ ኣውራጃ ኣይነጥፍ። ዝያዳ ዝያዳ ነቲ ዝገብሮ ዘለኹም ናይ ኣውራጃ ዝድግፎ ምዃነ እዩ ማለት እዩ። ግን ሓደ ሓደ ኣብኡ ኣነ ዘይሰማማዓሉ ነገራት ኣሎ ወይ ንዓይ ክሊር ዘይኮነ ማለት እዩ። ካብተን ዝሓተን ሕጂ እንታይ እየን? ምናልባት እቲ ብዝሒ ኣብ ናይ ተቃውሞ ወይ ኣብ ናይ ቅድም ቃልሲ ዝነበረ ግድን እዩ፣ ኣብ ገለገለ ብዝሒ ዝነበሮ ማለት እዩ፣ ኣብ ገለገለ ዋሕዲ ዝነበሮ ከባቢታት ነይሩ እዩ። ግን ኣብቲ ቃልሲ ኩሉ ግዜ ብዝሒ እንድሕር ደኣ ኣለካ፣ እቲ ሕማቕ ዝግበር ነገር ከ ብኣንጻሩ ብዝሒ ካብኡ ዶ ኣይኮነን? ኣብዚኣ ከመይ ትርእይዋ? ካብ ቀደም ቃልሲ ዋላ ክሳብ እዚ ሕጂ ዘሎ ማለት እዩ። ንኣብነት ኣብዚ ሕጂ ተቃውሞ ናይ ነዚ ህግደፍ ንቃወም ብብዝሒ ኣኩለጉዛይ እዩ። ትኽክል። ብብዝሒ ጸገማት ኣብ ናይ ተቃውሞ ከሎ ዶ? እወ። እዚ ሕጂ ብኸመይ ኢኹም ተረኣእይዎ ማለት እዩ? ካልኣይቲ፣ ኣብርሃ ኣብዚኣ ናይ ባህልታት ክገልጽ ከሎ ባህሊ ኣብ ኣውራጃ ኣኩለጉዛይ እዩ ዘሎ ይብል ነይሩ። ኣብ ሰራየ እውን ኣሎ ብመጠኑ ይብል ነይሩ። ብፍላይ ኣብ ሰራየ እቲ ቆላታት እምበር እቲ ካልእስ የለን። ኣብ ኣኩለጉዛይ ከ ቆላን ከበሳን ዘይኮነን ዘሎ፣ እቲ ማእከል ማእከል ወይ ከዓኒ ቆላ ዘይኮነ ብምሉእ ድዩ እቲ ባህሉ ዘሎ? ሕጂ ኣነ እንታይ ንኽብል ደልየ፣ ምናልባት ከተብህሉለይ ደልየ ዘለኹ፣ ኣብ ኩሉ ተመሳሳሊ ዓይነት ናይ ባህሊ ምጥፋእ ኣሎ፣ ተመሳሳሊ ዓይነት ናይ ባህሊ ኪብ ምግባር ኣሎ። ኣብ ኩሉ ሕማቕ ናይ ቃልሲ ዝገብሩ ኣሎ፣ ጽቡቅ ኣሎ ማለት እዩ። ነዚአን ከመይ ጌርኩም ኢኹም ትርእይወን እየ ክብለኩም ደልየ፣ ምናልባት ክሊር ተኾይነ እተን ሕቶ ነዚአን ክምልሱለይ ይደሊ። ታንክ ዩ። ግን ነቲ ኣብ ናይ ኣውራጃ ሰራየ ምንቅስቃስ ዘለኩም ኣረኣእያ ብጣዕሚ ደስ ይብለኒ እዩ። ብኣውራጅኡ ንዝትስእ ኦፕን ዝኾነ ናይ ወልከም ትህብዎ ርእይቶ እውን ደስ ይብለኒ እዩ። ታንክ ዩ። ኦኬ፣ ቴንክ ዩ ክቡር። ከባሪ፣ ስምዖ ጸኒሕኩም። ከባሪ ኣይተውርዶ እሞ፣ ኣይተውርዶ ከባሪ፣ ምኽንያቱ ኦኬ። ንዓይ ብንጹር ዝስምዓኒ ስለ ዘይጸንሐ፣ ምናልባት ዕዱማትና ዘይሰምዕዎ ክኾኑ ስለ ዝኽእሉ፣ እታ ሕቶ ክደግማ ምእንታን። ሰሚዕኩሞ ዶ ኣብርሃ ጠዓመ? እወ፣ ደሓን ሰምዖ ጸኒሐ። ኣነ ሚት እኳ ኣብርሃ ኸ ሰሚዕካዮ ዶ? እወ፣ ደሓን ንዓይ ኣይመልሰሉ እሞ ኣነ ኸዓ ዘስዕብ ተልዩ ጸብ ከብለሉ እዩ። በቃ ጽቡቕ። ሕራይ፣ ሓውና ፍትዊ ብጣዕሚ ኦኬ፣ ካብ ልቢ ነመስግነካ። ቴንክ ዩ። ክምልሱልካ እዮም፣ ተኸታተል። ያ፣ እወ፣ ብመጠኑ ደቂ ኣከለጉዛይሲ እቲ ደንበ ተቃውሞ ነይሮም እዮም። በንጻሩ ኸዓ ኣብቲ ምብትታን እዩ ዝብል ነይሩ። እቲ ሽግር እንታይ ይመስለካ? ወዲ ኣከለጉዛይ ኣብቲ ደንበ ተቃውሞ ብወዲ ኣከለጉዛይ ኮይኑ ኣይኮነን ተወዲቡ ማለት። ብወዲ ኣከለጉዛይ ኮይኑ ተወዲቡ ነይሩ ተዝኸውን፣ እዚ ዓይነት ምፍራስ ወይ እዚ ዓይነት ንግሆ ንግሆ ከም ደርሆ ምጭጫሕ እውን ኣይመጋጠመን። ከም ኤርትራዊ ንግሆ ንግሆ ውድባት ክፈጥር፣ 98 ካብ 100 እውን ወዲ ኣከለጉዛይ እተን ደንበ ተቃውሞ ማለት እዩ። ብዘይ ቀልዓለም፣ ብዘይ ሕብእብእ፣ ዋላ ሓንቲ፣ እዚስ ሓቂ እዩ ማለት እዩ። እቲ ምብትታን፣ እቲ ዘይምትእምማን፣ እቲ ንግሆ ንግሆ ውድባት ምጭጫሕ ዘምጽኦ ግን እቲ ብኤርትራውነት ምጥርናፍ እዩ። ኤርትራውነት ማለት ዘሰማምዕ ዋላ ሓንቲ ነገር ኣይኮነን። ኤርትራውነት ማለት ሕጊ ዘይብሉ ብዛዕባ ሃገር ምሕሳብ። ሕጊ ዘይብልካሲ ሃገር ኢልካ ትሓስብ ነው? ኣብ ሕጊ ዘይብሉ ሃገር ብዛዕባ ሃገር ትሓስብ። ትሽዓተ ብሄራት ዘየለዉ ብዛዕባ ትሽዓተ ብሄራት ይጭነቕ ወዲ ኣከለጉዛይ ማለት ይጭነቕ። ሕብረ ብሄራዊ ውድብ እንዳበለ። እቶም ትሽዓተ ብሄራት እኳ የለውን፣ ብምሉኦም እኮ የለውን። ብምሉኦም የለውን እኮ። ትሽዓተ ብሄራት ኣይኮኑን፣ እቶም ትግርኛ እውን እቶም ክልተ የለውን። ኣብኣ ሰለስተ ኣርባዕተ ኣለዎ ሓንቲ ውድብ ማለት እዩ። ስለዚ እቲ ምፍራስ፣ እቲ ሓድሕዱ ምቅንጻል፣ እቲ ሓድሕዱ ዘይምትእምማን ኣብቲ ደንበ ተቃውሞ እውን ብኤርትራውነት ስለ ዝሓዞ እዩ እቲ ወዲ ኣከለጉዛይ። እቲ ኤርትራውነት ንፋስ እዩ፣ ዘይተሓዝ እዩ፣ ምትእምማን ዘይብሉ እዩ። ቃል ኪዳን ዘይብላ ሃገር እያ። ቃል ኪዳን ዘይብሉ ሕብረተሰብ እዩ። ስለዚ ኢና ንሕና እቲ ምትእምማን ከምጻልና ዝኽእል፣ እቲ ዝተጨበጠ ነገር ህልው ኣብኡ ኢና ክንቃለስ። ኣብ ባይቶና፣ ኣብ ሕግና፣ ንሕጊ እንዳባና፣ ንኹሉ ማሕበራዊ ክብርታትና ንብል ዘለና ማለት እዩ። ሕጂ እቲ ደንበ ተቃውሞ ስቕ ኢልካ ናይ ኮለል ናይ ዕንክሊል ንሱ እዩ ክብለካ ይደሊ። ካልእ፣ ያ፣ ንኣብነት ሲ፣ ኣብቲ ባህሊ ዝበልካዮ፣ እቲ ባህሊ ኣብ ኩሉ ኣሎ እቲ ባህልስ ከም ቀደሙ እውን የለን። ዋላ ኣብቲ ከባቢና እውን ማለት ኣብቲ ከባቢና እውን ከም ቀደሙ የለን። ኣብ ስመጃን ኣሎ፣ ኣብዚ ሃዞሞ ኣሎ። ሰገነይቲ ንኣብነት ፀንዓ ደግለ እንድሕር ኢልካ ምስ ስረ ብርኮም ኣለዉ ማለት እዩ። እታ ባህሎም ንሳ ምስ ስረ ብርኮም ኣለዉ። ኣብ ገለገለ ቦታታት ግን ኣሎ እቲ ስርዓት መሪዝዎ እዩ። ኣብ ሰራየ ከዓ ገለ ክፋል ክህሉ እዩ፣ ገለ ክፋል እውን ከምኡ ውሳይ ክገብሮ እዩ። እቲ ሓውሲ ኣዝማሪኖ ኮይኑ እዩ እቲ ሕብረተሰብ። ሕጂ እዚ ኣዝማሪኖ ተሓሳስባ ናይ ኤርትራውነት ካብዚ ወፂእና ኣብ ንቡርና ንመለስ። ንሱ እዩ እቲ ናይ ደንበ ተቃውሞ ከምኡ ክትሪኦ ኣለካ። እቲ ደንበ ተቃውሞ ኣብ ኩለን ውድባት ዘሎ ወዲ ኣከለጉዛይ ሓድሕዱ እታ ኤርትራውነት ስለ ዘይተሰማምዕ ግን ሓድሕዱ ክኮራበብ ይውዕል ኣሎ። ካብዚ ምኩርባብ እዚ ክወፅእ ኣለዎ ቀዳማይ ነገር። ካልኣይ ገንዘቡ፣ ጉልበቱ፣ ኩሉ ነገራቱ ንዘይረብሕ ከጥፍእ፣ ንዘይረብሕ፣ ንዘይኮነልካ፣ ንዘይጭበጥ ነገር ሃለው ክትብል ኮንቶ እዩ። ካብዚ ክገላገል ኣለዎ፣ ካብዚ ክንገላገል ኣለና እየ ዝብል ዘለኹ። ኤርትራውያን እኮ ጥርኑፋት እዮም፣ ንፈልጦም ኢና። እቶም እስልምና ዝብሉ በየን ተጠርኒፎም ኣለዉ ንፈልጥ። እንታይ ክገብሩ እዮም ኣብቲ ደንበ ተቃውሞ ኤርትራውነት ዝብሉ በቲ ክልተ ደንበ ተቃውሞ ኮይኖም ከም ዝኸዱ እውን ንፈልጥ ኢና። እንታይ ይገብሩ ኣለዉ እዞም ህዝቢ እዚኦም? እንታይ እዮም ደልዮም? ክስልዩ ዝመፁ እውን ንፈልጥ ኢና። ንኣብነት ሓደ ግዜ ካብ እዚ ናይ ሰራዊት ሕድሪ እዚ ኣኼባ ክገብረልና ብዛዕባ እቲ ህልው ኩነታት ናይቲ ውድብ መግለፂ ክበና ናብ እስራኤል ዓዲምናዮ ሲ ኣነ ናብ ዓደይ ኣይሁድ ኣይመፅን እየ ኢልና ማለት እቲ ህዝባዊ ርክባት ሳሆ እዩ ኣይመፅን እየ ኢልና። እዚኣ ፀረ ናይ ፍልስጤም ዓዲ ኣነ ኣይረግፃን እየ ኢልና ማለት። ሕጂ ካብዚ እዚ እቲ ኤርትራውነት ዝበሃል ኣየሰማምዕን እዩ። ንወዲ ኣከለጉዛይ ግዳይ ገይርዎ። ካብዚ ግዳይ ኩሉ ነገር ክወፅእ እዩ ዘለዎ፣ ክወፅእ እዩ ዘለዎ። ንርኢ ኣለና ሎማዓንቲ ኣብ ፌስቡክ ረፈረንደም የድምፅ ማለት እዩ። ካብዚ ዝኸፍእ ኣሎ፣ ካብዚ ዝኸፍእ ሓጢኣት ኣሎ? እቱም ሰባት ዘፅርፍ እኮ እዩ፣ ዘንዕቕ እኮ እዩ፣ ዘንዕቕ እኮ እዩ። በቃ ብዛዕባ ረፈረንደም የድምፅ፣ ሰብ እንዳተሓርደ፣ ሰብ እንዳተሓርደ፣ ቤተ ክርስቲያን እናነደደ፣ ሰብ ክሳዱ፣ ቆልዑ እንዳተቆርፁ፣ እታ ሃገር ቀደም ሕሊፉ ከም ዝሃባ ኢሳያስ ሽዑ እዞም ኩሎም ህግደፍ ኢሳያስ ምሽዋ ሓደ ኢና ኢትዮጵያውያን ኢና ክብል ከሎ ተዛሪቦም ድዩ? ትማሊ ድሃብ ፋቲንጋ ብዛዕባ ናይ እዚ ናይ መን ኢኻ ትብሎ እዚ ሙፍቲ ገለ ትብሎ ሰብኣይ ንዑ ጥራሕ ዘረብ ነራ ብፍርሂ ብራዕዲ እያ ከማ ንኢሳያስ ትንክፍ ኣይበሎት። ኣብ ፍርሒ ዘሎ እዛ ናይ ፍርሒ ሃገር እዛ ዘይ ምትእምማን ዘይብላ ሃገር እዚኣ ትገብር፣ እዚኣ ትገብር። ኢሳያስ ተደሚርና ኢልና ኣብ ኣስመራ ህዝቢ ተኣኪቡ ተደሚርና ኢና፣ ሓደ ኮይንና ኢና፣ ሓደ ህዝቢ ኢና ኢሉካ። ኣብ ክልል ካብ ትምለስ 2 ዓመት ልዕሊኡ ገይራ ኣላ እዛ ሃገር እዚኣ። ሎሚ ሓድሽ ነገር ኣይኮነን፣ ሓድሽ ነገር ኣይኮነን። 2000 ሰብ ሒዞም ኤርትራውነት ደሚቑ ባንዴራ ሒዝካ ስለ ዘዕገርገርካ፣ ዓጋመ ኢልካ ስለ ዝፀረፍካ፣ ጁንታ ተወዲኣ ኢልካ ስለ ዝፀረፍካ ኤርትራውነት ደሚቑ ብሉኻ ማለት እዩ። ኣብዚ ዝወደቐ ሕብረተሰብ፣ ኣብዚ ዝወደቐ ሕብረተሰብ ወላ ሓንቲ ይገብር። ኣብ ደንበ ተቃውሞ ምትእምማን ዘይብሉ ብዓብዪ እቲ ኤርትራውነት ዘይተኣማምን እውን ንብሎ ዘለና ንሱ እዩ ማለት እዩ። እዚ ኸ ካብ ንግሆ እዩ ተሰሪሑሉ፣ ካብ ንግሆ ዝተሰርሓሉ እዩ። ሕጂ ካብዚ ንግሆ ንምፍልላይ ንዘይምትእምማን ዝተሰርሐ ወዲ ኣከለጉዛይ ግዳይ ዝኾነሉ ካብዚ ክወፅእ ኣለዎ። ነዚ ኢና ንዛረብ ዘለና። ራሻይዳ ኣብ ዘይብሉ፣ ሕዳርብ ኣብ ዘይብሉ ቃልሲ ትሽዓተ ብሄር ትብል፣ ትሽዓተ ብሄር ትብል፣ ኤርትራውነት ትብል። እንታይ እያ እታ ኤርትራውነት? ወላ ሓንቲ ነገር የብላ፣ ወላ ሓንቲ ነገር የብላ። ኤርትራውነት ኢልካ ኣስመራ ብለካ፣ በቃ ተወዲያ። ኣስመራ ውድብ ስለ ዝገበርካ፣ ውድብ ስለ ዝገበርካ መንግስቲ ኮይኑ ዝስምዖም ሰባት ኣለዉ። እቶም ሰባት ገለ ውሕዳት ተሰማሚዖም ዝፈጠርዎ ውድብ ወይ ምንቅስቃስ መንግስቲ ኮይኑ ዝስምዖም እዮም። እዚ ከዓ በብመድረኹ ሓሊፉ እዩ። እቲ ሓደ መንግስቲ ኮይኑ ተሰሚዕዎ ነይሩ፣ ወዲቑ። እቲ ሓደ መንግስቲ ኮይኑ ተሰሚዕዎ ነይሩ፣ ወዲቑ። እቲ ሓደ መፂኡ ንሱ እዩ ዝብል ዘሎ። ካልእ ወላ ሓንቲ ነገር የለን። ወላ ሓንቲ ነገር የለን። ሕጂ እውን መንግስቲ ክንገብር ኢና ብሉካ ትማሊ ዋናታት ዝነበሩ፣ ትማሊ ክስደድ እዚኦም ብሓደ ራሻይዳ ወፂኦም ዝብሉካ ዝነበሩ ሎሚ መንግስቲ ክንገብር ኢና ብሉካ ኣለዉ። ቀዳማይ ፀላኢኦም ወዲ ኣከለጉዛ እዩ። ትማሊ ይኣክል ኢልካ ናይ ኣከለጉዛይ፣ ናይዞም ዓጋመ፣ ናይዞም ተጋሩ ሸየጥቲ ሃገር ተባሂልካ። እንታይ ኢኹም ክተስምዑና ደሊኹም? እንታይ ሓድሽ ነገር ኣሎ እዩ? ዝመፀት ውድብሲ ስጋብ እዛ ሰዓት እዚኣ ኩላ ናይ ወዲ ኣከለጉዛይ ብፀርፊ። እቶም ኣብ ውድባት ዘለዉ ደቂ ኣከለጉዛይ፣ እቶም ምስኦም ዘለዉ ደቂ ካልእ ኣውራጃ ነታ ኣውራጃ እንዳፀረፍዋ ሱቕ እዮም ዝብሉ። ሱቕ ሱቕ ይብሉ። ኣብ ሓንቲ ኮመንት እንታይ ኣንቢበ መስለካ? ደቂ ኣከለጉዛይ ኣብዚ ሰዓት እዚ ትግራይ ትግራይ ትብሉ ዘለኹም እዚ ጌታቸው ረዳ ወይ ደብረፅዮን ኣይተድልዩናን ኢኹም እንተትብሉ ኣነን ተስፎም መሓርን ጥራሕ ኣብ ጎድኑ ጠጠው ምበልና። ንዓና እንታይ ዝብለና ዘሎ ሕጂ? እንታይ ዝብለና ዘሎ? እቶም ምስኡ ዘለዉ ኣብታ ውድብ ግን ስሒቖሞ። ፅቡቕ ኣለኻ ኢሎሞ። መዋረድቲ፣ መዋረድቲ ኣሕዋቶም፣ መዋረድቲ ዓደቦም። ብመልሓስ ኣይኮነን፣ ብግብሪ ኢና ዘለና ኣብ ጎድኒ ህዝቢ ትግራይ። ብግብሪ። ሰላማዊ ሰልፊ ክትወፅእ ተውፅኦም ወፃኢታት ማንም ኣይስሕቶን። እቲ ፀርፊ፣ እቲ መከራ፣ እቲ ሽግር ዋጋ እዩ። ዋጋ ኢና ንኸፍል ዘለና። ስለዚ እዚ እየ ክብለካ ዝደሊ። እቲ ሓውና ዝበሎ ከዓ ደሓን ምስቲ ውፁዕ ሓውና ህዝቢ ሰራየ ኩሉ ነገር ኣሕዋት ኢና። እንዳ ዓለቦናን እንዳ ሓወቦናን ከምኡ ጌርካ ሰራየ እንዳ ሓወቦና እዩ። ኣከለጉዛይ ግን እንዳ ዓለቦና እዩ፣ ቤትና እዩ። ወፅዓ ኣለዎ እዚ ሕብረተሰብ እዚ፣ ውፁዕ እዩ። ንዓና ዝመስል ፈፈው በሎ፣ ዓዱ መሬቱ መሬት ፈንጂ ኮይኑ እንስሳ ከጥሪ ይክእል። እንስሳ ብዝወፈርኦ ይጠፍ፣ ፈንጂ ይሰግራ፣ ዘምፀአን የብለንን። ወለዱ ብብረት እንዳተሓለዉ ኣብ ማሕረስ ውዕሉ፣ ኣብ ዓፂድ ውዕሉ። እዚኣ ክብለካ ዝደሊ። የቐንየለይ ጎይታ። ሕራይ፣ ጣዕመ ሓወይ፣ ተንኪዩ፣ የቐንየልና። ኣብርሃ፣ ትውስኾ ተሊካ ናይዚ ሓውና ዝሓተታ ሕቶ? ንሳ ግዜ ብጣዕሚ ሒዝናኩም ኣለና። ሓያ ገሊፅዎ እዩ። ኣነ ሕፅር የኸብሎ። እቲ ሽግር ከምቲ ብዙሕኹም ሲ ንዝነበረ ጉድለታት እውን ትስከምዎ ምህላውኩም ይርዳእኩም ድያ ትብል ትሕቶ። ብርግፅ ንሕና ኣብቲ ገድሊ ዝነበረ ሽግራት ናይ ኣተሓሳስባ ብሰንኪ እታ ኤርትራ ትበሃል እያ፣ ከምዚ ጣዕመ ከዓ ዝበሎ እዩ። ንሱ እቲ ፀገም ነይሩ። ኣተሓሳስባ እዩ ኣጋጭና እምበር ንዓና ነኮለግዛይ እውን ኣብቲ በረኻ መፂኡ ሰብኣይ ኮይኑ ንወዲ ኣኮለግዛይ በዚ ክስሕቦ፣ በዚ ክቐትሎ፣ በዚ ክሽኖ ዝኽእል ፍጡር ኣብ ኤርትራ ኣይኮነን፣ ዋላ ኣብ ቀርኒ ኣፍሪቃ ዋላ ኣብ ኣፍሪቃ የለን። የለን፣ ዘየለ ዛንታ ናይ ታሪክ ስዑራት ኣብ ስደት መፂኦም ወለዶ ኣኮለግዛይ ግዳይ ንክገብሩ መፅሓፍቲ ፅሒፈን፣ በዓል ዮሴፍ ገብረሂወት፣ በዓል ገለ ገለ ዝበሃሉ ሰብኡት ናይ ታሪክ ስዑራት ጃጀውቲ ማለት እዩ። ሃዲሞም መፂኦም ኣብዚ ፅሒፎም ያኢ ኣቦታትኩም ግዳይ ኮን ነይሮም፣ ቀተል ነይሮም። ናይ መን ወለዶ ክተጀጁ? ተሳዒርክ መፂኻ፣ ተሳዒርክ ኸላስ። የእትውን ኢልካ ለምን ናትካ ጉዳይ። እንዘይኮይኑ እዚ ይኮነን ነይሩ እቲ፣ እዚ ናይ ፖለቲካዊ ልማኖ መፅሓፍቲ ዘይኮነ፣ እቲ ሓቀኛ ታሪክ ኣኮለግዛይ ነንባዕልና ከምዛ ሕጂ ዘለናያ ብሰንኪ ኤርትራ ዝበሃል ኣተሓሳስባ ክንሰማማዕ ዘይምኽኣልና። ከምዛ ሕጂ በቃ ብግብሪ እኮ ምስክር ንሪኦ ኣለና። ሕጂ እንታይ ኢሎም ዘለዉ? ኣኮለግዛይ ስለ ዝበለ፣ ህዝቢ ኣኮለግዛይ ዓደቦና ስለ ዝበለስ እንታይ ኢሎም ምልሱ ኣለዉ ትሪኦም ኣለኻ ባዕልኻ ማለት እዩ። ኣብቲ ሜዳ እውን ንሱ እዩ። ብረት ሒዝካ ተሊኻ ትቃተል ማለት እዩ። እዚ ክልወጥ ኣለዎ ንብል ዘለና ንሕና። ንሱ እዩ ሰረት ፖለቲካና። ኣኮለግዛይ ተኮይኑ ክንፋጠጥ ኣይንኽእልን ኢና ንሕና። ሓይልና ናብ ሓደ ይሰምር እሞ ደርማስ ሓይሊ ይኸውን። ናብ ኤርትራ ሙሉእ ተዘርጊሑ ሓደ ገለ ይብል፣ ሓደ ገለ ይብል፣ ሓደ ገለ ይብል፣ ነንባዕልና ክንመናጨት መዋእልና ንህሰ ኣለና። 80 ዓመት ንብል ዘለና ንሱ እዩ። ንሕና ብንሕና እዩ ስጋብ ሕጂ። ዋላ ሕጂ እውን እኮ ጉዳይ ህግደፍ እኮ ንካልእ ኣሕሊፍና ይሃብና ንሕና። ንኣብነት ብቀዳማይ እዚ ሃገራዊ ድሕነት ኣብርሃ ካሳ ዝመርሖ ክኹነን ገለ ኢለ ዓለም መን ኢልዋ ንዓለም? ንሱ ካልእ ዘረባ እንዲ። ምክንያቱ ንሰምዖም ነርና ኢና ኣቐዲምና ዓመት ክኸውን 2 ዓመት ክኸውን ኣኮለግዛይ የጥፍኡና ኣለዉ፣ ማሕበራዊ ሰረት ዘይብሎም ሃየ ኢልካ ውይ ክበሃል ኣብ ሜድያ ንሰምዖ ነርና ኢና። ሕጂ ኣሎ ዝበሃል ምሁር ናይ ኣውራጃኻ ኣኪብካ ብድሕሪት ኮንካ ጎስጓስ ጌርካ ፔቲሽን ፅሒፍካ ዝተገበረ ጥርዓን እያ ዓለም ኣምፂኣ ኣብዚ ዝተዛረበቶ። ኣንፃር ህግደፍ ዘይኮነስ ኣንፃር ኣኮለግዛይ። ኣኮለግዛይ ዝበሃል ሱር መሰረቱ ብስደት ኣብ ስደት ዘለዎ ክተትርፎ፣ እቲ በዓል ብታ ስልጣን ይጥቀም ኣይጥቀም ኣብታ ስልጣን ዘሎ ከዓ ክትብንቁሶ፣ ብድሕርኡ ስልጣን ንክትብሕት ዝግበር ውዲት እዩ። ንመን ክተሽክዕዮ እዩ? በዚ መልክዕ ስለ ዝረኣናዮ እዩ ህግደፍ ብህግደፍ ይፍረድ እምበር፣ ህግደፍ ሃገራዊ ድሕነት፣ ህግደፍ ምክልኻል እናበልካ ኣብ ክልተ ኣይትምቀሎን ኢኻ። እስያስ እዩ ዝመርሖ፣ እስያስ ዝመርሖ ህግደፍ ብምሉእ ከዓ ብኣካሉ እዩ ዝኽሰስ። እዞም ጀነራላት ዝገበርዎ ገመን ከማን ይበዝሕ። ሃገራዊ ድሕነት ደኣ ዘይ ኣብ ዓመት ሓደ ግዜ ገበን ዝፍፅም። ኣብ ዓመት ሓደ ግዜ ሱቕ ኢሉ ፀኒሑ፣ እዚ ሓደጋ እዩ ዝበሎ ከዓ ንስልጣን ስጉምቲ ይወስድ ማለት እዩ። እቲ መዓልታዊ ኣዴታት ክቕጥቅጥ፣ መዓልታዊ ክሰርቕን ክሕሱን ዝውዕል ከ ደኣ፣ እዚ ኩሉ ኮረኔል ተባሂሉ ዘሎ ኣብ ዘይኮነ ኮረኔል፣ ዘይናቱ ስልጣን ተዋሂቡ ጃጃው፣ እልፊ ሃዳሚ ነበረ ንእስያ ጎይታይ ክብል ስለ ዝኽእል ጥራሕ ኣብኡ ተለጢፉ ዘሎ ሰብ። እዚ ከ ደኣ መን እዩ ክኸሶ? እዚ ክሲ ዝመፀ ግን በቶም ብጋህዲ ኣብ ሜድያ ዝዛረቡ እዩ። ተወዲቦም ብውሽጢ ምሁሮም ኣኪቦም፣ ዝስማዕ ሰብ ኣኪቦም፣ ዲፕሎማሲ ፈጢሮም፣ እታ ኣብ ሜድያ ኣኮለግዛይ ክጠፍኡልና ኣለዎም ካብ መሪሕነት ዝብልዋ ዝነበሩ ብፔቲሽንን ገለመለን ከዓ ናብ ዓለም ኣቕሪቦሞ፣ ዓለም ከዓ እሱ እዩ እምበኣር እቲ ውሽጣዊ መዋቕር እምበኣር እዚ እዩ ተባሂሉ ንዖም ሰሚዓ ተዛሪባ ዘላ። ዝዓበየ ገምጋምና እዚ እዩ። ኣብ ስደት ከለና ከማን ንዓናሲ ትርእይዎም ኣለኹም። ኣብርሃ ካሳ ኣብ ዓዲ፣ ኣብርሃ ጓሳ ብስደት ይብልዎም ኣለዉ። ከም ሰብና ተሰዲድና ናብራ ስደት እናተቐመጥና ከለና። በቃ ኣኮለግዛይ ተኮይኑ ስነ ኣእምራዊ ባዕልኻ ትፈጥሮ ባዕልኻ ባዕላዊ ሕማም ነውፂ ማለት እዩ። እዚ ሕጂ ንሕና እንታይ ዝብለካ ዘለኹ፣ ካብ ቀደም ስጋብ ሕጂ ባእስና ምስ ነብስና እዩ። ወላ ሕጂ እውን እንታይ ኢና ንብሎም ዘለና ናቶም ኣብቲ ህግደፍ ዘለዉ ደቂ ኣኮለግዛይ፣ ኤርትራዊ መንነት ዝበሃል ክስራሕ ኣይከኣልን እዩ ነኮለግዛይ ቀቲልካ። ባይቶ ኣኮለግዛይ ኣፍሪስካ፣ ክብሪ ናይቲ ህዝቢ ዋሪድካ፣ ወለዱ እውን እንዳፀነተ፣ መሬቱ ከም ድላይካ እንዳሸጥካ፣ ሓድሽ መንነት ዝበሃል ቅተሉን እሞ ሓድሽ መንነት ስርሑ ዝብለካ ህዝቢ የለን። ኣይንቕተልን ኢና ኢና ንብሎም ዘለና። ሕጂ ንመን? ነቶም ኣሕዋትና። ኢሳያስ ከዓ በቃ ዝገደደ ግርህነቶም ድዩ ዕሽነቶም ርእዩ ይጋልብ ኣሎ። ሃገር ተሸይጣ ሕጂ ከም ትሪእዋ ዘለኹም ብቃል ተሸይጣ እያ፣ ብግብሪ ተሪፉ። ብሪፈረንደም ስለ ዝተደመፀ፣ ሕራይ ብሪፈረንደም ብህዝቢ እያ ትሽየጥ፣ ክሽየጥ ኮይና ተኽእሎ የለን ክሸጣ። ኢሳያስ ግን እቲ ዝገብሮ ብቃላት ድዩ ብተግባር እቲ ዝብፃሕ በፂሕዎ እዩ። ንመን፣ ናይ መን ነቓዕ ተጠቒሙ? ናህና ነቓዕ ተጠቒሙ ማለት እዩ። ሕጂ እንታይ ዝብለካ ዘለኹ፣ ካብ ቀደም ስጋብ ሕጂ እቲ ብዝሒ፣ እቲ ተሳትፎ ንልክዕ ንሱ ኮይኑ፣ ብሰንኪ ኤርትራዊ ዝበሃል ኣተሓሳስባ ግን ክሳብ እዛ ሰዓት እዚኣ ንዓና ዓቢ ዕንቅፋት ኮይኑና ከም ዘሎ እዚ እቲ ምኽንያት ይብለካ። ካልእ እቲ ባህሊ ዝበልካዮ፣ ኣነ ከይደ ዓዲ ዓዲ ረገፅኮን እዚ ኣውራጃ ሰራየ፣ ግን እቲ ብቐረባ ዝፈልጦ ሰብ ማለት እዩ። ሰብ ምሳኻ ብዝተፈላለዩ ምኽንያት ይራኸብ እዩ፣ ትፈልጦ ኢኻ። ብሓቂ ባህሊ ዘለዎም ሰባት ዝረኣኽዎም እዞም ዝበልኩኻ። እዚ ከባቢ ጽልማ ኣነ ጥዑይ ባህሊ ይረኣኹሉ። እቲ ባህሊ ካብ ናብ በብመጠኑ ይፈላለ ዳ እምበር ትፈልጦ እንዲኻ ንሰብ። ሕጂ ኣብ ኣውራጃ ሰራየ ባህሉ ኣጥፊኡ ዘሎ ኢልካ ትዛረበሉ ጽልማ እዩ። ጽልማ ከም ጌርካ ንመንደፈራ ገጹ ዘሎ ማለት። እቲ ቆላ ዝበልኩኻ ግን ደሓን እዩ። ኣብ ኣኮለግዛይ ክትመጽእ ከለኻ ብምልኣት ባህሪ ናይ ኣቦታቱ ኣሎ ስጋብ ሕጂ። ብግብሪ እውን ኣብ ስደት ትሪኦ ኣለኻ ማለት እዩ። ባህሪ እዩ። እቲ ባህሊ እኮ ባህሪ እዩ ዘውርሰካ። ባህሪ ካብ ምንታይ እዩ ዝመጽእ መሲልካ? ካብ ባህሊ፣ ካብ ታሪኽ፣ ካብ ስልጣኔ፣ ካብ ግዜ፣ ካብዚኦም ኩሎም ትወስዶ እዩ ባህሪ። ሕጂ እቲ ኣብ ኣኮለግዛይ ዘሎ ባህሪ ብምልኣት እዩ። ዳርጋ ሓደ ዓይነት ካብ ትወሰኑ ስጋብ ትወሰኑ ዘሎስ ኢኻ ትሪኦ ኣብቲ ኩሉ ንጥፈታቱ ወይ እቲ ናይ ኣቦታቱ ምስሊ ማለት እዩ። ኣብ ሰራየ ግን ብዝያዳ ንስኹም ትፈልጥዎ ቅርብ ኢልኩም፣ ናተይ ግምታት ብትዕዝብቲ እውን ካብ ዝፈልጦ ብካልእ ማሕበራዊ ኣገልግሎት ይኹን ካልእ ይኹን ካብ ዝረኣኽዎ፣ እዚ ናይ ዝበልኩኻ ቆላታት ንበዓል ዓረዛ፣ ቆሓይን፣ በዓል ዓይላ ጉንደት፣ ንበዓል ትምዛ ናይ ብሓቂ ባህሊ ኣቦታቶም ዝሓዙ ሰብኡት ይረኣዩኒ። ኣብዚ ናይ በዓል ጽልማ ከባቢ ገለ ዝሪኦ ነበርኩ፣ ሓውሲ ናይ ባሻውል ኣዝማሪኖ ዝመስላ ሸታኽ በታኽ ክብሉ ስለ ዝሪኦም ነበርኩ፣ በዚ እቲ ናተይ ግምት ዝሃብኩኻ እሞ፣ ብሓፈሻ ግን ኣዚና ንሕና ብኣቲ ዝግበር ምንቅስቃስ ናይ ሰራየ ሕጉሳትን ኩርዓትን ኢና። ኣብ ዝለዓለ ደረጃ ክትበጽሑ ክንተሓጋገዝ ንደሊ ኢና። ኣጆኹም ኣይትሕመቑ፣ ትሒዝኩሞ ዘለኹም ዓዲ ኣቦኹም ክብርኹም ምለሱ። እቲ ናይ ብሓባር ምንባር፣ ጸጋታትካ፣ ህዝብኻ ናብ ዝሓሸ መነባብሮ ናይ ምስጋር ብሓባር ኮይንና ንገብሮ እዩ። ጸገም ዘለዎ ኣይኮነን። ቅድም ቀዳድም ግን ክብርና ክምለስ ክኽእል ስለ ዘለዎ፣ ክብርና ዘይትሕሎ ሃገር ናህና ሃገር ክትከውን ስለ ዘይትኽእል፣ እዚ ኣርኣያ ገይርኩም ትሰርሕዎ ዘለኹም ዘኹርዕ እዩ። ክቡር ሓው። Thank you ሓውና ኣብርሃ። ሓውና ፍትዎ ከዓ ተመሊሱልካ ክኸውን በዓል ምሉእ ተስፋ እየ። ስለ ኣብዚ ኩሉ ተገዳስነትካ ኣብዚ መፂኻ እውን ምሕታትካ እውን ካብ ልብነ የመስግነካ ብስም እዚ ምንቅስቃስ ኣውራጃ ኣከለጉዛይ ማለት እዩ። ሕራይ፣ ናብታ ናይ መወዳእታ ሕቶና ክንከይድ፣ እንድሕር ከባሪ ቴክኒሻል ማለት እዩ፣ እንድሕር ሰባት ዘይሃልዮም ከዓ ርእይቶ ሕቶ ዘለዎም ማለት እዩ። ቀጽል ዘሮም፣ ርእይቶ ኣላትና ሓንቲ ኣብ መወዳእታ እንታይ ይበሃል ሓሳብ ኣለኒ ይብል ኣሎ ሓደ ሓው፣ መወዳእታ ዘርክበ። ኦኬ፣ ሕራይ፣ ቴንክ ዩ ከባሪ። ሕራይ፣ ናብታ ሕቶ ከይደ፣ ታሪኽ ህዝቢ ኣከለጉዛይ ታሪኽ ኤርትራ ከምስልዎ ዝፍትኑ ምስ ህግደፍ እንታይ ይፈላልዮም ወይ እንታይ የመሳስሎም? ብምንታይ ይመሳሰሉ? ተረዲኣትኩም እታ ሕቶ ዋላ ኣይተረድአትኩም? ርድእት እያ፣ ርድእት እያ። ንዓይ ንእሽተይ ተረዲኣትኒ። ሕራይ፣ እንድሕር ተረዲኣትካ ኮይና ብኣኻ ክጅምር። ኣብርሃ እውን ቁሩብ ትዛረብ ጸኒሓ ኣኻ ማይ ስተ። እዋ፣ ጽቡቕ፣ ጽቡቕ፣ ጽቡቕ። እንታይ ይመስለካ፣ እታ ታሪኽ ኣከለጉዛይ ሲ ታሪኽ ኤርትራ እዮም ገብርዎ ዝደልዩ ወይ ኣብኡ እዮም ዝሓውስዎ። ብልክዕ እታ ኤርትራ ትበሃል ኤርትራውነት ስዒሩ፣ ንሕና ኤርትራውያን፣ ኤርትራ ብኤርትራውያን ዝብል እኮ ታሪኽ ኣከለጉዛይ እኮ ካልእ ዋላ ሓንቲ ዝታይ። እታ ኤርትራ ትበሃል ሃገር ብመሰረታ ናይ ደቂ ኣከለጉዛይ ኣብ 47 ኤርትራ ንኤርትራውያን ኢሎም ሞጒቶም ሰልፊ ኣውራጃ ኣከለጉዛይ ዝሰዓረት እታ ኤርትራ ንኤርትራውያን ትብል ንባዕላ ናይ ደቂ ኣከለጉዛይ። ዓረብ ዝብሉ ተሳዒሮም፣ ኣንድነት ዝብሉ ተሳዒሮም። ስለዚ እታ ኤርትራ ብዓባያ፣ እታ ኤርትራ ንኤርትራውያን ወይ ናይ ኤርትራውያን ትበሃል ብዓባያ ናይ ደቂ ኣከለጉዛይ። ካልእ ክመጻካ እየ። ኤርትራውያን ዝሓስብዎ እቲ ክብርታት ዝበሃል ኣብቲ ሃገር ክብርታት ናይቲ ህዝቢ ኢሎም ዝፅውዕዎ ናደው እዮም ይብሉኻ፣ ፈንቅል ይብሉኻ፣ በቃ ውቃው ይብሉኻ ማለት እዩ። ካብኡ ሓሊፎም ቆሓይቶ እዚአን እየን ማለት እዩ። እቲ ህዝቢ ኤርትራ ካብ ናይ 60 ናይ 50 ዓመት ከም ዘለዎ ከምኡ እዮም እቶም እቲ ኤርትራውነት ከምኡ እዩ ዘዛርቦም ማለት እዩ። ውቃው፣ ፈንቅል፣ ናደው እዩ ዝብለካ። እዚአን ተን ክብርታት ናይ ህዝቢ ኤርትራ እዩ እስታይ ይገብረ። ካልእ እንድሕሪ መፂኡ ኣብተን ታሪኽ ኣውራጃ ኣከለጉዛይ ኣዱሊስ እንተልና ናይ ኣከለጉዛይ ናይ ምድረቡር፣ ናይ ምድረቡር፣ ምድረቡር ኣከለጉዛይ ማለት እዩ። በዚኣ እዮም ዝምክሑ። ቆሓይቶ እንተልና ብኤርትራውነት በዚኣ ምክሑ ማለት እዩ። ነቶም ዋናታት ግን ዓጋመ ተጋሩ እዮም ክብልዎም ዝነብሩ። ቆሓይቶ፣ መጠራ፣ ኣዱሊስ፣ በለው በዚአን ምክሑ። ንዋናታተን ከዓ ጓኖት ገይሮም እዮም ዝሓስብዋ። ጓኖት ነቶም ዋናታት ጓኖት እዮም ዝገብሩ። ኣብ ገዛእ ባሕርና፣ ኣብ ገዛእ ኣዱሊስና፣ ኣብ ገዛእ ዙላና፣ ኣብ ገዛእ ቆሓይቶና፣ ኣብ ገዛእ በለውና በዚአን እንዳተመክሑ ነዚ ሕብረተሰብ እዚ ግን ኣይናህናን ኣብሎ። ሕጂ እቲ ሽግር እንታይ ይመስለካ? ሓደ ደራፋይ ሲ ሕማቕ ባህሊ ጽኒሖምልና ወለድና ገለ ኢሉ ደርፍ ኣላ ሓዳስ ደርፊ፣ ሓደ ሓውና ትግራዋይ ዝደረፋ። እዚ ከዓ ሕማቕ ባህሊ ዝወረስናዮ እዩ። ኣይናተይን ኢኻ ዝበለካ ሰብ ኮሰመካ ኢኻ ትብሎ፣ ከይጥፋእ ኢኻ ትብሎ። እወ ኣይናትካን፣ ኣይናትካን፣ ኣይናተይን ኢኻ ክትብሎ ዘለካ። ሕጂ እቲ ሕማቕ ባህሊ ግን ብልቦና፣ እቲ ስነ ልቦና ናህና ግን ስለ ዘይጓዳእ እሱ እዩ እቲ ሽግር። ንሕና ወለድና ሰብ ከይቀትሉ እዮም ዝፈርሑ። ሰብ ከይቀትሉ እዮም ዝፈርሑ። ሰብ ከይቀትሎም ኣይኮነን ማለት። ንጋሻ፣ ጋሻ መኽበርቲ ጋሻ እዩ። ጋሻ ክመጾ እንከሎ ዓዲ ዓዲ እንታይ የድልዮ፣ ኣበይ ክድቅስ ኣለዎ፣ ኣበይ ክኸብር ኣለዎ ዓዲ፣ እዚ ዓይነት ስነ ልቦና እዩ ዘለዎ። ጋሻ መፂዎም ዝኣስሩ፣ ዝኣስር ስነ ልቦና ወይ ንጋሻ ዘየኽብር ስነ ልቦና ኣይኮነን ዘለዎ። እቲ ናይ ይትረፈና ባህሊ እዩ ዘሎ። ሕጂ ተን ክብርታት ናይ ኤርትራውያን ዝጥቀሙለን፣ ተን ክብርታት ኤርትራውያን ዝጥቀሙለን ኣዱሊስ፣ መጠራ፣ ቀሓይቶ፣ በለው እዚአን እየን። እተን ናይ 30 ናይ 40 ዓመት ከ ኣለዋ እተን ናይ ገድሊ ንዐን እዮም ጥቆም። በተን ክብርታት ናይ ኣውራጃ ኣከለጉዛይ እዮም ዝነባበሩ። ካልእ ታሪክ እታ ኤርትራ ትበሃል ብዓባያ ኢለካ እየ። ናይ ደቂ ኣከለጉዛይ ናይ ኣቦና ራእሲ ተሰማ ኤርትራ ንኤርትራውያን ስዒሮም ዝወፁ ነታ ኤርትራ ንኤርትራውያን ትብል ክስዕርዋ ዝከራኸሩ ዘለዉ 55 60 ዓመት ወሲዳትሎም ኣላ ማለት እዩ። ድሮ ቅድሚ 2 ዓመት መሊሶማ እታ ኣንድነት ትበሃል። ነዚ ንምውዳቕ እቲ ዕላማ ማለት እዩ። ነቲ ኤርትራ ንኤርትራውያን ዝብል ናይ ራእሲ ተሰማ ሓሳብ ነቲ ብግብሪ እውን ዝሰዓርዎ ነዚኣ ንምስዓር ኣንድነት ትበሃል ወይ ዓረባዊት ትበሃል። ኣውራጃ ኣከለጉዛይ ብዙሕ ነገር እዩ፣ ብዙሕ ነገር እዩ ዘሎ ማለት እዩ። ብዙሕ ነገር እዩ። ኣብ ካልእ ኣነ የብሎምን ኣይብልን። ሰሚዐ እውን ኣይፈልጥን። እንተዝነብሮም ከዓ ምሰማዕኹ ማለት እዩ። ኣብዚ ኣውራጃና ዘለዎም ፀገም እቲ ኣተሓሳስባ ኤርትራውነት ፀገም ኣለዎም። ኣብዚ ኣውራጃና እዚ ህዝቢ እዚ ክጠፍእ ኣለዎ። እዚ ህዝቢ እዚ ስልጣን ክረክብ የብሉን። እዚ ህዝቢ እዚ ምዚ ህዝቢ እዚ ተራኺብና ሃገር ኮይንና ክንነብር ኣይንደልን ኢና ዝብሉ ሓይልታት ኣለዉ። ፖለቲከኛታት ማለት ህዝቢ ይኮነን። ነዚ ኣውራጃ ኣከለጉዛይ እዚ ህዝቢ እዚ ዘይስሙ ዝህብዎ ኣለዉ ማለት እዩ። ንሕና ንዓጋመ ኣሕዋትና እዮም ክንብል እንከለና ዓጋመ ዝበሃል ኣውራጃ እቲ ባሕሪ እውን ይምልከቶ እዩ። ናቱ ወዲ ምድረቡር እዩ። ወዲ ምድረቡር እዩ። እቲ ናይ መግዛእታዊ ውዕል ኮይኑ ተፈልዩ ባሕሪ ስኢኑ ኣሎ ማለት እዩ። ግን ዋና ምዃኑ ምፍላጥ ኣሎ። ወዲ ምድረቡር እዩ። ወዲ ብሄረ ኣግኣዚ። ዓጋመ ዝበሃል ኣብ ባሕሪ ኣዱሊስ ዋና ኣይኮነን፣ ዋና እዩ። መዋእልና ካብ ኣሕዋትና ተፈሊና ሞት፣ ፅንተት፣ ፅልኢ፣ ቅርሕንቲ እምበር ጥዕና እውን ረኺብና ኣይንፈልጥ። ጥዕና እውን ረኺብና ኣይንፈልጥ። ሕጂ ንህዝቢ ዓጋመ ካብቲ ናብቲ ክንብሎ ኣይኮንና። ዋና ምዃኑ ግን ክፈልጡ ክኽእሉ ኣለዎም። ዋናታት እዮም። ደቂ ምድረቡር እዮም። ደቂ ኣዱሊስ እዮም። ሎሚ ድሕሪ ሕጂ ቀልዓለም ዝበሃል ዘረባ የለን። እቶም ኤርትራ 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 ኢሎም ዝዓፍሩ ዘለዉ ኣብዛ ናይ ሓሶት ኤርትራ ንምድኻም ደቂ ኣከለጉዛይ ኣርባዕተ ነጥቢ ጌርናሉ ኣለና። ደቂ ኣከለጉዛይ ዋናታት እምበር ማእከል እምበር ወሰን ኮይንና ኣይንፈልጥን። ማእከል ናይ ኣስመራ እዩ፣ ስልጣን ኣይግብኦን እዩ ወዲ ኣከለጉዛይ እንዳተባህለ ዝግበር ናይ ርእስኻ ምድናን ንፈልጥ ኢና እኮ። ኣያታትና እኮ ንፈልጥ ኢና። ብላህጆኦም ዝግፍዑ ዝንጸሉ ሕብረተሰብ ንፈልጥ እኮ ኢና። ኣያታትና ብላህጆኦም ዝንጸሉ። ስለዚ ማእከል ፖለቲካ፣ ማእከል ስሕበት፣ ማእከል ቁጠባ ኣከለጉዛይ። ካብዚ ወፃኢ እውን ንቕበሎ የለን። ካብዚ ወፃኢ እውን ንቕበሎ ወላ ሓንቲ ነገር የለን። ሑፃ ደቀምሓረ፣ እምኒ ደቀምሓረ፣ ፍሬታት ደቀምሓረ ኣሕሊፍና ኣይንህብና። ድሕሪ ነቲ ማእከል ቁጠባና ንዕኡ ጥራሕ ኢና ነውዕሎ። ስለዚ እቲ ምክብባር ናይ ኣቦታትና እቲ ናይ ቀልዓለም ዘይኮነ እስከ ኮንዶኾን ዝብል ኣተሓሳስባ ናይ ኣቦታትና ጎዲእና ኢና፣ ጎዲእና። ስጋብ ዘይከበርናሉ፣ ስጋብ ሓደ መዓልቲ እውን እዞም ህዝቢ እዚኦም ጼሮምና እዮም ስጋብ ዘይተባሃልናሉ፣ ንሕና ንዓና ዝመስል ክንገብር ኢና። ድሕሪ ሕጂ ንድሕሪት ዝበሃል ነገር የለን። ተሰማሚዕና፣ ነዚ ኣኽበሩልና፣ ጽቡቕ። ኣይተኸባበርካን ግን ጸጸግዕኻ ሒዝካ ምኻድ እዩ። ወዲ ኣከለጉዛይ ንዓ ተወደብ፣ ከምዚ ኣለና፣ ከምዚ ማኒፌስቶ፣ ከምዚ ቀሪብናልካ ኣለና፣ ከምኡ ዝበሃል ነገር የለን። ምጻእ፣ ረዮ፣ ተቓለሰሉ፣ ተዋደቕ። ኣሕዋትካ ይጀላላዕ ኣሎ ማለት እዩ። ኣንጻር ኣምሓራውነት ደሙ ይፈስስ ኣሎ። ሓዊ ወዲ ኣከለጉዛይ ደሙ ይፈስስ ኣሎ። ኣንጻር ኣምሓራውነት ማለት። ኣብዚ መመፂኦም እንተሸቀጡ ብኤርትራውነት መን እዩ ፀፈፍ ዝብል ዘሎ? መን እዩ ገንዘቡ ዝኸፍል ዘሎ? መን እዩ ህይወቱ ዝሓልፍ ዘሎ? ትግራይ ብኤርትራውነት ኣልሸቐጥ ጠጠው ክብል እዩ ዘሎ። እቶም ተጋሩ ኣሕዋትና እውን እቶም ዝቃለሱ ዘለዉ ብኤርትራውነት ዘይኮነ ብሓቀኛ ምስክርነት ክህቡ ኢና ንደሊ ድሕሪ ሕጂ። ኣሕዋትና ዝዋደቁ ዘለዉ ኣብ ትግራይ እውን ክንዛረበሉ ኢና ድሕሪ። ኤርትራውነት እናተባህለ ሽፋን የለን ድሕሪ። ስለዚ እዚኣ ክብለካ እደሊ፣ እቲ ክብርታት ናይ ኤርትራውነት ክብርታት ዝበሃል ሓሶት። ትፈልጥ እንዶ? ጥሕሎ ሲ፣ ጥሕሎ ዝበልዕ ሰብ የለን እንትርፊ ዓጋመ ዝብሉ ህዝቢ እንድዮም ዘለዉ። ጥሕሎ ዝበሃል ኣብ ኤርትራ የለን። ኣሸንዳ ዝበሃል ኣብ ኤርትራና እዮም ከዓ ዝብሉልካ። እቶም ኣንድነታውያንስ ኤርትራና ኣለኻ። ኣሸንዳ ዝበሃል የለን ኣብ ኤርትራ፣ ናይ ዓጋመ እዩ። ጥሕሎ ዝበሃል የለን ኣብ ኤርትራ፣ ናይ ዓጋመ እዩ። ብቐጥታ ብኢደ ዙርን እኮ ዓጋመ እንድዮም ክብሉና ዝውዕሉ። እዚ ዝብለካ ሕብረተሰብ፣ እዚ ዝብለካ፣ እቲ ኤርትራዊ እንታይ ይደሊ እውን ኣይፈልጥን እያ። እንታይ እዮም ዝደልዩ እውን ኣይፈልጥን እያ። ከም ጣዕሚ እንታይ እዮም ዝደልዩ እንድዒ ይፈልጥን እየ። እቲ ኤርትራውነት እውን ኣብ መወዳእትኡስ እንታይ እዩ ዝደሊ እውን ኣነ ይርድኣንን እዩ ማለት እዩ። እቶም ኤርትራውያን እንታይ እዮም ዝደልዩ? ኣብ መወዳእቱ እንታይ እዮም ክኾኑ ዝደልዩ? እውን እዚ ፍጹም፣ ፍጹም፣ ፍጹም ክርዳእካ ኣይክእልን። ስለዚ ከቢርና፣ ኣዴታትና ክኸብራ፣ ኣሕዋትና ክኸብራ፣ ኣቦታትና ክኸብሩ፣ መቓብር ኣቦታትና ክኸብር፣ ክዕቀብ፣ እምነትና፣ ኩሉ ማሕበራዊ ክብርታትና ክዕቀብ ክንዋደቀሉ ጥራሕ ኢና ዘለና። በቃ ኣብዚ ንፋስ መትሓዚ ዘይብሉ ኤርትራውነት ኣብኡ ድሕሪ ሕጂ ኣየድልየናን። ክብርና ዝኣመነ፣ ህላውነትና ዝኣመነ፣ ንኹሉ ነገራትና ዘኽበረ እምቢ ንብሎ ኣብነት የለን። ሰባት ኢና። የቐንየለይ ጎይታ። ተንክ ዩ ጣዕመ ሓወይ። ሕራይ፣ ኣብርሃ፣ ናባኻ እታ ሕቶ ምናልባት ክደግመልካ ተደሊኻ ክደግመልካ ክእል እየ። ኖ፣ በቃ እወ፣ ከምዚ ዝበሎ እዩ። ክብርታት ማለት እንታይ ማለት እዩ? እቲ ንዕኦም ሕጂ ክብርታት ማለት ንሕና ንሱ ምባል፣ ሰልፊ ምውፃእ ክብርታት ክመስሎም ይኽእል ይኸውን። ማልያ ተስራሕ ስእሊ ኢሳያስ ጌርካ፣ ወይ እውን ዓጋመ ዓጋመ ኢልካ ክትፀርፍ ኣለካ፣ ወይ ተወደብ ሱቕ ኢልካ ላይፍ ኣቲኻ ተወደብ ሸኾርተት ክትብል ኣለካ። ነቲ ባንዴራ ማልያ ኩስትሞ ክተስፍዮ ኣለካ። እዚታት እዩ እቲ ክብርታት ዝመስሎም ዘሎ። ምናልባት ንዕኦም ክብርታት እንተኾይኑ እዚ ክብርታት እዩ ንዓቶም ማለት እዩ። ናይ ብሓቂ ናይ ሓደ ሃገር መለለይ ትብሎ ግን ስልጣኔ ሱር እዩ። ሱር ናይ ሓደ ሃገር፣ ሃገር እየ ክትብል ከለኻ በዚ መፅየ እንዲኻ ትብል፣ ናብ ስልጣኔ ትኣቱ። ሱርካ እዩ እቲ ስልጣኔ። ነዚ ኢኻ ትርኢ። ሓደ ሃገር ክትሪኦ ከለኻ ታሪኹ እውን ትሪኦ ኢኻ። ዘለዎ ካልእ ማሕበራዊ ክብርታት ከም ባህሊ መሳሊ ካልኻ ትርኢ ኢኻ። እዚ ሕጂ ኣብታ ኣኮለግዛይን ዘለዋና ማለት እዩ። እዛ ሃገር እዚኣ ንሕና ነርና ኢና እንድዩ ዝበሃል። ንመን ሒዝካ ኢኻ ነርና ትብል? ከምዚ ከዓ ዝበሎ ኣዱሊስ በለው፣ ለጎሳርዳ፣ ተኾንዳ፣ ሓውፂ ሳባ፣ እዚታት ሒዝካ እዩ፣ በዓል ዙላ ሒዝካ እዩ። ናብዚ ኢኻ ትመፅእ ማለት እዩ። ናብታ ኣኮለግዛይ ኢኻ ትመፅእ። ናብ ታሪክ ተመፅኻ ኤርትራ ናይ ኤርትራውያን ኢልካ ናብ ራእሲ ተሰማ ኢኻ ክትመፅእ። ከገርመኩም ራእሲ ተሰማ ግን ከም እብራሂም ስልጣን ከም ወልደኣብ እውን ኣብቲ መፅሓፍቲ ይትረኽቦን ኣይዝረበሉን እውን። እንታይ እዩ ተተባሃለ ፀረ ፖሊሲ ህግደፍ ስለ ዝኾነ። ህግደፍ ከምዛ ትሪእዋ ዘለኹም ትግራይ ኣጥፊእኻ ናብ ካልእ ዓጀውጀው ምእታው። ራእሲ ተሰማ ከዓ ትግራይ ኣካል ናይ ኢሉ ስጋብ ኣብ ካልእ ዓለማት ተማጒቱ ዋጋ ዝኸፈለ ኣቦና እዩ። ሕጂ እዚኣ እያ እታ ምስ ራእሲ ተሰማ ተባእሶ። ነዚኣ ንክኽውሉ እዮም ታሪክ ራእሲ ተሰማ ክኽውልዎ ዝፍትኑ። እዚ ሕጂ ከይድካ ከይድካ ግን ታሪክ ናበይ ኢኻ ክንዲ ጎቦ ዝኸውን ታሪክ ናብ ተብሎ ስለ ዘይብልካ ናብቲ ታሪክ ክትመፅእ ከለካ ኤርትራ ናይ ኤርትራውያን ኢልካ ናብ ራእሲ ተሰማ ትመፅእ፣ ናብ ዕጥቂ ተመፂኻ ከዓ ናብ ኣብርሃም ተወልደ ትመፅእ ማለት እዩ። ፈልሲ ናፅነት ኢልና ኣብ ዓላ ወሪድና ንምንታይ ክንዐውት ኤርትራ ንኤርትራውያን ንክነዐውት ኢና ናብ ኣብርሃም ተወልደ ዝሰገርና ማለት እዩ። ኣንድነት ክነዐውት ተንደሊ ናይ ተላባይሩ ምስ ደርጊ ምተፀመርና። ኣራቢጣ ክነዐውት ተንደሊ ናይ ጀብሃ መቐፀልና እዩ። እንታይ ክነዐውት ኢና ናብ ዓላ ወሪድና ኤርትራ ንኤርትራውያን ብመገዲ መን? ብመገዲ ኣብርሃም ተወልደ ማለት እዩ። ሕጂ እተን ታሪክ ራእሲ ተሰማን ኣብርሃም ተወልደን ኢልካ ከዓ ኣብኣ ጠጠው ተብላታ ኣብ ታሪክ ከዓ ክትመፅእ ከለካ ማለት እዩ። ሕጂ ናይቲ ሃገር መዐቀኒ ዝበሃል መዐቀኒ ናይ ኣኮለግዛይ ብምውሳድ እዩ። ኣኮለግዛይ ነዚኦም ጥርፍ ኣቢሉ ክዕቅቦም ከሎ ገረውረውረው ኢላ ጥራሕ ኢላ እያ። ስለዚ ኣሕፅር ከብለልካ ከምዚ ዝበሎ እዩ። በቃ ንዕየ ደግመልካ ዘለኹ ምድጋም ካይከውን ክብርታት ኣኮለግዛይ እምበር ክብርታት ናይ ታሕሳይ ዝበሃል የለን። ብሓፈሻ ዝኾነ ህዝቢ ግን ኣብ ዓዱ ክብሪ የብሉን ማለት ኣይኮነን። ወይ ዝኾነ ብሄር፣ ዝኾነ ብሄር ናቱ ክብርታት ኣለዎ። ዝኾነ ኣውራጃ ክብርታት ኣለዎ። ዝኾነት ዓዲ እውን ናታ ወግዒ ኣለዋ። እዚ ማለት ኣይኮነን። ንዛረብ ዘለና ሓደ ሃገር ግን መግለፂ ኣለዎ፣ መዐቀኒ ኣለዎ። ብምንታይ እዩ ዝዕቀን? ብስልጣኔ እንተኢለካ ከም ዝበልኩኻ ትመፅእ፣ ብሃገራዊ ታሪክ እንተኢለካ ከዓ ናብዚ ሃገራዊ ታሪክ እዚ ኢኻ ትመፅእ። ብዛዕባ እዚ ርእሲ እዚ ኢና ንዛረብ ዘለና። እዚ ከዓ ብምሉእ ናይ ኩሉ ግዜ። ካብኡ ሓሊፍካ ግን ዝኾነ ከም ህዝብን ከም ሕብረተሰብን ክብሪ የብሉን ትብሎ ህዝቢ ኣሎ ማለት ኣይኮነን። እቲ ህዝቢ ክርድኦ፣ እዞም ከምዚ ዝኣመሰሉ ኤርትራዊ ቅቡዛት ኣለዉ ዝብሉኻ ዓጀውጀው ግን ኣይጠፍኦም፣ ይፈልጡ እዮም። ክቱር ሻቕሎት ዝፈጠሮ ኣብ ኣከለጉዛይ ክዛረብሉ ኣይደልዩን እዮም። ክገርሞ እምበር ይፈልጥዎ እኮ እዮም። ልዕለና እሶም እዮም ዝፈልጥዎ። ጥራሕ ንሶም ኣከለጉዛይ ዝበሃል ስም ክርሳዕ፣ እቲ ታሪኹ ክርሳዕ፣ ኩሉ ነገሩ ዛንታ ክኸውን እዝግዮ ክብሉ እዮም ዝሓድሩ። እዝግዮ ክንድዚ ዝኸውን ፍርሒ ዝመንቆሊኡ ጽልእን ሻቕሎትን ኣብ ኣምሓራይ ከማን ከም ዝሪአና ኣይንፈልጥን። ዘርምም እዩ እቲ ሃገር። ሕጂ ብሓፈሻ ግን እንታይ ከምስልዎ ይፍትኑ ነቲ ክብርታት፣ ንሕና ንሶም ምባል ባንዴራ ምስፋይ ምባል እዩ ዝመስሎም። እዚ ከዓ ሲልካ ሰልችዎም ይገድፍዎ ማለት እዩ። ሰልችዎም ዝገድፍዎ። እቲ ተወደብ ዘኽድድሉ ተወደብ፣ ተወደብ ገንዘብና እዩ። እዚ ታሪኻት ኢሎም ናይ በረኻ ናይ ገድሊ ከምፅዎ ዝፈትኑ ገንዘብና እዩ፣ ግን ጥማዕ ታሪኽ እዩ። ነከለጉዛይ እዛ ናይ ሃገር ገድሊ ንብላ ዘለና ካብ ራስ ተሰማ ጀሚርካ ስጋብታ ደማዊ ገድሊ ሓደ ጥማዕ ታሪኽ እዩ። ብኡ ጥራይ ንሕና ክንምካሕ ዘይንደሊ ስለምንታይ? ብታሪኽ ስለ ዝዘቕደብና። ማእለያ ዘይብሉ ንሓደ መዓልቲ ሓሙሽተ ካብ ሓደ ገዛ መስዋእቲ ንኸፍል ህዝቢ ስለ ዝኾንና እዚ ንእሽተይ ጥማዕ እዩ። ንዓኣቶም ግን ሕልቦም ንፅፎም ንሱ ጥራሕ። ሕጂ ወጊሓ ስጋ ትዓርብ በቃ ንዕኡ ክብሉ ውዕሉ። ንሕና ዳ ታሪክ ክንዝርዝር ዝኾንና ክንደይ ታሪክ ኣለና ክንዝርዝር። ብሓፈሻ ግን ሓደ ጥማዕ ታሪክ ኣብ ታሪክና ኮይኑ ንሱ ዝርከቡ ንሕና እኳ ኣብቲ መወዳእታ እቲ ፍርኡ ሃገር ወሊዱ ሰኣ ከሎ መኺኑ ጠጠው ብምባሉ ገና ክዕረ ዝግብኦ ኣብ ምዕራፍ ዘይበፅሐ ቃልሲ ኮይኑ ዕዳ ገዲፍልና ኣሎ ማለት እዩ። ብሓፈሻ ግን እዚ ዝብለካ ዘለኹ እዩ ኣንሕናልኩም ኢና ዘለና። ተንኪዩ ኣብርሃ ሓወይ፣ ብጣዕሚ ጥዑም እዩ ዘሎ። ደሓን እዩ፣ ኣይነውሓናን። ምናልባት ቴክኒሻል ወዲ ኪሮስ ርእይቶ ወይ ገለ ዝህቡ ሰባት ተሃልዮም ዕድልኩም እንተዘይኮይኑ መዕፀዊ ክንገብር። ወዲ ኪሮስ። ኣንተ ኦኬ። ሓደ ሰብ ኣብዚኣ ደውለለይ ኢሉ ነይሩ። ካልኦት እውን ይድውሉ ኣለዉ፣ ግን እንታይ ዝበሃል ሓሳብ ኣለኒ ኢሉ ኣሎ ዝሓውና እሞ ናብ ምውዳእ ገጽና። እዎ፣ ንዕኡ ሃቦ እቲ ሓሳብ እሞ ምናልባት ነዊሕ ኣይ ሰላም ኣዕሊልና ስለ ዘለና። ሰላም ሰላም፣ ከመይ ደሓን ዶ? ኣምላኽ ይመስገን። ሓሳብ ኣለኒ ኢልካ እንታይ ዝበሃል ጌርካ ነርካ? ስማዕ የለን ከባሪ። ክሰምዓኩም ጸኒሐ። እንታይ ብዛዕባ ኣኮሎግዛይ ኢና ንዛረብ ዘለና ሕጂ? ኣብቲ ዝጸንሐ ግን ብዙሕ ብዛዕባ ዝተፈላለየ ሕብረተሰብ ክለዓል ጸኒሑ ማለት እዩ። እንታይ ዝኾነ ሕብረተሰብ ንዓኣስ ምልዓል ዘድልየና ኣይመስለን። እቲ ኣኮሎግዛይ ምፍራስ እንታይ እዮም ገይሮም? ንሰብ ብጎዞምን ንፋስን እዮም ቆሪጾም። ንሕና ነቲ ንምምላስ ተኾይኑ ብኸምኡ እዩ ክርዳእ ዝኽእል ማለት እዩ። እቲ ክንመልሶ ዘለና ሕጂ ዝኾነ ሕብረተሰብ ናቱ ስጡም ስርዓትን ታሪኽን ስለ ዘለዎ፣ እቲ ንኸዶ ኣካይዳ ካብ ነቲ ሕብረተሰብ ንሕና ብዙሕ ክነዋርዶ ንኽእል ኢና። ጽባሕ ንግሆ ግን ተመሊሱ ንዓና ከዋርደና ማለት እዩ። ንዓና ዘድልየና በቲ ንምጥፋእና ዝተቐየረ ቅዲ ጥራይ ኢና ንሕና ክንምለስ ዘለዎ ማለት እዩ። ስለዚ ማለት እቲ ምንቅስቃስ ስትራተጂካዊ ዝኾነ ኣካይዳ ዘለዎ ኣይመስለንን ብናተይ ርእይቶ ማለት እዩ። ምክንያቱ ምስ ዝተፈላለዩ ሕብረተሰባት መፂኻ ብማስ ሜድያ ክትቃየም ተኾንካ ንዓና እኳ ኣብ ማእከል ሜድያ እዮም ብፋስን ብጎዞሞም ቆሪፆም እዮም ኣብ ታሹ ማለት ነው። ጥርናፈ ዝምልከት ወላ ሓንቲ ንዓይ ወላ ሓንቲ ዓዲ ንናፅነታ ክትቃለስ ፀገም ዘለዎ ኣይኮነን። ክግድዶ ዝኽእል ነገር የለን ማለት እዩ። እቲ ሓንቲ ክነቋርፃ ዘለና ግን ዝተፈላለዩ ሕብረተሰብ እናርዓልካ እዚ ፅባሕ ንግሆ ንዓና ተመሊሱ ዝጎድእ ስለ ዝኾነ ማለት እዩ። ዝኾነ ሰብ ይጠርነፍ ክቡር ሓው ሰማዕኒ ዝመስሎ ማለት እዩ። እቲ ኤርትራ ኤርትራ ክትብሉ ፀኒሕኩም ብዙሕ ግዜ እንታይ ማለት እዩ ንዓይ ብዙሕ ኣይርድኣንን። ማለት እዩ። ምክንያቱ ኣብ ኤርትራ ሃሰስ ኢልካስ ዝኾነ መርትዖ ኣይትረክብን ኢኻ። እንታይ እዩ? ትሰምዓኒ ኣለኻ ዶ? ሕራይ፣ ሕራይ፣ ክቡር ሓው፣ ሕራይ፣ ክቡር ሓው፣ ስለ እቲ ርእይቶኻ ኣዚና ነመስግነካ። Thank you። ካልኦት ተልዮም ንቐጽል ከባሪ። ወደ ሓነኻ ሰብ ከብለሉ ንዓያ ቅድም እታ ርእይቶ እንዲ ክብ ጸኒሐቶ ኣይኮነን። እቲ ብገዞም እዮም እምበር ብዘረባ ገለ ኣይኮነን ዘሎ። ሕጂ ናና ደሓን ሓንቲ ተዛሪበ ነይረ። ኣብ ርእሲ እንታይ ዝበሃል ኣሎ? ኣይትትኮም እየ ዝብሎ። ሽጣራ ክትጥቀም ዝኾነ ሰብ ኣይትፈትን፣ ኣይትፈትን። ካብኡ ከለኹም ግደፍዎ፣ ናብ ቅንዕና ምጽኡ ንብሎም ዘለና። መን ሒዝናዮም ከም ዘለና ክፈልጡ ኢና ንነግሮም ዘለና ማለት እዩ። ሕጂ እዚ ከምዚ ዓይነት ዘረባ ይትረፍ ኣብ ኤርትራ፣ ኣብቲ ኣፍሪቃ እውን ንወዲ ኣከለጉዛይ ብጎዞሞ ክሃርሞ ዝኽእል ሰብኣይ የለን። ትሃርማ ተኾንክን ከኣ ምጻእ። ስኢልካ ዝፈራዕራዕ፣ ስኢልካ ሓሳዊ ሰራቒ። እንተኾይ ሰብኣይ ንወዲ ኣከለጉዛይ ብጎዞሞ ክሃርሞ ሪኢኻ። ናይ መን መጽሓፍቲ? ብታሪኽ ተሳዒርካ ሃዲምክ ስደት ሰፊርክስ ብጎዞሞ ህረሙ ነይሮም። ጎዞሞ ኣልዒልኪ ትፈልጥን ብኢድኪ ስኺ። እዚ ዘየለ ሕጂ ኣመኽንያቱ ከምዚኦም ዝገብሩ ነይሮም። ብመሰረቱ ምንቅስቃስ ኣከለጉዛይ ኣንጻር ዝኾነ ህዝቢ ይኮነን፣ ዝኾነ ይኹን ህዝቢ ናብ ክብሩ ክምለስ ይጽውዕ ዘሎ ከም ምንቅስቃስ። ሰራየ ባይትኡ ክምለሰሉ፣ ንኡሳን ሕብረተሰባት ባይትኦም ክምለሰሎም፣ ህዝቢ ሓማሴን ካብ ዘለዎ መከራ ውፂኡ ዓደቦኡ ክውንን ኢና ንደሊ። በዚ እውን መንግስቲ ይቁም ኢና ንብል ዘለና። ነነፅር ኮይና ዘለና። ማእከላይ መንግስቲ ብህዝቢ ይወከል፣ ብባይቶታት ኣውራጃታት። ካብዚ ዝጥዕም የለን። እኳ ደኣ ንሓልየሎም ኢና ዘለና። ሕጂ ንህዝቢ ግዳይ ዝገብሩ፣ ኣየናይ ህዝቢ ግዳይ ኮይኑ? ህዝቢ ትግራይ ሓውና እዩ፣ ኣይድፈርን እዩ ንብል ኣለና። ካብዚ ንላዕሊ ዋልታ ምውፃእ የለን። ናበይ ክወስዶ ደልዩ እቲ ዘረባ? ሕጂ ስኢልካ እዚ ሽጣራ ኣባሻውል፣ ናይ ኣንጎሎታት ኣባሻውል ከምዚ ዝበሃል ነገር ስለ ዘየለ ንሕና ታርጌት ንገብሮ። ብርግፅ ከምዚ ከዓ ዝበሉ ኣንተሞ ዝተኣኻኸቡ ኣለዉ። እዚ ኣከለጉዛይ ዝበሃል ብከም ውዳበን ከም ህዝብን ካይተንበርከኸ ፖለቲካዊ ሰላም ኣይንረክብና፣ እዚ ሃገር ክንውና ኣይንኽእልና ኢሎም ተጠረፉ ሰባት ኣለዉ፣ ንፈልጦም። ክሳብ ዓበይቲ ሰባት ሰበ ስልጣን ካብ ህግደፍ ሃዲሞም ዝመፁ ቆማላት ኣብዚ ዘለዉ ማለት። ግን ንዕኦም ክንብል ህዝቢ ንትንክፍን ኢና። ህዝቢ ዘለዎ ስቃይ፣ ህዝቢ ዝደልዮ ድልየት ኩሉ ንፈልጦ ኢና ንሕና። ካባና ኣይትኸውን፣ ኣካልና እዩ ህዝቢ። ሕጂ ንሱ ክብሩ ሓሊና ነዞም ከምዚኦም ጠፋሻት ፖለቲከኛታት ግን ኣብ ክሳዶም ኢና ዘለና። ዝኾነ ነገር ነናሓስየሎም የለን። ንዓደቦና ዘርብሕ ማእከል ዝገበረ ፖለቲካ ንኸይድን ነብልን ኣለና። ብዛዕባ ናይ ጎዞሞ ግን ብሕጂ ብጎዞሞ ጌርና ንሃርሞ ሰብ የለ። ብጎዞሞ ሰብ ሃሪምና ኣይንፈልጥ። ንዓና ኸዓ ይትረፍ ብጎዞሞ ክሃርመና ዝኽእል ሰብ ቁልሕ ኢሉ ፅንፂ ዓይንና ነኮለግዛይ ዘንፍረልና ኣብ ታሪኹ እንተረኣ ኣይፈልጥን እዩ እየ ክብሎ ዝደሊ። ስኢልካ ደቂ ስራሕ በል። ሕራይ፣ ሓውና ኣብርሃ፣ ተወሳኺ ኣለና ድዩ ወዲ ኪሮስ ወላ ክንዓጹ? በቃ፣ እንተዓጸና ሓይሽ፣ ምኽንያቱ ግዜ ወሲድና ኣለና። ሎማዓንቲ ኸኣ መጀመርያ ኣይኮነን እቲ ግዜ፣ ቀጻሊ ኣለና፣ ክንራኸብ ኢና። ሶ፣ ብዙሓት ኣለዉ፣ ግን ሓሳብ ኣለና ኢሎም ከምዚ ክጻረፉ ዝመጹ እውን ኣለዉ። ስለዚ፣ እንድሕር ደኣ ርእይቶ ኣለዎም ወይ ሕቶ እንድሕር ደኣ ኣለኩም ኩልኹም ኣሕዋት፣ ወይ ድማ ከምዚ ኢልካ ኢልኩም ክትካትዑ ምጹ እምበር ክትጻረፉ ኢልኩም ኣይትምጹ። ብጎዞሞ ዝሓረደካ የለን፣ ከይድካ ነቲ ብጎዞሞ ዝሓረደካ ሕተቶ ኢኻ። እንተወዳና ይሓይሽ ማለት እየ። ዕድል ሃቦም ንዖም። ባይ ወገን ወዲአ። Thank you ከባሪ፣ ብልቢ የመስግነካ። ሕራይ፣ ቅድሚ ምዕጻውና፣ ሓውና ኣብርሃ ከምኡ እውን ጠዓመ፣ ትብልዎ እንተለኩም እስኪ ገለ ዘኪርኩም ከኣ ተሃለኹም ገለ ዝተረፈ ከይህሉሲ ብኻዚኣ ኢለያ ከይትብሉ ደሓር ገዛ ምስ ከድኩም ዕድል ክበኩም። እስኪ ብኣኻ ክንጅምር፣ ጥዑማ ወዲ ሃይለ። እዋ፣ ደሓን፣ ተሓፀረ ይኣክል፣ ምኽንያቱ ንደጋግሞ ኢና ዘለና። ኣሕፅር ኣቢልካ እወ። ሕራይ። እወ፣ ሕፅር ኣቢልካ፣ ሕፅር ኣቢልካ ለበዋ ርእይቶ ገለ ተድሊ። ሕራይ፣ ንደጋግሞ ኢና ዘለና። ከምቲ ኣቐዲምና ዝበልናዮ፣ እቲ ኩነታት ዓደቦና፣ እቲ ስቕ ኢልካ ብዘይጠቕሙ ክለዓል፣ ሓደ ሓደ ናይ ታሪኽ ምንዝብራቕ ናቱ ሓደ ሓደ ክንዛረብ ኢና መፂና እምበር፣ ኣብቲ ምንቅስቃስ ኣውራጃ ኣኮለጉዛይ ወይ መጻኢ ኣውራጃ ኣኮለጉዛይ፣ ናህና ርእዮት ኣለና፣ ናህና ዕላማ ኣለና፣ ናህና መጻኢና ዘቐመጥና ሰባት ኢና። ኣብዚ መጺና ከዓ ዓያሹ ይኮናን። ብሓሳብና፣ ሓሳብና ኣብዚ ንሸይጥ ዓያሹ ይኮናን። ብሓሳብና ዝቃለሱና ሰባት ክነጥሪ ኣይንደልን። ሓሳብ ናይዚ ምንቅስቃስ ኣውራጃ ኣኮለጉዛይ ነቲ ኣባል ነቲ ወዲ ኣኮለጉዛይ እዩ ዝምልከት። ስለዚ ንሕና ከም ደቂ ኣኮለጉዛይ ንህዝቢ ኣብ ህዝቢ ክንድገቦ ክብረት ኣለና። ህዝቢ ሓማስያን ሓውና እዩ ብስጋ፣ ህዝቢ ሰራይ ሓውና ኢና። ብሕጊ ተራኸብና ንብል ዘለና። ብሕጊ ተራኸብናን ሃገር ክንሰርሕ ኣይከኣልናን። እዛ ሃገር እዚኣ ንዓና ኣዋሪዳትና ኢና ንብል ዘለና። ዝተዋረደ ሕብረተሰብ እንተልዩ ወፂኡ ከምዚ ከማና ይዛረብ። ንሕና ኣይንግዛእን ኢና ንብል ኣለና። ብዘይ መረፅናዮ ኣይንግዛእን፣ ቆፅሊ ብዘይ የቐመጥናሉ ኣይንግዛእን። ኣብ ወለድና ከምኡ ታሪክ ኣይፀንሐን። ሰብ ናይ ኣቦኡ እዩ ዝገብር። ኣዴታትና ኣሕዋትና ናይ ኣዴታተን እየን ዝገብራ። ንዓመፅ ኣይንቕበልን። ዝሮ ዝሮ እንታይ ኢና ክንብል ደሊና ዘለና? ከም ደቂ ኣኮለጉዛይ ንባይቶና፣ ንህላውናና፣ ንቐፃልነት ሕብረተሰብና ኩሉ መሬታዊ ወደቡ ከይተረፈ፣ ባሕሩ ከይተረፈ ነዚ ክንዋደቕ ኢና። ታሪክ ኣቦታትና እውን ከምኡ እዩ ዝምህረና። ኣብዛ ኤርትራ ትበሃል ታሪክ ዝበሃል የለን። ታሪክ ኣኮለጉዛይ ጥራሕ። ብታሪክ ኣኮለጉዛይ ዝሽቅጡ ኤርትራውያን ድማ ንቃለሶም ኢና ብግብሪ። ኩልኻ ወዲ ኣኮለጉዛይ ንመጻኢ ነዛ ናይ 60 ናይ ሓንቲ ዕድመ እንታይ ማለት እዩ? እንታይ ማለት እዩ? እናተቐባጠርካ እንዳበኸኻ ምንባር እንታይ ማለት እዩ? እቲ ከይብሉና ዝበሃል ነዚ ተሳዒሩ እዩ። ተሳዒሩ ህዝቢ ትግራይ ደም ዝፋሰሱ ዘለዎ ብዓዶም ንግሆ ንግሆ ኣንስቶም፣ ደቆም፣ ኣዋልዶም፣ ኣብቶም ኣቕሽቶም ዋጋ ከፍሉ ኣለዉ። ኣሕዋትና እዩ፣ ምስማዓና እዩ። ዋጋ ክንከፍል ኢና ምስኦም። ዋጋ ክንከፍል ኢና። ኣምሓሩ እኳ፣ ምስ ኣምሓሩ እኳ እዮም ዘለዉ ኤርትራውያን። ኤርትራውነት ምስ ገዛኢ እዩ ዘቃልሰካ። ኤርትራውነት ማለት ፍሉጥ እዩ። ምስ ገዛኢ፣ ምስ ቀታሊ፣ ምስ ቀታሊ ዲኻ። ኣለዉ ኤርትራውያን ሕሉፋት፣ ሕሉፋት ደቂ ኣኮለጉዛይ፣ ሕሉፋት ደቂ ኣኮለጉዛይ። ብዛዕባ ዑና ዛረቡ፣ ብዛዕባ ዑና ኣምሓራይ ከም ዝገበረ፣ ብዛዕባ ሽዕብ ኣምሓራይ ከም ዝገበረ፣ ጸላም ሰንበት ከም ዝገበረ፣ ሓሳዊ። ብዛዕባ ዓዲ ኣቦኻ፣ ኣብ ዓዲ ኣቦኻ፣ ኣብ ዓድኻ ዝተገብረ ግን ኣይዛረብን ኢኻ። ዓጋመ ከይትበሃል። ኣብ ዓዲ ቀይሕ ዝፈሰሰ ደም በምሓራ፣ ኣብ ሰንዓፈ ዝፈሰሰ ደም በምሓራ፣ ኣብ ሃደምቲ ዝፈሰሰ ደም በምሓራ፣ ኣብ ጸንዓደግለ ዝፈሰሰ ደም በምሓራ ዝተቃጸለ ዓድታት ኣይዛረበሉን እዩ። ዓጋመ ከይበሃል፣ ትሕቲ ሃገራዊ ከይበሃል። ዘይረኣኻዮ ግን ኤርትራውነት ዘይረኣኻዮ እዩ ዘዛርበካ። ኤርትራውነት ኣብ ሕልሚ እዩ ዘንብረካ። ኤርትራውነት እንዳመትካ ከለኻ፣ እግርኻ ተቆሪጽካ ከለኻ ክትጥዕ ተስፋ እዩ ዘግብረካ ማለት እዩ። ንኢሳያስ ክተመኻኒ ትነብር። ኣዝማሪኖ ክትከውን፣ በቃ ኣዝማሪኖ ናይ ሓሶት፣ ናይ ንግዲ፣ ወዲ ሹቕ። ስለዚ እዚ እዩ እቲ ናተይ እንታይ ኢኻ ትብሎ፣ ወዲ ኣኮለጉዛይ፣ ንዓባ ምእንተ ማርያም ዝበሃል ነገር የለን። ኣብ ዓዲ ኣቦኻ ጠጠው በል፣ ዋጋ ክፈል። ንዓኻ ዝመስል ሕብረተሰብ ኣለሊ። ክትኮኖ ትደሊ ብግልፂ ተዛረብ። ክትኮኖ ትደሊ መን እዩ ዝጥዕመካ? መን እዩ ዝምእማኣካ? ምስ መን ኢኻ ክትነብር ትደሊ? እንታይ ኢኻ ስኢንካ? እንታይ ኢኻ ኮንካ? እዚኣ ክብለካ ደሊ። የቐንየለይ ዝሃብኩምና ዕድል። ብሩኽ ምሸት ንኹልኹም። ንሕና ኣብቶም ሕብረተሰብ ድኻታት፣ ውፅዓት ሕብረተሰብ ናፃነት ኢና ንደልየሎም። ሰላም ክነብሩ ኢና ንደሊ። ንፀልኦ ሰብ የለን። ፀላኢና ሓሳብ እዩ። ሓሳብ እዩ ፀላኢና። ኣብ ውሽጥን ኣብ ደገን ሓሳብ ኣሎ ንዓና ዝቃለሰና፣ ከንብረና ዘይደሊ። እንቁል ኣፍና ክነድንን ዝደልየና ኣሎ። ነዚ ከዓ እምቢ ንብል ኣለና። የቐንየለይ ጎይታ። ገንዘብካ ጣዕሙ ሓወይ። ዝተረፈ የለን፣ ኣፀናቒቕካ ኢኻ። ተሪፉኒ ትብሎ ኸ የለን እዩ። ሕራይ በል። ሓውና ኣብርሃ፣ ናባኻ ዕድል እወ፣ ዝተርፍ ዳ ኣበይ ክሰኣን ኢሉ፣ መሊኡ ክተርፍ እቲ ርእስታት ንሎም ካብ ዝበልናዮ ርእስቲ ግን ብመጠኑ ትንክፍ ኣቢልናዮ። ክንደይ ለባም ክንደይ ምሁር ከዓ ካባኻ ጀሚሩ ገሊኡ እንዳፈለጠ ኣብ ሕቶ ይሓትት፣ ገሊኡ እውን ኣብ ታሕቲ ኮይኑ ዝከታተል ኣሎ እሞ ዝተርፈና ሳብ ኣእምሮ ህዝብና ስለ ዘሎ ተሪፉ ኢልና ኣይንጠዓስን ኢና። ስለዚ ንሕና ገሊኡ ዝተዘርግሐ ቴሌፎናት ኣሎ፣ ብኡ ጌርኩም ዓቕሚ ሰብና ክንውድብ ስለ እንደሊ ተወደቡ። ዋላ ኣብ ደረጃ ሃገር እውን ኣኮለግዛይ ውክልና ኣቐሪባ ውክልና ኣቐርቡ ክትብል ትኽእል። ስለዚ እቲ ውክልናና ክንቀርብ ስለ ዘለና ዓቕሚ ሰብና እውን ንሕርያ ዝኸውን ካብ ብዙሕ ዓቕሚ ሰብ ኢኻ ትብሉ ትረኽቦ እሞ ሰብና ክንውድብ ስለ ዘለና ብኡ መጠን እቲ ህዝቢ ይወደብ። ኣብ ውሽጢ ሃገር ዘሎ ብገለ ምኽንያት ነዚ ናይ ምክትታል ዕድል ዘለዎ ብዓቕሙ ኣብቲ ዓድታት ህዝቢ ኣብ ምንቃሕን ምውዳብን ይስራሕ። ካልእ ዘይተዘርግሐለን ሃገራት ዘለዋ ጨንፈራት ንኡሳን ንብለን እውን ካብ ኩስቶ ኢልካ ትፅቢት ኣይትፀበ። ኩሉ ግዜ ናይ ኩሉ ተበግሶ ውሰድ። ባዕልኻ ኣብቲ ሃገር ዘለኻ ርክባት ጌርካ ኣማሲኡ ወላ ሓንቲ እቲ ውዳበ ጥራይ ባዕልኻ ስጉምቲ ውሰደሉ። ናፅነት ኣለካ፣ ልኡላውነት ኣለካ። ድሕሪኡ ከዓ እንዳተራኸብካ እንታይ እንዳገበርካ ኢኻ ተድምዕ፣ ኣበይ እቲ ርክባት ዝግበር ንመዓስን ምስ ኣሕዋትካ ክትረዳዳእ ትኽእል። ንተበግሶ ግን ፍቓድ እውን ኣይትሓትትን ኢኻ። በብዘለኻዮ ሃገር ውዳበ ግበር። እዚ ካልእ ካልእ ማሕበራት ኣሎ፣ ፅቡቕ እዩ፣ ኣይንፀልኦ ኢና። ከም ምንቅስቃስ ግን ፖለቲካ ዓደቦና ብመሰረቱ ክምለስ ዘለዎ ሕቶ ክምለስ ስለ ዘለዎ ኣብዚ ዝያዳ ግዜኡ ሂቡ ክውደብ እየ ዝላቦ። ነቲ ጅግና ህዝብና ህዝቢ ትግራይ ከዓ ካብ ግዜ እቲ ዝነፀረ እዋን ኣለና ሎሚ። ትግራይ ማዕረ ክንደይ ናይ መንነት ደጀን ንሕና ናይ ኩሉ ናይ ምንባርና ውሕስነት ምንባራ ሎሚ ይርድኦ ኣሎ ነቲ ህዝቢ መስለኒ። ድሕሪ ማይ ናብ በዓቲ ከም ዝበሃል ንሕና ግን ኣቐዲምና ዝፈለጥናዮ ካብ ኣቦታትና እውን ዝፀንሐ እዩ። ኣብቲ መስመርቲ ኢና ዘለና። ዓወት ትግራይ ቀረባ እዩ። ከምዚ ከዓ ዝገለፆ እውን ውሕዳት ዘይኮኑ ኣሕዋትና ናይ ብሓቂ ደሞም ክውዕኡ ኣለዉ እዮም ኣብ ትግራይ ነዚ ናይ ሓባር ፀላኢ። ፅባሕ ንግሆ ታሪክ ደሚቑ ክወፅእ እንዳበልኩ ዓወትና ናይ ግድን እዩ፣ ኣጆኹም ከም ዘለኹሞ ቀፅሉ እየ ዝብል። ንቕሓት ኣኮለጉዛይ ይበርኽ፣ ኩሉ በብሞይኡ ነኮለጉዛይ ይቃለሰላ። በዚ ንእግረ መገደይ እቶም ናይ ስነ ጥበብ እውን ከምዚ ኣብ ትግራይ ዘርኣኹምና ተሳትፎ ኣኮለጉዛይ እውን ዝንግዕ ኢልኩም ስለ ዘለኹም ኣኮለጉዛይ ሒዝና ኢና ንትግራይ እውን ኣጆኹ ክንብላ ንኽእል። ኣኮለጉዛይ ዘይብልና ንትግራይ ብደረጃ ኤርትራ ኣጆኹ ክንብላ እውን ኣይንኽእልን። ስለዚ ስኢልካ ዝተገልበጠ ኣካይዳ ከይንኸይድ እቲ ክብርታት ኣኮለጉዛይ እውን ክትስእ ስለ ዘለዎ ነኮለጉዛይ ብዝከኣለኩም መጠን ተወፈዩ ኢለ እየ ዝብሎም። ክብረት ይሃብኩም። ዘርኦም፣ ክብረኣብ፣ ኣኽዓየ ኩልኹም እውን ኣብዚ ብሓባር ዘምሰና እንዳበልኩ ግዜ ይወዳእ ኣለኹ። ዘርኦም። ብጣዕሚ የቐንየልና። ግዜኹም ሰዊእኹም ኣብዚ መፂኹም እቲ ንስኹም ትፈልጥዎ ናብ ህዝቢ ከተመሓላልፉ ፍቓደኛታት ኮንኩም ኣብዚ ምምፃእኹም ዋላ እኳ ግቡእኹም እንተኾነ ግቡእ ዘይገብር ሰብ እውን ብዙሕ እዩ እሞ በዚ ኣጋጣሚ ደጊመ ደጋጊመ የመስግነኩም። ኣብ ቀፃሊ እውን ምርኻብና ኣይተርፍን እዩ። ሰላም ለይቲ፣ ሰላም ቅነ። ኣብ ቀፃሊ ብሰላም የራኽበና። ቻው። ከምኡ እውን ኩልኹም ክቡራት ተኸታተልትና ንሎማዓንቲ ምሳና ኣብዚ ሓቢርኩም ዘምሰኹም በርቂ ይመጽእ ኣሎ በሪ ሓርነት፣ ግዜ ይሓልፍ ኣሎ ግዜ ባርነት፣ ነጎዳ ነጎዳ ተስፋ ሓረስታይ ሰናይ ክኸውን እዩ ንዕንድራታይ። ሰላም ይመጽእ ኣሎ ትበርቕ ፀሓይ፣ ሰላም ይመጽእ ኣሎ ዝጥዕም ደሃይ። በርቂ ይመጽእ ኣሎ በሪ ሓርነት።